ኣቐዲመ ዝገለጽኮ ብሰለስተ ሸነኽ ውዳበታት ስለ ዝመጸ ይንኣስ ይዕበ ነናቱ ባህርያት ስለ ዝነበሮ እዚ ብሓንሳብ ኣብ ሓደ ተለዊሱ ሓደ መልክዕ ክሕዝ ስለ ዘለዎ ምስ ተቐዲመ ዝገለጽኮ ዝተፈላለየ ድሕረ ባይታታት ዘለና ምስ ምዃንና ኣብ ሓደ መስመር ንኽመጽእ እዩ ነይሩ እቲ ጻዕሪ። እዚ ናይ ብሓቂ ሳላ ጻዕሪ ናይ ኩሎምን ምትዕጽጻፍን ናይ ብፍላይ ድማ ናይ ኣብ ቃልሲ ግዜኦም ነዊሕ ዝቐተሉ ብጾት እዚ ክውን ኮይኑ ኣሎ። ኣዝዩ ኣብ ጽቡቕ ኣብ ድልዱል ደረጃ በጺሑ ኣሎ ማለት እዩ። እዚ ክንብል ከለና ግን እቲ ዓቕሚ እውን ይውስኽ ኣይነበረን። ብደረጃ ኳንቲቲ እውን ክንብል ኣይንኽእልን። ናይዚ ውድብ ኣብ ዝሓለፈ ልዕሊ 50 ሚእታዊት ዕብየት መጺኡ ማለት እዩ። እዚ ማለት ሓደሽቲ ኣባላት እንዳተወደብዎ መጺኦም። ስለዚ እቲ ዝርግሐን እቲ ዓቕምን እቲ ውህደትን እቲ ዝርግሐን ዘገምታዊ ዋላ እኳ እንተኾነ ካልእ እውን ክውሰኽ ይግባእ እንተነበረ ግን ንምህናፅ ነቲ ፖለቲካዊ ትካል እሱ እንዳርዓምካ መመሊስካ ናብ እንዳሓየለ ክኸይድ እንዳተናበበ ክኸይድ፣ ምክንያቱ እቲ ዘሎ ማሕበራዊ ሜድያን ዘሎ ብዙሕ ኣረኣእያታትን በቲን በቲን ከየዋጠረ ደልዲሉ ወይ ኣብቲ ናቱ መስመር ጽኑዕ ዝኾነ ተቓላሳይ ኮይኑ ኣሎ ሕጂ። እዚ ግን ናይ ኩሉ ሓገዝ እዩ ማለት እዩ። ምናልባት ምትርጓም ገለ ዘድሊ እንተኾይኑ እንተመጺኡ ይህልዩ ብጻይ ዓንደ ሃይማኖት ከየንውሖ። ዋይራ ክኾን ኣለኹ ዓንደ ሃይማኖት። ኣይተወን ኣይተወን ቀጽል ጥራይ። ኦኬ፣ ጽቡቕ። ሕራይ፣ እዚ ነቲ ውድባዊ ንጥፈታት ዝኣክል ኮይኑ ናብቲ ቀንዲ ኣርእስትና ናይ ሎሚ ኣርእስቲ ሓው ኣቡ ናስር ብዝዓደመኒ መሰረት ኣብ ዝሓለፈ እውን ኣብ ዘተ ነይራ ናይ ሓውና ሳልሕ ጆሃር ሰሚዐዮ ነይረ። ብጣዕሚ ናብዚ ምስ ተዓደምኩ እውን ኣብ እንታይ ዝበሃል ኣብ ልዕሊ ዋጣ ዝዋጥስ ኣይክዋጥን ከውጠጢ እዩ ዝበሃል ምስላ ዘሎ ናይ ኣቦታት። ድሕሪ ሳልሕ ጆሃር ምዝራብ ዳርጋ ኣቶ ተስፋይ ከቋርፀካ፣ ሶሪ። መልእኽቲ መፂኒ፣ ድሕረ ባይታ ናትካ እንተትገልፅ ከዓ ፅቡቕ ነይሩ ዝብል እሞ ኣብታ ርእስቲ ምእታውና። እወ፣ ድሕረ ባይታ። ኦኬ፣ ናተይ ድሕረ ባይታ እኳ ኣብዚ ኣብ 1981 እየ ተወሊደ። ብድሕሪኡ ኣብ ማለት ኣብ ሰንዓፈ ማለት እዩ፣ ሰንዓፈ ተወሊደ። ድሕሪ ናይ ሃይ ስኩል ንስደት እየ ወፅየ። ብድሕሪኡ ኣብ መዓስከር ስደተኛታት ኣብ ሽመልባ ኣብኡ እንዳነበርና ኣብዚ RH and HIV ኤድስ ፕሮግራም ዝብል ናይ IRC ሶሻል ወርከር ኮይነ እሰርሕ ነይረ። ብድሕሪኡ ናብ እስራኤል ኣለኹ፣ ናብ እስራኤል መፅየ። ኣብ እስራኤል እውን ከምኡ ዓቕምኻ ንምዕባይ ካብ ዝብል ብቢዝነስ ኣድሚኒስትሬሽን ኣሶሲየት ዲግሪ ካብ ዩኒቨርሲቲ ኦፍ ዘ ፒፕል ኣፅኒዕና ማለት እዩ። ኣብዚ ውድብ ከዓ ዳርጋ ልዕሊ 10 ዓመት ኮይነ ይቃለስ ኣለኹ። ንሱ ቀንዲ እቲ ናይ ሲናይ ዝነበረ ኩነታት ዝያዳ ናብ ንክቃለስ ካብ ዝገበረኒ ኩነታት እዩ ነይሩ። ምክንያቱ ይመፅእ እሞ ናብዚ እቲ መንእሰይና ይተሓዝ ኣብዚ ብበደዊን ክንደይ ሽግራት እንዳረኸቦ ኣብዚ ናይ ሲናይ መሊሱ ከም በዓል ዶክተር ኣልጋነሽ ዝኣመሰላ በዓል ሓፍትና ሜሮን ብዙሕ ፃዕሪ ገይረን ናብ ኢትዮጵያ ይምለሱ እሞ ተኣሲሮም ኣብ ግብፅስ እንደገና ናብ ኢትዮጵያ ኤር ቲከት ከፊለን ናብ ኢትዮጵያ ይመልሶም፣ መሊሶም ከዓ እንደገና ካብ ኢትዮጵያ ከዓ መሊሶም ናብ ሲናይ ይመፁ። ሕጂ ስለዚ እቲ ሁማኒታሪያን ጥራይ ስራሕ በይኑ ረሊፍ ክፈጥር ይኽእል፣ ንዝተወሰነ ክሕዊ ይኽእል፣ ግን መሰረታዊ መፍትሒ ፖለቲካዊ መፍትሒ ክኸውን ኣለዎ። ምክንያቱ እቲ ጥርዞ ይምለስ፣ መሊሱ ይኸይድ፣ መሊሱ ይምለስ እንድሕር ደኣ ኮይኑ ምርብራብ ክኸውን እዩ። ስለዚ እቲ ሩት ኮዝ ናይቲ ፀገም ክንፈትሕ እንተኮይናስ ንሕና ክንኣቱ ኣለና ተባሂሉ መጀመርያ ኣብ ግንባር ሃገራዊ ድሕነት ኣብ 2011 ኣባል ኮይነ ማለት እዩ። ኣብ 2010 ብድሕሪኡ ብዙሕ ውረድ ደይብ ነይርዎ፣ ምፍንጫላት ገለመለ ገለታት እውን ነይርዎ። ድሓር ከም ብሓድሽ ነዚ መንእሰያት ኣብዚ ብሓፈሻ ናብ ስምረት ነይሩ ከምኡ ተመሳሳሊ ፀገማት ይፈጥር ስለ ዝነበረ እንደገና ከም ብሓድሽ ኣቑምና ማለት እዩ። ሓድነት ኤርትራውያን ንፍትሒ ዝብል ኣብ ኩሉ ዓለም ዘሎ ግን ማጆሪቲ ኣብ እስራኤል ዝነበረ ኣባል እዩ። ከም ብሓድሽ ንሱ ከዓ ብምቋም ጋና ኣብ ቃልሲ ፀኒሕና። ኣብ ዝሓለፈ እዚ ናይ ሓድነት እውን ካብተን ሰለስተ ውድባት ኣብኡ ታራ ኣባል ባይቶ ኮይነ ኣብ ምምስራት ናይ ዝውድብ እውን እጃመይ ተዋፂአ ማለት እዩ። ይኣክል መስለኒ። ዋ፣ ፅቡቅ፣ ፅቡቅ ብጣዕሚ። ሓራይ ናብታ ኣርእስቲ ክምለስ፣ ሓፈሻዊ እቲ ሓበራዊ ምትእምማን ክንብል ከለና ሓንቲ መብዛሕትኡ ግዜ ናይ ኣያና ኣማኑኤል ሳህለ ሓንቲ ዝዛረባ ነይሩ፣ ኣብዛ ናይ ተነቃፊ ስፍሪ ትብል፣ ዘ ክሪቲካል ማስ ትብል፣ እንታይ ሽሙ እዚ ዝፀሓፈ ኣርቲክል ነይራ። ስርዓት ህግደፍ ሲ ክነብር ዘይግብኦ ስርዓትስ ይነብር ኣሎ ማለት እዩ። ሕጂ ከምዚ ኣብነታት እንዳምፀ እዩ ዝዛረብ ኣብኡ። ጤለበዱስ፣ I mean፣ እወ፣ ኖ፣ ጤለበዱስ ዘይኮነስ እዛ ካንጋሮ ማለት እዩ። ክትነጥር ዘይግብኣስ ከብዳ እንዳዕበየተን ከላ ደቃስ ዘሊላ ነጢራ ትኸይድ። ሕጂ እቲ ኢላስቲሲቲ ናታ ናይ ምምጣጥ ዓቕማስ ናይ ፍሉይ ተፈጥሮ ኣለዋ ማለት እዩ ኢሉ እዩ ዝገልጾ። ሕጂ እዚ ስርዓት ህግደፍ ከዓ ብኩሉ መዐቀኒታቱ ክነብር ኢልካዮ ክነብር ዝከኣል ኢልካ ዘይተሓስቦ፣ ዋላ ፖለቲካል ሳይንስ ኣፅኒዕልካ ወይ ዝኾነ እንታይ ሽሙ ርኢኻ ሲ ክነብር ኣይኽእልን እንዳበልካዮ እዩ ዝነብር ዘሎ ማለት እዩ። ሕጂ እንታይ እዩ ብቁጠባ ደረጃ እንተርኢናዮ እቲ ህዝቢ ብረሚተንስ ዝነብር፣ ዋላ ሓንቲ ናይ ኣፍራይ ጉልበት ኣብ ኤርትራ ዘየለ እዩ ማለት እዩ። ብሰብኣዊ ዓቕሚ እንተርኢናዮ እውን ኣብ ኤርትራ ዘሎ ሰብኣዊ ዓቕሚ ናብ ዝሓለፈ 20፣ 15 ዓመት ናብ 1 ሚልዮን ዝፅጋዕ መንእሰይ ወፂኡ ማለት እዩ። ስለዚ እቲ ሕብረተሰብ፣ እቲ ህፃንን ሽማግለን፣ በቲ ማእከላይ ዕድመ ዘለዎ እዩ ክስከሞ ዝግባእ ከም ተፈጥሮ ማለት እዩ። ግን እቲ ማእከላይ ዕድመ፣ ኣብ ማእከላይ ዕድመ ናይ ሓደ ህዝቢ ካብቲ ቦታ ይወፅእ እንተልዩ እቲ ናይ ኣፍራይነት ጉዳይ ናይ ምስካም ዓቕሚ የለን ማለት እዩ። እቲ ዝርካቡ ከዓ ፈቐዶ በረኻን ኣብ ዶባትን ኣብ ዘየፍርዩ ግዜኦም ዘጥፍኡ ዘለዉ ኣሕዋት እዮም ኣብኡ ዘለዉ ማለት እዩ። ብደረጃ ዲፕሎማሲ እውን ሕጂ ቁሩብ ኣብዚ ዝሓለፈ ዝረኣናዮ ዓመት ዘይመልእ ናብ እዞም ኣዝዮም ብዲክታተራት ዝፍለጡ መንግስታት ምብፃሕ እንተዘይኮይኑ፣ እቲ ዝበሃል ንዝሓለፈ 20 ዓመታት ዝኾነ ዲፕሎማሲ ዘይሰርሐ ስርዓት እዩ። ስለዚ እቲ ስርዓት ደኣ ብኸመይ እዩ ዝነብር ዘሎ እንተኢልና፣ እዛ መፅያ ዘላ ኣርእስቲ እያ ትውስና። ሓባራዊ ምትእምማን እንተ ደኣ ዘይሃልዩ፣ ስለዚ ካብ ነንሓድሕድና ንተኣማመን፣ ነቲ ስርዓት ንኣምኖ ይዛይድ ኣሎ ማለት እዩ እቲ ፐርሰንታይል። ምክንያቱ ንሱ ክቕፅል እንተ መሪፅናስ ነንሕድሕድና ንዘይተኣማሚንና ንሱ ንዕኡ ንኣምን ኣለና ማለት እዩ። ባይ ዲፎልት ናብኡ ኢና ንኸይድ ዘለና ማለት እዩ። ስለዚ ኣብ ናትና ዘይምትእምማን ዝነብር ዘሎ ስርዓት እዩ። ክነብር ዘይነበሮ ግን ኣብ ናትና ዘይምትእምማን ዝነብር ዘሎ ስርዓት ስለ ዝኾነ፣ እዚ ቀጻሊ ክንዛተየሉን ናትና ምትእምማን ድማ ዝያዳ እንዳሓየልና ክንከይድን ዘለና እዩ። ስለዚ ኣገዳሲ ኣርእስቲ እዩ። ዋላ ሓውና ሳልሕ ቃዲ ጆሃር እዚ ክዛረቦ ከለዉ ተመሳሳሊ እዩ፣ ግን ተወሳኺ እታ ቀንዲ ሕቶ ኣብዚኣ እያ ዘላ ማለት እዩ። ምክንያቱ እቲ ኣተሃላልዋና እንተርኢናዮ ኣብቲ ደንበ ተቃውሞ ዘሎ ዝተፈላለየ ርእይቶታት፣ ከም ኩሉ ህዝቢ ዝተፈላለየ ርእይቶታት ክህልወና ባህርያዊ እዩ። ነናብኡ ዋላ ኣብ እስራኤል ዘሎ እውን ከምኡ ተመሳሳሊ እቲ ርእይቶታቶም ኣብ ውሽጢ ማለት እዩ፣ ምስ ኣተኻዮ ዋላ ኣብ ኤውሮጳ ዘሎ። ግን ናትና ከዓ ብፍሉይ ባህርያት ምስቲ ኣብኡ ዝፀንሐ ኩነታት ገለ ብሃይማኖት ይጥርነፍ፣ ገለ ብብሄር ወይ ብከባቢ ፅልዋታት ዘለዎ ዝተፈላለዩ፣ ዋላ ኣብቲ ሃገራዊ እየ ዝብል ኣተሓሳስባ ዘለዎ እውን ንባዕሉ እቲ የማናዊ ክፋል ኣተሓሳስባ፣ ፀጋማዊ ፖለቲካዊ ዝንባለ ሕውስውስ ኢሉ ተደባሊቑ ስለ ዘሎ፣ ምስኡ ከዓ ገለ ክብርታት እውን እንዳጎደለ ስለ ዝኸደ፣ እቶም ክብርታት እንዳጎደሉ ብዝኸዱ መንገዲ ከዓ እቲ ግርጭታት እንዳባእሰ እንዳለዓለ ስለ ዝኸይድ፣ ነቲ ዘይምትእምማን ይፈጥር ኣሎ ማለት እዩ። ስለዚ እቲ ንሕና እቲ መሰረታዊ ክንገብሮ ዝግብኣና ክትሪኦ ከለኻ፣ ደቂ ሰባት ሲ ኣብ ኣናእሽቱ ወይ ናይ ውሱን ግዜ ጥራይ ተዘክሮ እንዳልዓሉ እንድሕር ይኸደልዮም ኮይኖም፣ ኣብ መጨረሻ ካበይ ከም ዝተበገሱ እውን ክፈልጦ ይኽእሉን እዮም። ገለ ኣሕዋትና ነዚ ዝነበረ ቃልሲ ኣብ ግዜኹም፣ ብፍላይ መብዛሕትኹም ተቓለስቲ ናይ ጀብሃ ይኹን ናይ ሻዕብያ ብሓፈሻ፣ ግዜኹም፣ ንእስነትኩም፣ ዕድመኹም፣ ደምኩም፣ ኣካላትኩም ዝኸፈልኩምሉ ቃልሲ ናይ ርሑቕ ከም ዝተፈጸመ ገይሮም እሞ ዝጠቅም ከም ዘይነበረ ክነጽግዎ ትርኢ ኢኻ። ሓቂ እቲ ሓድግታት ናቱ እቲ ዝመጸ ሳዕቤን ኣዝዩ ከቢድ ምስ ምዃኑ ቀጨውጨው ይብለካ እዩ ማለት እዩ። ገለ እውን ካብ ኣርባዓታት ይጅምር። ኣብ ኣርባዓታት ዝነበረ ፖለቲክስ ንሱ ከም ቀንዲ መኣዝን ዘትሐዞ ገይሩ ክወስድ ይኽእል እዩ። ገለ እውን ንኸይድ ክሳብ ጥልያን ክኣቱ ከሎ ዝነበረ ክፋል ሕብረተሰብ ካብ ሽዑ ንደሓር ኢና ንሕና ከምዚ ኮይና ገለ ክብለካ ክእል እዩ። ግን ጠቕላላ እቲ ሕብረተሰብና እንታይ እዩ ዝመስል? እንድሕር ከምዚ ዘይምትእምማን ዝፈጠር ኮይኑስ ካብ መዓስ እዩ ጀሚሩ? ብኸመይ ኢና ንሕና ኸ እቲ ናትና ድሕረ ባይታስ ንኸይንተኣማመን ድዩ ዝገብር? ዝያዳ ንኽንተኣማመን ዝሕግዝ እዩ ወይ ባዕልና ኢና ንፅይቕ ዘለና? እቲ ድሕረ ባይታና ሓጊዝና ናበየናይ እዩ ዝሕግዘና? ንኸይንተኣማመን ድዩ ዝሕግዝ ዘሎ ወይስ ንኽንተኣማመን እዩ ዝሕግዝ? እሞ ንሕና ከዓ ዘይንጥቀመሉ ዘለና ኢልና ክንሪኦ እንድሕር ፈቲነ፣ እቲ ስልጣነ፣ ሓቂ ሓይሽ ናትና ዝነበረ ስልጣነ ካብቲ መጀመርያ ኣትሒዙ፣ ምናልባት ጎረባብትና እውን ክጥቀምሉ ይፈትኑ እዮም። ሓደ ሓደ እዋን ይገርመካ እዩ። ኣብይ ኣሕመድ እውን ክዛረብ ከሎ ኣሉላ ናብ ኣዱሊስ ከይዱ ከምዚ ከይዱ ክብል ከሎ፣ እቶም ዋናታት እንድሕር ስቕ ትብል ኣለኻ ኮንካ፣ ካልኦት እውን ክጥቀምሉ እዮም ማለት እዩ። ግን ኣብኡ ከምፅኦ ዝደለኹ፣ እዚ ሕብረተሰብ ናትና እቲ ዝነበሮ ስልጣነ፣ እቲ ዝነበሮ ሓቢርካ ኮኤግዚስት ጌርካ ክትከይድ ዝነበረና ንሕና ንጥቀመሉ ስለ ዘይጸናሕና፣ ከምዚ ሕጂ ሓደ ሓደ ኣንጻር ረብሓና ኮይኑ ነንሕድሕድና ካብ ምትእምማን ወጻኢ ኮይና። ምኽንያቱ ካብ እንተርኢናዮ ዋላ እቲ ካብ ምምጻእ ናይ ክርስትያናዊ እምነት ናብቲ ከባቢ ብሰላም እዩ መጺኡ። እቶም ኣብ ሽዑ ዝነበሩ ወለዶታትና፣ ናይ ቅድመ ወለዶታት ናትና ብሰላም እዮም ተቐቢሎሞ፣ ኣሚኖም ከዓ ነታ ሓሳብ ማዕረ ክንደይ ኣእምሮኦም ክፉት ነይሩ ማለት እዩ። ብድሕሪኡ ምስልምና እውን ክመጽእ ከሎ፣ ካብ ሜካ ነጀው ክመጹ ከለዉ፣ ኣብቲ ናይ ሽዑ ዝነበሩ ወለዲ ሓንጎፋይ ኢሎም ተቐቢሎም፣ ንነብሶም ጥራይ ዘይኮነ ክቕበልዎም ከለዉ፣ ግን ዋላ ነቲ እምነት ከ እንታይ ይመስል ኢሎም ክርእዩ እሞ ክፉት ርእሲ ሒዞም፣ ክፉት ኣተሓሳስባ ሒዞም፣ ብሰላም ዕቂቦሞም ጥራይ ዘይኮኑስ፣ ነቲ እምነቶም እውን ቅኑዕ ኢሎም ተቐቢሎም ኣመንቲ ኮይኖም ክቕፅሉ ከለዉ፣ እዚ ካብ ዝዓቢ ዓቢ ጸጋ የለን። እቲ ዓቢ ስእሊ እንተሪእናዮ ማለት እዩ። ኣብ ድሕሪ ዝመፀ እውን ኩሉ ዋላ ናይ ካቶሊክ መፂኡ ከምኡ፣ ብጣዕሚ እቲ ሕብረተሰብ ሓቋፍን እንታይ እዩ ዝመስል ናትካ እምነት ከይሉ እውን ምስኡ ምስቲ መዓልታዊ ናብርኦን ምስ እምነቱን ሓዊሱ ዝኸይድ እዩ። ንባዕሉ ኣብ በዓል ዓዲ ኣምሓራ ዝነበረ ኣብ 16 17 ክፍለ ዘመን ክሳብ ምቕታልን ካልእን ክመፅእ ከሎ ኣብ ኤርትራ እዩ መፂኡ እቲ ሕብረተሰብ ቆይሙ። እንታይ ማለት እዩ? እቲ ናይ ምፅዋር ጥራይ ዘይኮነስ ካብኡ ኸ እንታይ ኣሎ? እንታይ እዩ እቲ ናትና፣ እንታይ እዮም ዝብሉ ዘለዉ ኢልካ ክትሪኦ ምፍታን፣ እዚ ዓብዪ ጥበብን ዓብዪ ክፉት ኣተሓሳስባ ንክትስልጥን እውን ዝለዓለ ኣበርክቶ ዘለዎ እዩ። ንኸይድ ዋላ ኣብዚ ናይ ድሒሩ ናይ በዓል ሃፀይ ዮሃንስ ናይ ገለ ዝነበረ ግፍዕታት፣ ኣብ ልዕሊ ጀበርቲ ድዩ ካልእ ክመፅእ ከሎ ኣብ ኤርትራ ክፉት ኮይኑ እዩ ነቲ ሕብረተሰብ ተሓቋቂፉ ዝኸይድ ነይሩ። ስለዚ፣ ዳርጋ ገነት እዩ ነይሩ። ሕጂ ምናልባት ሃገራት ምዕራብ እንድሕር ደኣ ነሱ ንኩሉ ሕብረተሰብ እንዳጠርነፋ እንተኣሽሙ የብላ እንተ ነይረን፣ ኣብቲ ሽዑ እዋን ዝነበረ እቲ ታሪክና ዝምህረና እቲ ሕብረተሰብ ናይ ኤርትራ፣ ማዕረ ክንደይ ሓድሕዱ እንዳተሓቋቆፈ እንዳተፃዋወረ ጥራይ ዘይኮነስ ዝያዳ፣ ሕውነቱን ናይ ሓባር ረብሓኡን ኣቐዲሙ ዝርኢ ዝነበረ ሕብረተሰብ እዩ። ሓቂ እዩ፣ እዚ ናይ ጥልያን ምምፃእ እቲ ካርታ ናይ ኤርትራ በዚ ዘላቶ መልክዕ፣ ክሕንፀፅ ምፍታኑ ገዛእቲ ኩሉ ግዜ፣ ዘድልዮም እቲ ሰኩሪቲ ከምኡ ድማ ቁጠባዊ ረብሓ እዩ። ስለዚ፣ ንሱ እቲ ቅርፂ ደኣ ዋላ የትሕዞ እምበር እቲ ዝነበረ ህዝቢ እዩ ንሱ፣ እቲ ቅርፂ ጃስት እቲ ፖለቲካዊ ካርታ ጥራይ ተሰሪሑ እምበር እቲ ሕብረተሰብ ዝተቐየረ ኣይኮነን። ንሱ እዩ እቲ ሕብረተሰብ ማለት እዩ። ዝተፈላለዩ መግዛእትታት መፂኦም መምስቲ መግዛእቲ ክኸዱ፣ ሽግራት ዘጋጠሞ ካብ ናይ ቱርኪ ጀሚርና ናይ መሳፍንቲ ትግራይ ብድሕሪኡ እውን፣ ናይ ሸዋ መግዛእቲ ዋላ ናይ ጥልያን ናይ ኤውሮጳዊ መግዛእቲ ኩሎም እንድሕር ርኢና ቆፂርናዮም፣ ነቲ ህዝቢ ኣብ ዝተወሰነ ክፋል ይፈታተንዎ፣ ግን መሊሱ ከዓ ናብ ንቡር ይምለስ ማለት እዩ። ስለዚ ኣብ መጨረሻ ባዕሉ ንባዕሉ ውሳነ ምስ ኮነ፣ 99.8% ናይ ኤርትራ እወ ንናፅነት ክብል ከሎ፣ ተመሊስና እቲ ዝነበረ ቪድዮታት እውን እንተርኢናዮ እቲ ስምዒት ናይ ኣቦታት፣ ብጣዕሚ እዩ፣ ተኣሽሙ ዝገብረካ። ስለዚ ንሕና ዲና ንሓምቕ ዘለና፣ እቲ ድሕረ ባይታና ኣዝዩ ምቹእ እንዳሃለወ ከሎ፣ ንቅድሚት ዘውስደና ነንሕድሕዱ ተፋቒሩ ዝኸይድ እንዳሃለወ ከሎ፣ ናትና ስንፍና ብፍላይ ናይቶም ኤሊት ማለት እዩ፣ ኤሊት ዝበሃል ክፋል ናይቲ ሕብረተሰብ እቲ ኣብ ክንዲ መሰረት ገይሩ ነቲ ናይ ኤርትራ ረብሓን ናይ ህዝቢ ኤርትራ ቀጻልነትን፣ እንጥቀመሉ መብዛሕትኡ ፖለቲካና ሓንሳብ ምስ ጎረቤት ሓንሳብ ምስ ስግር ባሕሪ እንዳተኣሳሰርናዮ ቁሩብ፣ ጸገማት ኮይኑ ማለት እዩ። ኣብዚ እንታይ እዩ? ምናልባት ዝነበረ ነይሩ ክኸውን እዩ። ምስ ናጽነት ባዕዳዊ ገዛኢ ሓራ ንምውፃእ ኤርትራ ዝተፈላለዩ ሃገራት፣ ኣሕዋት ሃገራት፣ ኣብ ቃልሲ ህዝቢ ኤርትራ ዝሓገዙ ብዙሓት ህዝብታትን ብዙሓት መንግስታትን፣ ኣለዉ ማለት እዩ። ግን ኣብ ውሽጢ ኤርትራ ንዘቤታዊ ለውጢ እንደገና ከዓ ናብኡ ከይድካ ኣብኡ ዲፐንድ ስለ ትገብር፣ ዝኾነ ክሕግዝ ከዓ ዝኾነ ብዘይ ረብሓ እውን ክኸውን ስለ ዘይክእል ኣብ መጨረሻ እቲ ረኣያና፣ እንዳተዘራረገ መፅዩ። እዚኣ እንታይ ንኽገልፅ ስለ ዘለኹ እየ። እዛ ናይ ኩናት ትግራይ ምስ መፀ ነቲ ዝነበረ ደንበ ተቃውሞ ከመይ ዓይነት መልክዕ ሂብዎ ኩልና፣ ንሪኦን ዝተመኮርናዮን እዩ ማለት እዩ። ከምኡ ዓይነት ክፍፀም ነይርዎ ድዩ ከም ደቂ ሃገር ዝነበረና ርድኢት ክጥመር ዶ ኣይነበሮን? ኣብቲ ሃገራዊ መረዳእታና፣ ንምንታይ ከምኡ ዓይነት ክሽርሸር ክኢሉ? እቲ ዝመፅእ ዘሎ ናትና ዲፐንደንሲ ነቲ ዘቤታዊ ፀገም እቲ ዘቤታዊ ዓቕሚ ኣኪብካ ክትቅይሮ እንዳኸኣልካ ሙሉእ ዓቕሚ እንዳሃለወካ እቲ ናትካ ዲፐንደንሲ ልክዕ ከምቲ ናይ ናፅነት ዝነበረ ተመሳሳሊ ሓደ ዓይነት መንገዲ ክንከይድ ስለ ንፍትን ገለገለና እዩ ማለት እዩ። ስለዚ እቲ ሓበራዊ እምነት ክንብል ከለና እቲ ሕብረተሰብ ናይ ኤርትራ ብምልኡ ነንሕድሕዱ ተኸባቢሩ ዝኸይድ ጥራይ ዘይኮነስ ኣሕዋት ምዃኑ ዝኣምን ዝፈልጥ ሕብረተሰብ እዩ። ግን እቲ ሰብ ኣብ ደገ ምስ ወፀ ከም ሓደ ዲስኢንተግሬትድ ዝኾነ ጠቕሊሉ ዘይራኸብ ዓይነት ገይሩ ከቕርቦ እንዳፈተኑ ንዕኡ ኸዓ ንሕና ዕድል እንዳሃብናዮ ወይ ብስቕታ ክኸውን ይኽእል ወይ ብስክፍታ ክኸውን ይኽእል ወይ ብፅላኣት እውን ክኸውን ይኽእል። ግን ንሕና ኩሉ ግዜ ነቲ ክብርታት ናይ ህዝቢ ኤርትራ፣ ሓድነት ናይ ህዝቢ ኤርትራ፣ ልዕላውነት ናይ ህዝቢ ኤርትራ ክትንከፍ ከሎ ኩልና ብማዕረ ኖ ክንብል ዝግባእ፣ እቲ ሓደ ነቲ ሓደ ከይድ፣ እቲ ሓደ ነቲ ሓደ ከም እንታይ ሽሙን ስለ ዝገብሮ በቶም ዝሓመቑ ክፋል ኣሕዋትና ዝያዳ እንዳተሰነፍና ስለ ዝፀናሕና ንሱ እዩ እቲ ቀንዲ ናይ ጉዳይ እቲ ምትእምማን ክህነፅ ዘይመፀ። ኣብታ ባይታ እንተኸድካ ግን ኩሉ ነብሲ ወከፍ ሰብሲ ንበል እሞ ካብ ገልዓሎ ወይ ካብ ዊዓ ዝሃደመ ተዓላማይ ወይ እሱር ዝበዝሑ ጥራሕ እግሮም እዮም ዝሃድሙ። ውፅእ ምስ በሎ ኣብተን ሩባታት ዝፀንሕዎም ስድራ ቤታት ሰሆ ድዮም ካልእ ኣብኡ መጓሰ ዝፀንሑ እዮም ጫማ ቀይሮም ፀባ ኣስትዮም ዝሰድዎም። ሕጂ እቲ ጉዳይ ኣየረክብዎምን ከማን። ብካልእ ዘረባ ኣብቲ ተሓልዮ እቲ ኩሉ ኣብቲ ባይታ እንተወሪድካ ከም ኣብ ቦትኡ እዩ ዘሎ። ግን ምስ ወፃእካ ኣብዚ ናይ ዲያስፖራ እንታይ ሽሙ ገለገለ ይተናኸፍ ትሪኦ እሞ ሓፈሻዊ እቲ ነቲ ናትና ድኻም ነቲ ናትና እቲ ዊክ ሳይድ ናትና ንሱ ከም ብሓድሽ ንኽዓቢ ከም ብሓድሽ ነንሕድሕድና እንዳተረዳዳእና ናብ ንቡር ክንመልሶ ግዜኡ ዝፅዋዓና ዘሎ እዩ። ብመሰረቱ እውን እቲ ዓዲ እንዳጠፈሸ ይኸይድ ስለ ዘሎ ኣብ ሓደ ሰብኣይ እውን ወዲቓ ስለ ዘላ ክመፀና ዝኽእል ሳዕቤን ሕጂ ምናልባት ጂኦፖለቲክስ ሱዳን ሕማቕ ኣላ፣ ኢትዮጵያ እውን ሕማቕ ኣላ፣ ብቀይሕ ባሕሪ እውን ናይ ሑቲ ናይ ገለ ፀገማት ከምዚ ኤርትራ ደሴት ትመስል ኣላ፣ ግን ውሽጣ ዳርጋ ባኮ ኮይና ስለ ዘላ እቲ ናትና ምትእስሳር ናትና ምትሕሓዝ ነቶም ኣብ ውሽጢ ዘሎ ክስዕብ ዝኽእል ሳዕቤን እውን ኣዝዩ ኣገዳሲ ስለ ዝኾነ ንሕና ተጠሚርና እንተፀኒሕና ኣካል ናይቲ ለውጢ እንተኮይና ዝበለፀ፣ ኣካል ናይቲ ለውጢ ኣይኮናን እውን ኣካል ናይቲ ኣብ ምርግጋእ ዝሓሸ ኣወንታዊ ተራ እንድሕር ንፃወት ኮይና እውን ኣካል ሃገር ምድሓን ስለ ዝኾነ ናብዚ ክንከይድ ኣለና ዝብል ርእይቶ ኣለኒ። ምናልባት ሶሉሽን ንሱ ሳመራይዝ ንምግባር መጀመርያ እቲ ዝመፃእናዮ ዓበይቲ ስእልታት ዝነበረ ዝተሃንፀ ኣብ ናይ ኤርትራ ክብርታት እዞም ኩሎም ከምዚ እዮም ዝብሉ ሲ ብዙላ ረጊፁ ዘይሓለፈ የለን። ዋላ ናይ ኢትዮጵያ እዚ ክርስትያንን ሙስልምናን ብሓንሳብ ክብርታት ተቐቢሎም ከምዚ ኢሎም ከምዚ ኢሎም ዝብሉ፣ ኢንፋክት ኣብቲ ሽዑ እዋን ምናልባት ዶብ ኣይነበረን ክኸውን ይኽእል፣ ንኩልና እውን ዝምልከተና ክኸውን ይኽእል። ግን ብቐንዱ እቲ ቀዳማይ ዝተቐበለካ ኢኻ መጀመርያ እቲ ትሪኦ። ብዙላ ብባፅዕ ዘይመፀ ኣይኮን፣ ኩሎም ብባሕሪ እዮም መፅኦም። ባሕሪ ክመፁ እንተኮይኖም ከዓ እቲ ኣብኡ ዝፀንሖም ሕብረተሰብ እዩ መጀመርያ ኣዕቂብዎም። ንሕና ክንመፅእ ከለና እቲ መጀመርያ ዘዕቆበና ህዝቢ ሱዳን እዩ ወይ ህዝቢ ኢትዮጵያ እዩ ማለት እዩ። ስለዚ ድሒሩ ንኸዶ ዘለና ወይ እውን ኣብ ሓደ ሃገር ተኣቲኻ እቲ መጀመርያ ዘዕቁበካ ኣብ ኣየርፖርት ዕቑባ እንድሕር ሓቲትካ እቲ ኣብ ኣየርፖርት ዘሎ ኣካል እዩ መጀመርያ ዝቕበለካ፣ ዳሕራይ እቲ ከተማ እቲ ካልእ እውን ከዕቁበካ ይኽእል ይኸውን ማለት እዩ። ስለዚ እዞም ክብርታት እዚኦም ብምልኦም እቲ ዓብዪ ክብርታት ዝያዳ ንክጎልሕ ክንፅዕር ኣለና። ድሓር ኣብ ረብሓ ናይ ኤርትራ ዝያዳ ከዓ ክንፀቅጥ ክንክእል ኣለና። እቲ ካልእ ኣይዲዮሎጂካል ፍልልያት ዝበዝሕ ምስ ረብሓ እዩ ክከይድ ዘለዎ። ምስ ረብሓ ክከይድ እዚ እንድሕር ቀዳምነት ይርዳእና ኣሎ ኮይኑ ኣዝዩ ንቅድሚት ክንከይድና ክነንብቦ እውን ንኽእል ኢና። ሓንቲ መጨረሻ ሓንቲ ኣብነት ክብል ገለ ካብቲ ዘንበብክዎ እዩ ማለት እዩ። ሃፀይ ቴድሮስ በዚ ድርብሽ ይመፁኒ ኣለዉ፣ በዚ ክዋጋእ ኣብ ዝመረፀሉ ሓገዝ ናብ ንግስቲ ናይ ዓዲ እንግሊዝ ምስ ለኣኸ፣ እቲ ትሕዝቶኡ በዚ ሙስሊም መፂኦምና ኣነ ክርስትያናዊ ንእምነተይ እየ ከምዚ ክገብር ገለ ኢሉ እዩ እቲ መልእኽቲ ነይሩ። ዓዲ እንግሊዝ ከም ክርስትያናዊት ሃገር እዩ ርእይዋ፣ ናቱ ክትደናገፀሉ ከዓ ከምኡ እዩ ሓሲቡ ነይሩ። እንተኾነ ኣብቲ ሽዑ እዋን ዝበዝሓ ኢንዳስትሪታት ናይ ዓዲ እንግሊዝ ካብ ኣሜሪካ፣ ካብ ቴክሳስ፣ ካብ ገለ ይመፅእ ስለ ዝነበረ እቲ ናተን ሮው ማተርያልስ፣ ሽዑ ከዓ ኣሜሪካ እውን ኣብ ኩናት ሓድሕድ ስለ ዝነበሩ ከምቲ ዝድለ የፍርያ ስለ ዘይነበራ ናይ ጡጥን ናይ ካልእ መሳርሕታትን ካብ ግብፅን ካብ ሱዳንን እዮም ዝጥቀሙ ነይሮም። ስለዚ ምስቶም ናይ ሱዳንን ናይ ግብፅን እንዳተጠቕሙ ከለዉ ብሽም እምነት ንቴድሮስ ክሕግዙ ምርጫኦም ኣይነበረን ማለት እዩ። ዛትስ ዋይ እዩ ተጠሊመ ኢሉ ናብ ካልእ ጎነፅ እውን ዝኣተወ። ሕጂ እንታይ ንሶም ዝቐደምዎ እቲ ሃይማኖታዊ ምድንጋፅ ወይ ናቶም እንታይ ሽሙ ዘይኮነስ እቲ ቀንዲ ዝቐደምዎ እቲ ረብሓ እዩ ማለት እዩ፣ ሃገራዊ ረብሓ እዩ። እተን ትካላቶም ብኸመይ ሮው ማተርያልስ ይረኽባ እምበር ብዛዕባ እምነት ጉዳዮም ኣይነበረን ኣብታ ሸዓ እቲ ቀዳምነት ዝህቡ። ሕጂ እንታይ ንኽብል ኢለ እቲ መሰረታዊ ንሕና ሃገራዊ ረብሓና ናይ ኤርትራ ሃገራዊ ረብሓ መሰረት ማእከል ጌርና እንድሕር ንቃለስ ኣሊና ኩሉ እቲ ዘለና ዳይቨርሲቲ እቲ ዘለና ውህደት ዝተፈላለየ ሕጂ ከዓ ሞር ዳይቨርሲፋይ እንዳኾንና ከይድና ዝተፈላለየ ሃገራት ዝተፈላለየ ላይፍ ስታይል እንዳተኸተልና ንኸይድ ስለ ዘለና እዚ ናብ ረብሓ ንኽንቅይሮ ነቲ ናይ ሃገራዊ ረብሓ ንኽንቅይሮ ናብ ፀጥታዊ ረብሓ ንኽንቅይሮ ክንፅዕር ልቦና ዘድሊ ኮይኑ ይስምዓኒ። እዞም ዓዲ እዞም ዘለኹዎም እስራኤል ካብ ዝተፈላለየ ዓዲ ኣብ ዝተፈላለየ ዝተኣኻኸቡ ህዝቢ እዮም። እቲ ካብ ዝተፈላለየ ምምፅኦም ዝያዳ ኣብ ዓለማዊ ውድድር ጎሊሖም ንኽረኣዩ ገይርዎም ማለት እዩ። ስለዚ ንሕና ከዓ ተመሳሳሊ ከምኡ ዓይነት ልዕሊኡ ክንዓብየሉ ንኽእል ባይታ ክንፈጥር ኣለና ይብል። ሓፈሻዊ ንሱ መሰረት ተገይርና ዘየተኣማምን ምኽንያት የብልናን። ድሕረ ባይታና ፅቡቕ እዩ። እታ ሃገራዊ ረብሓና ጥራይ ሞር ቀዳምነት ሂብና እቲ ካልእ ፍልልያት ኣብ ሓደ ዘየምፅእ ግድን ኩሉ ሓደ ዓይነት ክመፅእ ስለ ዘይክእል እቶም ቀንዲ ቀንዲ ኣዕኑድ ናይቲ ሃገራዊ ረብሓ፣ ሃገራዊ ሓድነት፣ ልዕላውነት ነዚኦም መሰረት ጌርና እንተኸይድና ክንዕወተሉ ኢና። ሓቂ ብዙሕ ተስፋ ዘቑርፅ ናይ ኣናእሽቱ ኣሕዋትና ዝተፈላለየ ጅብርቕርቕ ዝበለ ኣተሓሳስባታት ኣሎ እዩ፣ ግን ክውደን ዝኽእል ነገራት እዩ ጥራይ እቲ መሰረት እንተሒዝና ዝብል ርእይቶ እዩ ዘለኒ። ምናልባት ኣንዊሐዮ ኣለኹ እሞ ናተይ ዝነበረትኒ ንሳ እያ። ብሕቶን ርእይቶን ኣብኡ ዝያዳ ክንህብትሞ ንኽእል ንኸውን እሞ ወዲአ ኣለኹ። ብጻይ ጽቡቅ፣ ጽቡቅ። የቐንየልና ኣቶ ተስፋይ ኣለም ንዝሃብካና መብርሂ ወይ ከማን መግለጺ ብጣዕሚ። ሕጂ ን5 ደቂቕ ሰብ ምእንቲ ንክዳሎ ዕረፍቲ ክንወስድ ኢና እሞ ንስኻ ከዓ ማይ ክትሰቲ ድዩ ዋላ ካልእ እግሩ ክዝርግሕ ዝደሊ ኩላህና ከዓ ከምዚ ከማይ ዕቑባይ እንድሕር ኮንኩም ከዓ ኣሪግና ኢና ልዕሊ 65 መብዛሕትና ዝኾንና እግርና ፍትሕ ከነብል ሓንቲ ደርፊ ክገብረልኩም እየ እሞ እታ ደርፊ ናይ እድሪስ መሓመድ ዓሊ። እድሪስ መሓመድ ዓሊ ቀደም ኣብ ሃገርና ዝደርፍ ዝነበረ ኣብዚኣ ኣተወ ከይተባህለ ዝጠፍአ፣ ንዓ ከካፍለኩም እየ እሞ ክሸይን ዝደሊ ከዓ ክሸይን። ኩላህና ዲያበቲክ ሕሙማት ክንከውን ንኽእል ኢና። ንኩሉ ኣብ ግምት ብምእታው እንደገና ከዓ ሕቶታትና ክንቅርብ ከዓ ምእንቲ እዚ ኣርእስቲ እዚ ብጣዕሚ ንተስፋይ ኣለም ጥራሕ ዝምልከት ስለ ዘይኮነ ኩላትና ዘለናስ በላሕትን ተመክሮ ዘለናን ልቦናን ዝበላእና ስለ ዝኾነ ከመይ ጌርና ነዚ ከዓ ነዕንብቦ ነዚ ኣርእስቲ እዚ ሓሲብናሉ ክንፀንሕ ምእንቲ 5 ደቂቕ ዕረፍቲ ንውሰድ ኢና። ኣነ ከዓ ደርፊ ከካፍለኩም እየ ነቶም ኮፍ ኢልኩም ትሰምዑ ከዓ። የቐንየለይ። ዕቑባይ፣ ኣቶ ዕቑባይ። መርሓባ። መሳእ ልኸይር። መርሓባ። ዓንደ ሃይማኖት እንኳን ደሓን መጻእካ። መፅየ ኣለኹ። ይቕሬታ፣ ይቕሬታ፣ ፀቢቐ ነዚ ገዛ ዘይሓሰብክዎ ቀልጢፈ ክምለስ እየ ኢለ ወፅየ ርሑቕ ፀኒሐ። መፅየ ኣለኹ። ይቕሬታ። ከመይ ኢኹም ትኸዱ ዘለኹም? ትትርጉምዎ ኣለኹም ዲኹም ዋላ ከመይ? ኣይተርጎምናን ክሳብ ሕጅስ። ትርጉም ስለ ዝሰኣና። እዋ፣ ሶሪ እሞ፣ ይቕሬታ። ወዲኡ ኣሎ፣ ወዲኡ ኣሎ። ደሓን ኣብ ሕቶን ርእይቶን ምስ መፀ እንድሕር ምትርጓም ዘድሊ ኮይኑ ክትተሓጋገዘና ኢኻ። ተማም፣ ፅቡቕ። ተማም? ኦኬ። ሰምዑ ኣለኹም? ድምፂ የለን። የለን ድምፂ? ድምፂ የለን፣ ድምፂ። ካበይ ድያ ክትመፅእ ብል ፀኒሓ ከዓ። ምናልባት ሓድሽ እንድያ ነዚ ዙም። እታ ፕለይ ትብል ግበረላ እስከ። ፕለይ ግበራ። ገለያ እንድየ ፀኒሐ። ጠጠው ኢላ ዘላ ፕለይ ግበራ። ጠጠው ኢላ ኣላ። መርሓባ ዮሃንስ። ኦኬ፣ ረኺበያ ነይረ እንድየ። ኦኬ፣ ክብላ እየ። ኦራይት። ኦኬ። ኦራይት። ሕጂ ሰማዕኩ። እወ። Hi, we're Hey, I hope ቁሩብ ደስ ኢልኩም ኹን ተዘናጊዕኩም ክትኮኑ። ምድሪ ገለገለ ኩሉ ቦታታት ከዓ ኣደናቂፍኩም ክኸውን ይኽእል እዩ እቲ ናይ ዘርእዮ ዝነበረ። እዚ ሓውና እድሪስ መሓመድ ኻላስ ብዙሕ ደርፍታት ዝደረፈ እዩ፣ ግን ኣብ ሓደ እዋን ተሸሪቡ ጠፊኡ፣ እቶም ፀጥታ ወሲዶም ኣጥፊኦሞ እዩ ዝበሃል። ድሓን ግን ናብ መደብና ንክንምለስ፣ ኢድኩም ዘልዓልኩም ኣለኹም። ኣነ ንምንታይ ኢኹም ኢድኩም ኣልዒልኩም ኣይደኖ፣ ሕቶ ዲኹም ርእይቶ ክትመፁ? ግን ቅድሚ ናብቲ ኣእዳውኩም ኣልዒልኩም ዘለኹም ኣገባብ ኣካይዳና ክሕብረኩም፣ ሕቶ ዘለዎ 3 ደቂቕ ሕቶ ክህብ እየ። 3 ደቂቕ። እታ ምልክት ናይ 3 ደቂቕ እንድሕር ሓሊፋ ከዓ ባዕላ ክትነግረኩም እያ። ዕድል ግን ክህብ እየ፣ ድሓን ናይ ግድን ኣይኮነን። ዳሕራይ ቅድም መጀመርያ ሕቶታት እዩ ክሕተት። ሕቶታት ምስ ተወደእኻ ናብ ርእይቶታት። ቅድሚ ናብ ሕቶን ርእይቶን ምኻድና ግን እንታይ ዝብል ሕቶ ሓቲቱ ነይሩ ኣሕመድ ሲ፣ ነዚ ዝተዋህበስ ዋላ ብሕፅር ዝበለ መግለፂ ብዓረብ ተትገብሩልና ፅቡቅ ኢሉ ነይሩ እሞ ዓንዲ ሃይማኖት መፂኻ ኣለኻ እሞ ኣይተኸታተልካዮን ደፍኒትሊ ግን ምስ ተስፋይ ዓለም እንተ ደኣ ተሰማሚዕካ ኣለኻ ኮንካ ወይ ከዓ ገለ ክተሓባበረና ዝኽእል እንተ ደኣ ኣልዩ ኮይኑ ኣሕመድ ካ ባዕልኻ ኢድካ ሓፍ ኣቢልካ ኣለኻ እሞ ንስኻ ብዓረብ ክትገልፅ ክትሓባበረና ትኽእል ዲኻ ኣሕመድ? እስኪ ማይክሮፎንካ ክፈታ። أنا بعربي ترجم لي حتتي لأنه أنا تقريبا تحصلني. إذا يعني قرب قرب الزارب يسمع، لكن اللغة قالت زي تردأني. ስለዚ ኣነ ክትርጅመልና በስ ኩሉ እቲ ዝተባህለ ይኮነን በስ ሓደ ክልተ ሰለስተ ኣርባዕተ ነጥቢታት በስ እቲ ኣሕፍሱ እቲ ነጥቢታት። أستاذ أحمد الأحمد، مرحبا بك أول حاجة. أهلا حبيبنا، أهلا وسهلا حبيبنا. إذا في إمكانية بالله حاول توجز لنا الشيء فهمته من الكلمة اللي قدمها، المقدمة اللي قدمها أستاذ سالم. أنا ما فهمتها منه، أنا قاعد أقول ترجموا لنا باختصار، بس على شكل نقاط، يعني باختصار واحد، اثنين، ثلاثة، أربعة، لأنه ده العنوان اللي شفته أنا، يعني هو نحو ثقافة وطنية، صحيح؟ لا، موضوع نحو صيغة وطنية، صيغة، مش ثقافة، صيغة. صيغة وطنية، أوكي، أوكي. فلو كان بس، يعني النقاط اللي اصبع على شكل نقاط، واحد، اثنين، ثلاثة، عشان أفهم بس، عشان كده رفعت إيدي. شكرا جزيلا. وإلا لو كنت أعرف هنا تقريبا دي لو كنت أسمعها، ما كنت ذات حرف عيد ولا كنت حقول لكم يعني باختصار شديد، يعني ثلاثة. تسلم، تسلم، أربعة. جزاك الله خير. شكرا حبيبي. بس المترجم يتأخر، فنعتذر جدا عن اللي حصل. خلاص، ما مشكلة، ما مشكلة. المترجم حصل له ظرف طارئ، فما قدر. لا، لا، خلاص، لا، أنا متابع من أول، أنا متابع. أستاذ قرماي على سفر، ما موجود. أيوه، أيوه. أوكي، خلاص، معلش، نعتذر لك. أنا حنزل إيدي. أوكي، أوكي. تسلم. شكرا لك. طيب، أوكي. ኣቶ ተስፋይ፣ أستاذ عقباي، خفضت مايك. عقباي، مايك خفضت، معلش. ኦኬ። ኣቶ ተስፋይ፣ የቐንየልና ነቲ ዝሃብካና መግለፂ። ከምቲ ዝበልካዮ፣ ምእንቲ ኣድማዒ ሃገራዊ ምትእምማን ክህልወና፣ ኩላትና ኣካል ለውጢ ክንከውን፣ ኩላትና ከዓ ኣብቲ ሃገራዊ ረብሓ ጥራሕ ክንቃለስን ክንተሓባበርን፣ ንዕኡ ከዓ ብዝያዳ ከነደንፍዕ ዝብል እንድዩ እቲ ጥቕሉል ዝኾነ መግለፂ ዝሃብካዮ። ኣነ እስኪ ገለገለ ሕቶታት ከልዕል እሞ፣ ነቲ ገለገለ ሕቶታት ዘልዕሎ፣ ከም መጀመርያ ንስኻ ክትምልሰልና እሞ፣ ብድሕሪኡ ኣብዞም ኢዶም ኣልዒሎም ዘለዉ ክንከይድ ንኽእል ኢና። ኣብቲ መትከላትኩም ወይ ከዓ ፅሑፋትኩም ሲ፣ ኣብቲ ናይ ውድብ ሓድነት ኤርትራውያን እንታይ ዝብል ኣሎ? እቲ ቀንዲ ንስኹም ቃልሲ እተካይድዎ፣ ቀዳማይ ምውዳቕ ምልካዊ ስርዓት፣ ካልኣይ ምትካል መሰጋገሪ መንግስቲ፣ ሳልሳይ መዋእለ ዲሞክራሲ። እዚአን እየን እተን ዓበይቲ ዝረኣኽወን። ምውዳቕ ምልካዊ ስርዓት ከምዚ ኢልናዮ ዘለና ፋሕፋሕ ኢልና እንከለናስ፣ ምውዳቕ ምልካዊ ስርዓት ብኸመይ ክመፅእ ይኽእል ኢልካ ትሓስብ? ወይ ከዓ ውድብኩም ብኸመይ ገይሩ ይሓስብ? ካልኣይቲ፣ ምትካል መሰጋገሪ መንግስቲ። መሰጋገሪ መንግስቲ ክበሃል እንከሎስ፣ ኣብ ወፃኢ ዘለና ኤርትራውያን ኣብ ብዙሓት ውድባት ዝተጠርነፍና ኣለና። እቲ ዝበዝሐ ዳርጋ 80% ከዓ ዘይተጠርነፈ ህዝቢ እሞ፣ እታ ምትካል መሰጋገሪ መንግስቲ ስኒ፣ እታ ሃገራዊ ምትእምማን ብዝለዓለ ደረጃ እንተ ደኣ ዘይብልና ኮይንና፣ ከመይ ጌርና ኢና መሰጋገሪ መንግስቲ ክንምስርት እንኽእል? እቲ መዋእለ ዲሞክራሲ እኳ እሱ ምስ ተገብረ ቅዋም መስሪትና ክንከደሉ ንኽእል እዩ እሞ፣ እስኪ ነዘን ክልተ ብወገንካን ብወገን ውድብኩምን ዘለኩም ምስዘን ሕጂ ተበጊሰን ዝሰርሓ ዘለዋ ፖለቲካዊ ሓይልታት፣ ምስአን ዘለኩም ርክባት፣ ምስዚ ብርጌድ ንሓመዱ ኢሉ ዝንቀሳቐስ ዘሎ ምንቅስቃስ፣ ምስኦም ዘለኩም ርክባት፣ ብወገንኩም ብወገን ውድብኩም ብኸመይ ኢኹም ትሪእዎ? እስኪ ከይንወሓልካ ምእንቲ ነዚአን መግለፂ እንተሂብካና ዝበለፀ ነይሩ። የቐንየለይ ኣቶ ተስፋይ። ኦኬ፣ የቐንየለይ ሓው ዕቑባይ። እሱ እቲ መጀመርያ እቲ ንወስዶ ዕላማና ምቕያር ነቲ ስርዓት ኣይኮነን። ብሓፈሻ ብልፅቲ ሃገር ክትህልወና፣ ናይ ልምዓት ሃገር ክትከውን፣ ናይ ሰላም ሃገር ክትከውን፣ ደቃ ድማ ንኩሎም እትሓቁፍ ሃገር ክትከውን እዩ መጨረሻ፣ እቲ ናይ መጨረሻ ዕላማ ማለት እዩ። ሕጂ ኣብኡ ንክንበፅሕ ኢና እቶም መድረኻት ተፈላለዮም ዘለዉ። ኢንፋክት ኣብ ናትና ጥራይ ዘይኮነ መብዛሕትአን ውድባት እውን እዚ ዓይነት መድረኻት ኣሎ ማለት እዩ። እቲ ናይ መጀመርያ ነቲ ስርዓት ክእለ እንተኮይኑ፣ ምክንያቱ እዚ ስርዓት እዚ ክሳብ ዝሃለወ ክንዲ ዝሃለካ ይሃለካ ናይ ልምዓት መደባት፣ ክንዲ ዝኾነ ሓሳብ ሕሰብ፣ ንስኻ እቲ ስርዓት ክሳብ ዝሃለወ ዋላ ሓንቲ ክትገብር ኣይትኽእልን፣ ዋላ ሓንቲ እውን ንገብር የለና። ስለዝኾነ ኢና ተጠርኒፍና ንቃለስ ዘለና ማለት እዩ። ስለዚ ክእለ እንድሕር ኮይኑ ግን መጀመርያ ንዕኡ ክኣሊ ዝኽእል ትካል ክትከል ኣለዎ። ምክንያቱ እቲ ስርዓት ክእለ እንተኮይኑ እውን ስርዓት ብስርዓት ክእለ ደኣ እምበር ንሱ ተኣልዩ ፋሕፋሕ ምባል ማለት ትርጉም ዘለዎ ኣይኮነን። ማለት ንሓደ ስርዓት ብስርዓት ክትኣልዮ ከለካ እዩ ውሑስ ዝኾነ ምስግጋር መንግስቲ፣ ውሑስ ዝኾነ ናብ ሰላማዊ፣ ዋላ ነቲ ንመሰጋገሪ መንግስቲ ክትሃንፅ እውን እቲ ኣገባብ ኣተኣላልያ ብጣዕሚ ወሳኒ እዩ ማለት እዩ። እቲ ኣተኣላልያ ብውሑድ ክሳራ ዝሓሸ ረብሓ ከምፅእ እንተኮይኑ እውን እቲ ናብኡ ክትገብሮ ዘለካ ቃልሲ ኣብቲ ኣገባብ ኣቀላልሳኻ ከዓ ወሳኒ ይኸውን ማለት እዩ። ስለዚ እቲ ናይ ቀዳማይ መድረኽ ነቲ ካልኣይ መድረኽ ኣዝዩ ወይ ብኣወንታ ወይ ብኣሉታ ስለ ዝፀልዎ፣ ብኣሉታ መታን ከይፅሎ ኣወንታዊ ውፅኢት መታን ክመፅእ ኣቐዲምና ዘሎ እዚ ቀዳማይ መድረኽ ኢልናዮ ዘለና ኣብኡ ክማልኡ ዘለዎም ነገራት ኣቐሚጥና ንኸይድ ኣለና። መጀመርያ እቲ ስርዓት ኩሉ መዳያዊ ቃልሲ ኢና ክንገጥሞ ኣስሚርናሉ። ምክንያቱ ኩሎም ብሰላማዊ መንገዲ ዝተፈተኑ ፈተነታት ካብ ታራ ርእይቶ ናይ መሰል ሕቶታት ጀሚርካ ዝተፈተኑ ውፅኢቶም ኣዝዩ ኣዝዩ ዘስካሕክሕ ኮይኑ እዩ ማለት እዩ። ናይ ተጋደልቲ፣ ኣድማ ተጋደልቲ ናይ 93 እንተርኢናዮ መብዛሕትኦም ኣዝዩ ኣብ ኣሰካፊ ኩነታት ወዲቖም ክሳብ ዜግነት እውን ዘይብሎም ሰባት ንፈልጥ ኢና ኣብ ኤርትራ ከለዉ፣ ዋላ ሓንቲ መሰል ዘይብሎም ዝተቓለሱሉ ዓዲ ዋላ ሓንቲ መሰል ክረኽቡ ከም ዘይክእሉ ዝገበርዎም ነይሩ። ካብቲ ፍሉይ ዝበዝሕ ሰብ ኣይፈልጦን እዩ፣ ግን እቶም ዝተኣሰሩ ጥራይ እዩ ዝፈልጥ። ብድሕሪኡ ዘሎ ናይ ስንኩላን ዝተገብረ ግፍዒ ኩልና ንፈልጦ ኢና። ምስ ክብርታትና ዘይኸይድ ዓብዪ ኣቦ ሽማግለ እንድሕር ደኣ ሃልዩ ኮይኑ ኣብ ኣውቶቡስ እውን ሓፍ ኢልካ ተሲእኻ ኮፍ ኣቢልካዮ ትኸይድ እዩ። ግደፍ ንሃገር ዋጋ ዝኸፈለ ዝሰንከለ ተጋዳላይ። እሶም ግን ብብረት እዮም መሊሶሞ። G15 እውን እንተመፃና ተመሳሳሊ ስጉምቲ እዩ፣ ክሳብ ሎሚ ኣብኡ የለዉ። ስለዚ እዚ ስርዓት እዚ ኩሉ መዳያዊ ቃልሲ ኩሎም ኣማራፂታት ተጠቒምካ ክእለ ዘለዎ ስርዓት እዩ። ናይ ሰላም ናይ ኩሉ ዝኣምን ዝፈልጥ እውን ኣይኮነን። ኣብ ምድንጋርን ኮንስፓይረስን ዝነብር ስርዓት ስለ ዝኾነ እዚ ኩሉ መዳያዊ ቃልሲ ኢና ንጥቀም። ኣብዚ መንገዲ እዚ ንሕና ዘምፃናዮ ሓደ ምስ ኩሎም ናይ ደገ ዝቃወም ዘሎ እቲ ብኣካል ከምዚ ሕጂ ክንራኸቦ ንኽእል ሓበራዊ ዘተን ሓበራዊ ምርድዳእን ክህልወና ሓደ ካብቲ ሜላ እዩ ማለት እዩ። ማለት ዕላማ ኣይኮነን ግን ሜላ እዩ። ንምርግጋእ እውን ናብቲ መሰጋገሪ መንግስቲ ንብሎ ዘለና መሰጋገሪ መድረኽ እዋን እውን ብዝሓሸ መንገዲ ክንከዶ እንድሕር ደኣ ኮይና እንዳተኣማመና ክንከይድ እቲ እምነት ኣብ ቀፃሊ ቢልድ ክንገብሮ ወይ ክንሃንፆ እዩ እቲ ናትና ሓደ ክፋል ናይቲ ሜላ ማለት እዩ። ብቐንዱ ኣብ ሓደ ነዚ ቀዳማይ መድረኽ ዝኸውን ሓደ ስትራተጂ ኣውፂእና፣ ቁሩብ ሕድስ ዝበለ እቲ ስትራተጂ፣ ታርጌታትና እውን ፈሊና። ምክንያቱ ኣብ ቅድም ዝፀንሐ ኣገባብ ኣቀላልሳ ንኩሉ እቲ ኣብ ስርዓት ዘሎ ህግደፍ ህግደፍ እንዳበልካ ጥራይ ኢኻ ጀነራላይዝ ትገብሮ። ኣብ ደገ ዘለውን ከምኡ ተመሳሳሊ ጀነራላይዝ ትገብሮ። ሕጂ ንሕና ነቲ ኩሉ ህግደፍ ዝብል ጃስት ከም ሓደ ጀነራል ፓብሊክ ወሲድና እቶም ነቲ ሲስተም ተቋፃፂሮም ዘለዉ ነቶም ኪ ሰባት ኣብኦም ጥራይ ዘተኮረ ታርጌትና ኣነፂርና ንኸዶ ዘለና እዩ ማለት እዩ። እዚ እንታይ እዩ? ካብ ብዙሕ ክሳራታት ተድሕን ካብቲ ትራዲሽናል ዝነበረ ኣገባብ ቃልሲ ውፅእ ዝበለ ምስቲ ህልው ኩነታትን ዓቕሚ ናይ ህዝቢ ኤርትራን ዝኸይድ፣ ምስኡ ዝኸይድ ስትራተጂ ኣቐሚጥና ነቲ ኣባላትና እውን በዚ መልክዕ እዚ ንክኸይድ ኣብ መጨረሻ ዲስፕሊን ዘይብሉ ውዳበ ፖሊስ ክኸውን ኣይክእል፣ ሓጋጊ ክኸውን ኣይክእል፣ ዝኾነ ክኸውን ስለ ዘይክእል ኣሸጋሪ እውን ስለ ዝኸውን ፅባሕ ንጎ ናብ ፋሕፋሕ ዝበለ ከምዚ ሕጂ ኣብ ሱዳን ንሪኦ ዘለና። Hello, my guy. Hello. How are you? Hey, man, you're a nigger. Welcome to Nigeria, the country of the smart people. Welcome to Nigeria, the country of the beautiful people. Just saying you're a nigger. Nigger, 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 nigger. Man, you stupid. ኣውፅኦም ደገ። Man, you stupid. Can't talk to me. I'm coming for your type shit, brother. ኦባጊ። ሚት ኮይኑ ዶ? ኦባጊ። ሓንሳብ ሓንሳብ ሓንሳብ። Fucking gutters, fuck me in the ass, bitch. You need a voice changer. Daddy. እንታይ ዝኾነ ፀሃይ እዮም ኣትዮም። Fuck you, motherfuckers. Yo, yo, what's up, my nigga? What's your trip, bruh? ሚት እንዳግበራ ናይ ኣብ ኩልና Yo, chill, my bitch. Bro, what the fuck is language, bruh? It's like Mexican with nigger language. Yo, don't mute me, nigger man. ዋንዶ ካበይ ትውገስ ኣብ Hello, bro. Nigger. ኣሎ ካሊእ ካብኡ? Shut the fuck up, bitch. Shut the fuck up. Suck my fucking dick, motherfuckers. Suck my fucking dick, you stupid motherfuckers. Fuck you, you fucking ass. You motherfuckers. Oh my fucking goodness. What's up, guys? Albert Fingernoodle here. I farted in my grandpa's breathing. ኣነ ኣውፅኦም ኣለኹ። Shut the fuck up. Shut the fuck up, bitch. Shut the fuck up. Shut the fuck up. እዚኣ ክንዓፅዋ ኣለና። Shut the fuck up, you motherfucker. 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 What the fuck you ወፂኻ እቶ፣ ወፂኻ እቶ። እዚኣስ ክንዓፅዋ ኣለና። ደሓን ደሓን፣ ሕጂ ንስጎም ኣለና። ሃከም ገይሮም ቫይረስ። እሞ ኣውፅኦም እንዴ? እስኪ በል። ኦኬ፣ የቕሬታ። I don't know ከመይ ገይሮም እዮም ኣትዮምና እንታይ። እዚ ቫይረስ። ሶሪ يا اخوانا، معلش نعتذر يا اخوانا، معلش. እስከ ኣቶ ተስፋይ ኣውፅኦም ኣለኹ። እስከ ሕጂ ኣነ I try my best ከውፅኦም እሞ እስኪ ቀፅል። ኦኬ ኦኬ፣ ሓራይ፣ እኖ ፀገም የብሉን፣ ጋጥም እዩ። ስለዚ እቲ ብሕፅር ዝበለ እቲ ንሕና ንዕኡ ዝኸውን ስትራተጂ ኣዳሊና ኣለና። ንኩሉ ከዓ ኣብ ግምት ዘእተወ ማለት ብቲ ዲፕሎማስያዊ ዓይኒ ክንሰርሖ ዘለና። ሓንሳብ ሞ ኣቶ ተስፋይ፣ ሓንሳብ ሓንሳብ፣ ኣቡ ናስር። ኣይተትውን ዝኾነ ዝኾነ ኣድሚት ከይትገብር ሕጂ ብዚ ጀይሰን ኒውስተድ ትብል ኣሎ እንድዩ፣ ኣየእትወና። ኦኬ። ኦኬ፣ thank you ተስፋይ፣ ተቕሬታ። ኦኬ፣ ኖ ፀገም የለን። ስለዚ ንሕና ብኩሉ ሸነኹ በቲ ዲፕሎማስያዊ ተስፋይ፣ እቲ ኣድሚን ዘሎ እዩ ከውፅኦ ዝኽእል ነዚ ጃም ዝገብር ዘሎ ሰብ። ኣውፂናዮ ኣውፂናዮ። ብዙሓት እንዲዮም ኣትዮም፣ ብዙሓት እዮም ኣትዮም ነይሮም፣ ኣውፂኦም ማለት። ስለዚ እቲ ጉዳይ ሓድነት፣ ቀጻሊ ሓድነት ኣብ ዲፕሎማስያዊ ወይ ብግንባር ብኩሉ ሸነኽ ክንሰርሕ ሓደ ካብቲ ሜላ ማለት እዩ፣ ሓደ ካብቲ ነቲ ቃልስና ዘቀላጥፍ ሜላ እዩ ማለት እዩ። ብቐንዱ ግን ዝተወሃሃደ ዓቕሚ እቲ ቀንዲ ኮር ናይቲ ቃልሲ ክኸውን ዝኽእል ሓደ ፖለቲካዊ ወይ ባህሊ ዝሃነፀ ዲስፕሊን ዘለዎ ትካል ክመፅእ ኣለዎ። እዚ እንተዘይመፅኡ እቲ ካልእ ኣዝዩ ኣሸጋሪ እዩ ዝኸውን። ማለት ፋሕፋሕ ዝበለ ሓላፍነት ዝወስደሉ፣ ናይቲ ለውጢ ሓላፍነት ዝወስድ ኣካል ክህሉ ኣለዎ። እዚ እንታይ ማለት እዩ? እስኻ ወይ ተጠርኒፍካ ኣብ ሓደ ምፃእ ወይ ከዓ እቲ ውዳበ ቀፃሊ ነብሱ እንዳሃነፀ ናብቲ ስርዓት ክወድቕ። ምክንያቱ እቲ ኣገዳሲ ኮይኑ ዘሎ ናይቲ ስርዓት ጉዳይ ብኩሉ መዳያዊ ቃልሲ ክነውድቆ ኢና እንድሕር ደኣ ንብል ኣሊና ኮይና፣ ነዚ ኩሉ መዳያዊ ቃልሲ ክኸይድ ክሳብ ደረጃ መስዋእቲ እውን ክትበፅሕ ኢኻ ማለት እዩ። ስለዚ ኣብ ደረጃ መስዋእቲ እንድሕር ደኣ ትበፅሕ ኣሊኻ ኮይንካ ዘለካ፣ መቸም ኣብ ዝኾነ ሕጊ ህንፃ ዘሎ ናይ ዝኾነ ውድብ ንስኻ ተሰዋእ ዝብል ሕጊ ህንፃ የለን። ምስ ምትእምማን እዩ። ምስ ሕጂ ክንጠቕሶ ዝፀናሕና ምስ ዓብዪ ኣርእስቲ እዚ ምስ ምትእምማን ዝኸይድ እቲ ክሳብ ደረጃ መስዋእቲ ዝበፅሕ ማለት እዩ። ስለዚ ዝኣመነ መታን ዝያዳ ንዕኡ ብዘተባብዕ መንገዲ እቲ ክንወስዶ ንሓስቦ ኣክሽን ድዩ ካልእ ስራሓት በዚ ሓደ ድልዱል ዝኾነ ትካል ዘተኣማምን ትካል ክንሃንፅ ክንክእል ኣለና። እዚ ማለት ነቲ ካልእ ዝቃለስ ዘሎ ሓይልታት ዝያዳ ብዘተባብዕን ሓይሊ ብዝህብን ደኣ እምበር ነቲ ካልእ ከምዚ ዝፀንሐ ናይ ውድድር ዓይነት ክኸውን ከም ዘይብሉ ዝያዳ ተሓጋጋዚ ዝኾነ ሳይነርጂ ክወስኽ፣ ግን ንዕኡ ጥራይ ከይተፀበኻ ከዓ መመሊስካ ውሽጣዊ ዓቕሚ ክትዓቢ ክትሃንፅ ክትክእል ኣለካ። ምክንያቱ እቲ 30 ዓመት 20 ዓመት ዝበሃል ንሓድነት ዝተፀዊዑ ንሓድነት ከምኡ ገለገለ ተስፋ ዝህብ ይመፅእ እዩ። ከምዚ ሕጂ ውፅኢት ሓድነት ኮይናዮ ዘለና ናይ ሰለስተ ጥርናፈታት ይመፅእ እዩ። ስሕት ስሕት ኢሉ እውን ከምኡ ከጋጥም ይኽእል እዩ። ግን መሰረታዊ ምክብባር ደኣ እምበር ግድን ሓድነት ክትመፅእ ኣለካ ማለት ኣይኮነን። እስኻቶም ዝመፃኻ ግን እንታይ ገይረ ተፀባይነትካ እቲ ብሕጂ ዘሎ ሓድነት ክትገብር ካልእ ዘይኮነስ መጀመርያ ከም ውድብ ዕዮ ገዛኻ ክትሰርሕ ክትክእል ኣለካ። እቶም ዕዮ ገዛኻ ትሰርሖም ምስ ካልእ ኮይንካ ምናልባት ግዜን ሪሶርስን ስለ ዝሕግዘካ የቀላጥፈልካ። ካልእ ሓይልታት ከዓ እንተዘይሓጊዝካ እውን ቁሩብ ግዜ እዩ ዝመጥጥ እምበር እቲ ጉዕዞኻ ጠጠው ኣይብልን። ስለዚ ንሕና ተሓጋጋዝን ኮኦፐሬቲቭ ብዝኾነ መንገዲ ክንከይድ ኢና ንፅዕር። ሓደ ካብኡ ኣብ ልፍንቲ እቲ ብዝተፀውዐ ብናይ ኣሕዋት ኣብ ይኣክል ዘለዉ ኣሕዋት ዝፀውዕዎ ኣብኡ ናይ ከባቢ 10 11 ዝኾና ጥርናፈታት ኣብኡ ሓደ ልፍንቲ ተሰሪሑ ኣሎ። ንሱ እውን ከምኡ ክሳብቲ ናይ ገዛእ ርእሱ ኦርጋናይዜሽናል ባህሊ ዘዕቢ ሓደ ኢንተግሬሽን ሓድሕድ ኣብኡ እውን ኣብቲ ጥርናፈታት እውን እኹል ዝኾነ ምትእምማን ፈጢሩ ናይ ስራሕ ባይታ ክሳብ ዝኸውን ቁሩብ ግዜ የድልዮ ይኸውን። ግን ኣብኡ እውን ኣለና፣ ካብቲ ቀንዲ ነተባብዖ ዘለና እዩ ማለት እዩ። እቲ ናይ መሰጋገሪ መድረኽ ንብሎ ዘለና ንሱ ንሕና ጥራይ ዘይኮነ፣ እዞም ኣብ ደገ ዘለና ጥራይ ዘይኮነ፣ እቲ ውሽጢ ዓዲ ዘለውን ክንደይ ተቐቢሩ ዘሎ ኣተሓሳስባ ብምፍርራሕን ብምጉብዕባዕን ኣላሽ ኢሉ ዘሎ ህዝቢ እውን ኣለና። እቲ ህዝቢ ናይ ገዛእ ርእሱ ክብርታት ኣለዎ፣ ናይ ገዛእ ርእሱ ቀዳምነታት ዝህቦም ጉዳያት ኣለውዎ። ስለዚ ምስቲ ብቐንዱ ምስቲ ውሽጢ ዓዲ ዘሎ እዩ። እቲ ናይ ኣብ ደገ ዘሎን እቲ ኣብ ደገ ዘሎ ከዓ ከምዚ ንብሎ ዘለና ነቲ ኣተሓባቢሩን ዲፕሎማስያዊ ርክባቱን ኣደልዲሉ ጸኒሑ ምስቲ ውሽጢ ዓዲ ዘሎ ተዋሃሂዱ ኣብ ሓደ ባይቶ ኮፍ ዝብለሉ ዕድላት ምፍጣር እዩ። እዚ ክትፈጥር እንድሕር ኮይንና እውን ንሱ ኢና ሓደ ሓይሊ ክህሉ ኣለዎ። ነቲ ስርዓት ብስርዓት ክቕየር ኣለዎ ክንብል ከለና ኣብ ሃጓፍ ኣብ ዝተበታተኸ ጸጥታዊ መሓውራት ዘለዎ ህዝቢ እዚ ባይቶ ንብሎ ክንሰርሕ ኣይንኽእል ኢና ማለት እዩ። ስለዚ እንተወሓደ እቲ ሰኩሪቲ ዝውሕሰሉ ስርዓት ብስርዓት እናተቐየረ ክኸይድ ከሎ እቲ ዝበለጸ ኢና ቀዳምነት እንህቦ። ዝምድናና ምስ ብርጌድ ንሓመዱ ዝብል ኩልና ከም ንፈልጦ ብርጌድ ንሓመዱ ማዕበል እዩ፣ ትንሳኤ ናይ መንእሰያት እዩ። ስለዚ ትንሳኤ ናይ መንእሰያት ከዓ ክነተባብዖ ዝጸናሕና እዩ ማለት እዩ። ክነተባብዖ እዚ መንእሰይ እንታይ ኮይኑ ከም ኣቦታቱ ጅግንነት ኣይተላበሰን። ኣቦታቱ ገለ ካብ ዩኒቨርሲቲ ገለ ካብ ከተማ ናብ ሳሕል ናብ ባርካ ናብ ኩሉ እዮም ዝወርዱ ነይሮም። ንሱ ግን ንስደት ኮይኑ ከምዚ ኮይኑ ብዙሕ ትፅቢታት እዩ ነይሩና ካብቲ ሓፈሻዊ ካብቲ መንእሰይ ወለዶ። ስለዚ ክትስእ ከሎ ክተተባብዖ ኣጆኻ ክትብሎ ባህርያዊ እዩ። ስለዚ ካብ መጀመርያ ሒዝና ንተሓባበሮ ነርና። ኣብ ጀርመን ምስ ጀመረ ኣብ ጊሰን እውን ብውድብና ደረጃ እቶም ኣባላትና ኣብኡ ዘለዉ ዝለዓለ ኣበርክቶ ገይሮም ልዕሊ እቲ ትፅቢትና ልዕሊ እቲ ከም መምርሒ ዘውረድናዮ ማለት እዩ። ብደረጃ ውድብ እውን ከባቢ 2,000 ዩሮ ሓገዝ ጌርና ኣሎም። ንገለ ነቲ ቤት ፅሕፈታት ንፍቓድ መሕተቲ ድዩ ንገለ ድዩ ክኾኖም ኣበርኪትና ማለት እዩ። እዚ እንታይ እዩ? ደረጃ ውድብ ኣብ በብዞብኡ ዘሎ ኣባል ሓጋዚ ክኸውን ኣብቲ ውሽጢ ኣባል ክኸውን ኣይኮነን፣ ግን ሓጋዚ ክኸውን ኢና መምርሒ ኣመሓላሊፍና። ብከምኡ መንገዲ ከዓ ኣብ ኩሉ ዞባታት ዘለዉ ኣባላትና ሓገዞም ኣብ ምብርካት ኣብ ቅድሚት እዮም ዝስርዑ። ብጣዕሚ ፅቡቅ እዮም ኣበርኪቶም ማለት እዩ። እዚ ማለት ግን እቲ ብርጌድ ንሓመዱ ከም ኩሉ ውዳበታት ኣቐዲሞም ክገልፆ ዝፀናሕኩ ውድብን ስርዓት ዘለዎን ኣገባብ ጌርካ ነቲ ስርዓት ክትቅይሮ ዳ እምበር ብከምዚ ዓይነት ክትቅይሮ ናይ ገዛእ ርእሱ ሃጓፋት ኣሎ፣ ናይ ዲስፕሊን ሕፅረታት ኣሎ፣ ጉድለታት ኣሎ፣ ናይ ሓበራዊ ናይ ራእይ ምንፃር ጉድለታት ኣሎ። ናይ መንእሰይ ዋዒ እዩ። ከምዚ ናይ መንእሰይ ዝበዝሕ እዋን ከምዚ ዓይነት ብጭርሖ ብገለገለ ዘረባታት ብመዝሙር ብደርፊ ዳ እምበር ንፁር ዝኾነ ፖለቲካዊ ኣምር ዘዐውቶም ሸቶታት ነጥቢ ብነጥቢ ስቴፕ ባይ ስቴፕ ዘቐመጠ እውን ስለ ዘይኮነ ኣብኡ ዝረአዩ ጎደሎታት ብዙሓት ጎደሎታት ኣለዉ። ግን ንሕና ልክዕ ከምዚ ኣዴታት ክረምቲ ይውሕድ እሞ ክምህለላ ከለዋስ ማይ ንኽመፃለን ይምህለላ። እቲ ማይ ብብዝሒ ይወርድ እሞ ብዙሕ ዝውሰድ ገራውት ሕርሻ ኣሎ፣ እንስሳ ሰብ እውን ከይተረፈ ዝውሰደሉ ኣጋጣሚታት ኣሎ። ስለዚ ነቲ ውሕጅ መፂኡ ዝወስዶ ጉድለታት ዘይኮንካ ትርኢ፣ ነቲ ምትሳኡ ማይ ምርካቡ ከምኡ ዓይነት መንእሰይ ምትሳኡ ሓደ ካብቲ ፀጋ ምዃኑ ኣሚንና ጋና እውን ኣብ ምትብብዑ ኢና ዘለና። ግን ናብ ትካላዊ ኣገባብ እንተዘይዓብዩ ብኸም ዘለዎ ነዊሕ ክኸይድ ስለ ዘይክእል ኣብኡ እውን ኣበርክቶና ንገብር ኣለና ማለት እዩ። ምስ ፖለቲካዊ ሓይልታት እውን ትብል ነይራ። ምስ ፖለቲካዊ ሓይልታት መጀመርያ ኩልና ኢና ኣባላት ፖለቲካዊ ሓይልታት ነይርና። ንሱ በዚ ናይ ዋዕላ ለንደን ምስ ጀመረ ኣብኡ ኩልና ኢና ነይርና ማለት እዩ። ኣነ በጋጣም ኣባል ባይቶ ነይረ ኢለኩም ዓንተቦ። እቶም ናይ ሽዑ ዝነበሩ መሪሕነትና ብደረጃ ኣቦ ወንበራት ኩሎም ይሳተፉ ነይሮም። ብወገን ግንባር ሃገራዊ ድሕነት ኤርትራ ሕድሪ ብፃይ ዕቁባዝጊ፣ ብወገን ሓደለ ማለት እዩ ብፃይ ተስፋ ሚካኤል፣ ብወገን ሓድነት ኤርትራውያን ንፍትሒ ድማ ብፃይ ኣፈወርቂ፣ ናይ ካልኦት እውን ኩሎም ኣብኡ ይሳተፉ ነይሮም። ኣብ መጨረሻ እውን ኣብቲ ናይ ኮሚቴ ናይ ሓድነት ኮሚቴ ኣነ እውን ተሳቲፈ ስለ ዝነበርኩ ንኸይድ ኢና ነርና ማለት እዩ። ሕጂ እቲ ኣብ ውሽጢ ግን እዘን ሰለስተ ውዳበታት ናብ ሓደ መፂና ማለት እዩ። ስለዚ እቶም ዝተረፉ ከዓ ብደረጃ ከም ዝነበርና ንሕና ዳኢና ናብ ሓደ መፂና እምበር ከም ዝነበርና እቲ ፖለቲካዊ ሓይልታት ከዓ ንቐፅል ነርና። ግን ኣብ መጨረሻ እቲ ናይ ኩናት ናይ ትግራይ እውን ስዒቡ እቲ ፖለቲካ እቲ ዲፕሎማስያዊ ኩነታት ከምቲ ዝድለ ኣይሰጎመን። ፀኒሑ እውን እቲ ኣወሃሃዲ ወይ ሓይሊ ዕማም ንብሎ ዝነበርና ንሱ እውን ደስኪሉ፣ ድሓር እውን ኣብቲ ናይ ሓባር ስራሕ ምስ መፀ እውን ወይ ናይ ሓባር እንታይ ዝበሃል፣ ከም ዘሰናዳኢት ሽማግለ ድዩ ከምኡ ዓይነት ምስ መፀ እውን እንደገና ብኮታ ብገለ ብገለ ስለ ዝመፀ ኣብ መጨረሻ እንድሕር በቲ ጠጠው ኢሉ እንድሕር ኣብ ኮታ ዝኸውን ኮይኑ ጋና ፋንክሽናል ኣይኮነን። ርእቶ እውን ኣቐሚጥና ነርና፣ ርእቶ ዝሃብናዮ እውን ነይሩ ቅድሚኡ። ንሱ እውን ከምቲ ዝድለ ኣብ ጣውላ ኣይወረደን። ማለት እቲ ለበዋና ዝነበረ ማለት እዩ። ስለዚ እዚ ብቐንዱ እቲ ትራዲሽናል ኣገባብ ኣካይዳ ብዙሕ ኣድማዒ ኣይኮነን፣ ፕሮዳክቲቭ ክኸውን ኣይክእልን። ስለ ፀላእናዮ ገለ ኣይኮነን። ፕሮዳክቲቭ እንተዘይኮይኑ ከዳኽመና እዩ፣ ብኣኼባታት ጥራይ ኢና ክንዳኸም ዝብል ሓሳባት ኮይኑ እንተኸይዶም ፅቡቕ ዝስርሕዎ ሰናይ ንምነየሎም። ንሕና ግን ዝያዳ ኣብቲ ውድባዊ ምዕባለ ክነተኩር ክንክእል ኣለና፣ ዝያዳ ቀዳምነት ክንህብ ኣለና ኢልና ካብኡ ወፂእና ማለት እዩ። እቲ ዘውፀና ምኽንያት ንሱ እዩ። እቲ ክመሓየሽ ትደልዮ እንተኮይንካ ክተመሓይሾ ዝብል ሓሳባት መፅዩ፣ ንሱ እንድሕር ብዙሕ ተቐባልነት ዘይብሉ ኮይኑ እሞ ድማ እቶም ንሓይሊ ዕማም ዝነበሩ እውን እንድሕር ደስኪሎም፣ ፀኒሑ እውን ናብ ኮታ እንድሕር መፅዩ፣ ምክንያቱ ኣብ ቃልሲ እንድሕር ኣሊኻ እቲ ዘድምዕ እዩ ዝኸይድ እምበር እቲ ኮታ ዝብል ከም ባህሪ ብፍላይ እዚ ንእሽቶ ወለዶ ብዙሕ ኣይኮነን ዝድግፎ። ካብ ነብሰይ ጀሚረ ማለት እዩ ከም ውልቂ። ኮታ ዝብል ብመሰረቱ ነቲ ኣብ መሬት ዘተኮረ፣ ኣብ ዝሓሸ ኣፍራይ፣ ዝሓሸ ንቕድሚት ኣካል ክኸይድ ደኣ እምበር እቲ ንመስዋእቲ እዚ ትመርፀሉ ኣይኮነን። ብኮታ ዝኸይድ መስዋእቲ የለን። እቲ ዝኣመነ እዩ ዝኸይድ። ስለዚ ኣብ ምቕያር ናይቲ ስርዓት ኣብቲ ሓድሽ ስትራተጂ ዘውፃእናዮ ክሳብ ዝኣመነ ዝኸደሉ ኣገባብ ደኣ እምበር እቲ ኮታ ምጥቃም ምናልባት ኣብ መንግስታዊ ከምቲ ክንብሎ ዝፀናሕና መሰጋገሪ መንግስቲ ኣብ ትሃንፀሉ እዋን ንሱ ንኩሎም ሕብረተሰባት ንኩሎም ሸርሆልደርስ ከጠቓልል እውን ስለ ዘለዎ ንሱ ፈቲኻ ፀሊእኻ ክኸውን ዘለዎ እዩ። ዕላማና እውን እዩ ማለት እዩ። መንግስቲ ኢኻ፣ ሃገር ትቆፃፀር ኣለኻ፣ ሕብረተሰብ ኣብ ትሕተኻ እንድሕር ደኣ ኣልዮም ክህልዉ እውን ትደልዮም እንተኾይንካ ንኩሎም መሰሎም ክተኽብረሎም፣ መሰሎም ንኩሎም ዘጠቓለለ ክትገብሮ ባህርያዊ እዩ። ስለዚ በቲ ዝመረፅዎ ክትከይድ መሰረታዊ እዩ። ኣብ ከምዚ ሕጂ ቃልሲ ኣብ ዘለኻሉ ግን እቲ ምስ ኮታ ተኣሳሲሩ ዝኸይድ ሓሳባት ብዘይ ቀልዓለም እንታይ ሽሙ ይኸውን ማለት እዩ። ናይ ብሓቂ ንቃልሲ ድዩ እቲ ኮታ ዝሕሰብ ዘሎ ወይስ ኣብ መንጎ ነቲ ባይታ ኣቐሚጥካ ከምዚ ገለ ነገር ተቐምጥ እሞ ይህልወኒ ኢልካ ከስእሉ ሪዘርቭ ዝኸውን ቦታ ድዩ ዝድለ ዘሎ ወይስ ናይ ብሓቂ ንቃልሲ እዩ ዝኸውን ዘሎ? እቲ ገለ ካብቲ ምትእምማን ዝጎድል ስለ ዝኾነ ካብኡ ጠቕሊልና ወፂእና ማለት እዩ። እቶም ዘውፀኡና ምኽንያት ግን እቶም ኣቐዲመ ዝጠቐስክዎም እዩ። ሓደ እቲ ሓሳብ ዘቕረብናዮ ስለ ዘይተሰምዐ፣ ካልኣይ እቲ ሓይሊ ዕማም ጠጠው ስለ ዝበለ፣ ኣብ መጨረሻ እውን እቲ ናይ ኮታን ናይ ካልእ ምስቲ ንሕና ንደልዮ ዓይነት መሬት መፂኡ ንቕድሚት ዝስጉም ደኣ እምበር ኣብኡ መፂእና ክንከይድ ኣተባባዒ ኣይኮነን ኢልና ካብኡ ወፂእና ኢና ማለት እዩ። እዚ ወፂእና ማለት ግን ተመሊስና ምስኦም ኣይንኸይድን ወይ ካልእ ኣየስምዕን። ግን ምስዚ ዘሎ ዳይናሚክ ሪፎርም ክኸውን ተተሓሳስባ እውን ናይ ፓራዳይም ቼንጅ ከምፅእ ኩሉ ንደልዮ ኢና። ምኽንያቱ ዓቕሚ ኤርትራዊ ክሓብር ኣለዎ። ግን ክሓብር ከሎ ከዓ ንስልጡን ፖለቲካዊ ለውጢ ክመፅእ ኢና ከም ድሌትና ማለት እዩ። ንሱ ኢና ንደሊ። ከም ዘለኒ ሓበሬታ እውን ምስ ልፍንቲ ዝካየድ ዘሎ ፅምዶ እውን ተጀሚሩ ከም ዘሎ፣ ኣብኡ ዘተ ይካየድ ከም ዘሎ እውን ፀብፃብ መፂእኒ ኣሎ። ስለዚ ከምዚ ብሬክ ዳ ኮይኑ እምበር ክቕፅል ዘለኒ ተስፋ ልዑል እዩ። ኣንዊሐልኩም መስለኒ። ፅቡቕ፣ ጥሩሕ። ደሓን መእተዊ ስለ ዝኾነ ደሓን ክልተ ሰባት ጥራሕ እንኳ ኢዶም ኣልዒሎም ዘለዉ ፅቡቕ መልሲ ይብከኒ ኣለኻ። ሕጂ ዕድል ንገዛ ክህብ እየ። ከደ ሓንሳብ እንዳ ሃይማኖት ዕድል ኣለዎ ከይተርጊም ወላ ከመይ ሕጂ? እንድሕር ክትርጉም ዝኽእል ኮይና ዓንዲ ሃይማኖት ኣሎ እቲ ዓንዲ ሃይማኖት? እወ ደሓን ቁሩብ ነዊሕ ኢሉ እንድዩ፣ ግን ቁሩብ ክፀምቆ ክፍትን እየ። ንቐፃሊ ግን ክትርጎም ሓፂር ሓፂር ከሎ ግዜ ክወሃብ ኣለዎ። ፅቡቕ። أولا، أيها الإخوة الأعزاء أعضاء الجروب والعضوية والضيف، الحمد لله على السلامة، مساء الخير. وأنا حقيقة كنت مدي موعد على أساس إنه أترجم الكلمة، كلمة الضيف من بدايته، لكن بأسباب خارج إرادتي كنت خارج البيت وحصلت لي تأخير، تأخرت، وأعتذر كل الاعتذار للإخوة في الإدارة والضيوف والضيف والحضور. ده أولا. ثانيا، موضوع الترجمة طبعا زي ما كلنا نفهمه هو ما موضوع مهم، ما موضوع سهل يعني. بالذات لو إنه الموضوع بقى طويل عشان تترجمه هو صعب. هسه الكلام اللي قاله هسه طبعا باعتباره مدخل للبرنامج بتاعت الأسئلة والأمور، يعني هو كان طويل جدا جدا، لكن أنا هحاول أختصر. لكن بعد ده أي شيء تجي عشان يترجم بطريقة صحيحة يجب أن يكون يعني قصير، يعني قبل ما يمشي كلام طويل من الضيف نختصره، بعد ذاك نترجمه. فأنا هسه هحاول أختصر. أول حاجة، السؤال اللي تقدم من مقدم البرنامج هو فيه ثلاثة محاور، اللي هو ما هي أهدافكم، ما هي وسيلتكم لإسقاط النظام، وما هي علاقتكم بحراك الشبابي لبرجيد نحمدو، وما هي علاقتكم بالتنظيمات الأخرى يعني. وطبعا هو باعتباره مدخل تناول أمور كثيرة. أولا بدأ بالأهداف بتاعت التنظيم. هو الأهداف التنظيم طبعا باعتباره زي أي تنظيم، زي أي تنظيم بيناضل لإسقاط النظام. أولا لإسقاط النظام الديكتاتوري، لكن كلمة الإسقاط الديكتاتوري يجب أن نفهمها بطريقة صحيحة. ما معناتها نحن نمشي نسقط النظام وما نأتي بالبديل يعني، ونخلي البلد تخش في مشكلة وتصبح دولة فاشلة، وإنما نحن نسقط نظام ونأتي بالنظام على أساس إنه الموضوع تواصل والدولة تواصل. وبعد إسقاط النظام طبعا، قبل إسقاط النظام طبعا يجب أن تأمن بعد إسقاط النظام. أولا حيكون في نظام أمن، ويجب أن يكون في يعني استلام زمام السلطة وتأمين البلد. ودي كيف تتم؟ تتم إنه أول حاجة الواحد يدرس الموضوع بطريقة صحيحة، ويجب يكون في مشاركة من كل أصحاب القضية التي تناضل ضد هذا النظام الديكتاتوري، على أساس إنه بكرة لما يسقط النظام، أول حاجة تسقط النظام، ولما يسقط كمان يجب أن تأتي بنظام يعني على الأقل يحرس ويأمن البلد في المرحلة بتاعت مرحلة الانتقال. ومن هذا الأمور نحن نسعى لإسقاط النظام، لكن ما مجرد إنه بس نسقط النظام ونخلي البلد فوضى، يجب أن نأتي ببديل على أساس إنه يأمن استمرارية الدولة والشعب بطريقة سلمية. ودي نحن حقيقة ما حنعمله لروحنا ولا لوحدنا، وإنما يجب أن ننسق ونعمل مع التنظيمات الأخرى التي تناضل لإسقاط النظام نفسه. ومن ضمنه إنه نحن نأمن استمرارية الدولة بعد إزالة النظام الديكتاتوري. ومن ضمن هذه الأمور نحن يكون عندنا علاقات كويسة بكل التنظيمات البناتل، ومن ضمنه نحن كنا خشينا في تأسيس بتاعة القوى المعارضة الموجودة اللي كانت بدأت في 2020 و2019 بمبادرة لندن. وفي النهاية نحن خشينا في إطار، عبره نحن خشينا في إطار بتاعة التكوين تنظيم مكون من ثلاثة أجنحات، والآن نحن موجودين في تنظيم واحد اسمنا تنظيم وحدة الإريتريين. ده مثلا تجربة يعني كويسة، ونحن برضو أن نبذل المجهود على أساس أنه نواصل برضو مع الآخرين، يا نصل في اندماج، يا نصل في تنسيق، يا في مظلة يعني. ومن هذا الإطار نحن نعني بإسقاط النظام، إسقاط النظام بطريقة بالوضع نحن اللي فيه، إنه في محاولة بطريقة سلمية وناس شافت بالمظاهرات وكل أمور، لكن في النهاية توصل إنه الآن النظام ما حيسقط بطريقة سلمية ولا بطريقة. ومن هذا المنطلق نحن في مبدأنا هو إسقاط النظام بكل الوسائل يعني. لكن بعد ما نسقط النظام بكل الوسائل، كمان زي ما قلت أكرر إنه عشان نوفر الأمن بعد إسقاط النظام، عشان ما تحصل انفلات أمن في البلد، يجب نخوض برامج وننسق مع التنظيمات الأخرى على أساس إنه كيف تتم المرحلة الانتقالية. أكيد المرحلة الانتقالية بتحتاج طبعا تنسيق كامل وتصور كامل مع كل الأطراف التي تناضل، ودي نحن نسعى فيها ونبذل مجهودنا، موجودين ومستعدين إن احنا نشتغل وشغالين مع الجهة المعنية اللي بتناضل يعني. أما علاقتنا بموضوع بشباب برقيد نحمدو، هو طبعا برقيد نحمدو حقيقة هو شباب، هم شباب مظلومين ومضطهدين من النظام وخرجوا من البلد، وبالغضب بتاعتهم برضو في الخارج ما ريحهم، وغضب بتاعت الشباب وعواصف، هي دي عاصفة شبابية، والناس الغضبانين اللي قاموا بها، نحن بوجودهم والبدايتهم وتوجههم وأهدافهم، نحن معاهم ونحن بنساعدهم ونحن بنأيدهم. وحقيقة نحن باعتباره البرقيد نحمدو ما موجود في مدينة واحدة ولا في دولة واحدة، موجود في كل الدول وفي كل المدن. ونحن العضوية المنتشرة بتاعنا كمان من ضمنهم، وتعمل وتنسق معهم. ونحن على مستوى التنظيم شجعنا وقدمنا برضو بعض المساعدات النقدية بسيطة ممكن تغطي لهم حاجة رمز عشان نشجعهم. ونحن معاهم، وعضويتنا موجودة في كل المدن، وقاعد تدعم معاهم وتقدم كل شيء يعني، ونحن مؤيدين بكل النواحي. لكن مع كل هذا، موضوع برقيد نحمدو طبعا موضوع أتى بظرف معين، بأوضاع معينة، وبينقص فيه بعض الأشياء، مثلا التنسيق والرؤى والإدارة وإلى آخره، ودي يجب أن يتصلح، ونحن نبذل كل الجهد على أساس إنه نقدم توصية ونقدم مساعدة لهم على أساس إنه يتطوروا ويمسكوا، يكون عندهم طريقة سياسية بتاعت عمل السياسي منظم وإلى آخره. لأنه لو واصل بالطريقة الموجود فيه الآن وممكن ما حيستمر بهذه الطريقة، لكن نحن نتمنى أنه يتصلح وما نقص عليه ويتصلح ويتقدموا، ونحن دائما وأبدا معهم ونقدم كل ما نستطيع عليه بالشيء المتوفر. وهكذا هو نحن علاقتنا به. أما بالعلاقات مع التنظيمات الأخرى، ونحن الآن عندنا تحالف مثلا قام بمبادرة الإخوة من حركة كفاية العالمية، موجودين فيه ممكن أكثر من 10، 11 فصيل، وده يعتبر من ضمن البرنامج الذي نحن نسعى به، هو من ضمن التنسيق مع التنظيمات الأخرى اللي هي تناضل من أجل إسقاط النظام. وحقيقة هذا التحالف الآن برضو بدأ علاقة بالقوى السياسية. إنه أتاني تقرير على أساس إنه هم شغالين، عندهم علاقات وقاعدين يحاوروا بعض، ونتمنى أنه يرى النور هذا الموضوع برضو. ونحن في الأول طبعا، في بداية موضوع القوة السياسية، نحن بدينا معاهم في بدايته، لكن هو الموضوع طويل طويل. هو شرح فيه إنه في البداية كان مشى كويس، لكن اتجمدت، كانت آليات العمل الوحدوي، وبرضه حصل إنه كل ما مشينا في النقاش بقينا دايما ما بنتقدم، وإنما يكون في بعض الأمور السنوية، لكن ما خلتنا نتقدم. وأخيرا في موضوع عن النسبة، والنسبة في القيادة بقت مثلا نسب، بعض الإخوة طرحوا بنسب إنه يخشوا على حسب العدد وعلى حسب الكمية، ما المهم. نحن قلنا يا جماعة موضوع النسب دي ما كان فيها إشكال، لكن أن تراعي مرحلة، يعني نحن لو موجودين في مرحلة مثلا في الدولة ونحن في مجالس بتاعة المرحلة الانتقالية وفي مجلس الوطن وإلى آخره، ممكن الواحد عشان تشمل وتكمل كل الاتجاهات المعنية، ممكن أنت ممكن تخش في موضوع نسب ما نسب، لكن نحن في هذه المرحلة دي ما وقته إنه نحن بنتكلم في نسب وفي أماكن وفي مجالس، ممكن ما حنتقدم. ومن هذه الأسباب رأينا وقررنا إنه هذا الطريق ما حيمشي، قلنا أحسن نسحب، وسحبنا منه، طلعنا. لكن هذا لا يعني إنه نحن مرة واحدة طلعنا معناتها طلعنا يعني للأبد. لو في وضع تهيأ إنه الواحد يرجع ويشتغل، ودائما مستعدين. ودي ممكن بداية الآن في التحالف الديمقراطي اللي هو اللي قام به الإخوة في حركة كفاية العالمية، وعبرهم طبعا الآن في نقاش، في حوار ماشية مع القوى السياسية الإريترية، وعندي تقرير إنه في محاور ماشية، ونتمنى إنه نصل فيما نرغبه، والموضوع ده يرى النور وينتج. يعني ده بالنسبة للأحوال، ما هي علاقتكم بالتنظيمات الثانية؟ تقريبا ده هو كان السؤال بالنسبة ل، ده هو كان الإجابة بالنسبة للسؤال الثلاثة يعني. شكرا. ሽክረን ኣቤል፣ ኣቐኒልና፣ ክብረት ሃበልና። ሕጂ ቀፂለ ዘለኹ ኣቶ ብርሃነ ረዳ፣ ዕድል ናባኻ 3 ደቂቕ ክህልወካ እዩ። ኣቶ ብርሃነ ማይክ። ሰላማት፣ ከመይ ኣምሲኹም? የቐንየልና ነዚ ዝሃብካና ኣስተምህሮ ኣቶ ተስፋይ ኣለም። ሕቶይ ካብቲ ዝገለጽካዮ ብዛዕባ ሕብረተሰብ ኤርትራ እንዲኻ ትገልጽ ነርካ። ሕብረተሰብ ኤርትራ ከም ዝተኣማመን ዝነበረት ናይ ቀደም ዝነበረ ትገልጽ ነርካ። ድሒርካ ግን እቲ ብፍላይ ኤሊት፣ ንስኻ ሓደ ካብኦም ኢኻ፣ እቶም ኤሊት ዳርጋ ኣይተኣማመኑን እዮም ዝብል መግለጺ ኢኻ ሂብካ። ዳርጋ ክብሎ ምክንያቱ ሕጅስ እንታይ እቲ ቅድም ዘተኣማምኖም ነይሩ? ሕብረተሰብ ኤርትራ ብሓደ ክነብር፣ ብሓደ ክበልዕ፣ ክሰቲ፣ ክሰርሕ፣ ክመሓደር፣ እንታይ እቲ ዘተኣማምነኩም ዘሎ ናይዞም ኤሊትስ ነዚ ሕብረተሰብ ኤርትራ ከማን ጆ ሒዝኩሞ ዘለኩም? እዚኣስ ምመለስካለይ ዶ? የቐንየለይ። ኣቶ ተስፋይ? طيب، كده ترجم السؤال الأول. ايوه، ترجم، ترجم، سوري. طبعا السؤال تقدم من أخونا برهان ردا. أول حاجة، يشكر الضيف على أساس أنه بهذه الأمسية الجميلة والطرح الشفاف الذي سمعنا منها، وأشكرك. قال وبعد ذاك خش طبعا مباشرة إلى السؤال. السؤال قال، طبعا الموضوع باعتباره اليوم كان في موضوع الثقة بين الإريتريين. يعني مثلا أنت قلت طبعا الشعب الإريتري بطبيعة الحال ومن فترة طويلة ومن زمن طويل ما كان عنده مشكلة بتاعت أزمة، ما كان عنده أي أزمة بتاعت الثقة البينية، يعني بين الشعب الإريتري. لكن الآن اللي بنشوفه إنه الموضوع عدم الثقة وإلى آخره هو الآن وليس بين المواطن العادي، وإنما بين الأساتذة، يعني الأساتذة. يا كمان القيادات، نقول القيادات السياسية ولا الأكاديمية، يعني اللي هو نقدر نقول عليها ممكن الإليت. طيب، شنو الأسباب تخلي الأساتذة الإريتريين ما يكون عندهم ثقة بيناتهم؟ شنو السبب مثلًا؟ ده السؤال. ኣቶ ተስፋይ፣ ቅድሚ ምምላስካ፣ ሓሰብ ቅድሚ መልእኽቲ ከመሓላልፍ ብዙሓት ሰለስተ ሰባት ጋላክሲ ወይ ከማን ሽም ዘይብሎም ክኣትዉ ደልዮም ኣለዉ እሞ፣ ስለ ዘይፈለጥናዮም ክነጥፍኦም ኣይደለና ኣለና። ከምዚ ሕጂ ዘጋጥም ምናልባት ከየጋጥም፣ እንተ ደኣ ደዊሎምልኩም ሽሞም ገይሮም ክኣትዉ እንድሕር ኮይኖም ከነጥፍኦም ንኽእል ኢና። የቐንየለይ። ኣቶ ተስፋይ መልሱና ማለት። ኦኬ፣ ሓራይ። መጀመርያ የቐንየልና፣ ብጻይ ዓንደ ሃይማኖት። ከንውሕ እንተፈቲነ ጠጠው ብለኒ ክበለኒ ኢኻ። ኣብታ ናይ ሽወያ ድምፂ ኣለዎ ናይ ሓውና ዓንደ ሃይማኖት። ያ፣ ሚት ገይረ፣ ሚት ገይረ፣ ሚት ገይረ። ሕራይ፣ እታ ሕቶ ኣዝያ ኣገዳሲት ሕቶ እያ፣ እዋናዊት ሕቶ እውን እያ። ከምቲ ኣቐዲመ ክገልጾ ዝጸናሕኩ፣ ኣብቲ ዝጸንሐ ሕብረተሰብ ዝመጸና፣ ሓደ ሓደ እዋን ታሪኽካ ሕማቕ እንተኾይኑ፣ ሊያቢሊቲ እዩ ዝኸውን ናባኻሲ፣ ተጽዕኖ እዩ ዝፈጥር ማለት እዩ። ኣባና ግን ከምኡ ኣይኮነን። ዋላ እኳ ዝተፈላለዩ ገዛእቲ ዝጽሎ እንተነበረ፣ ብምብራቕ፣ ብሰሜን፣ ብምዕራብ፣ ብደቡብ፣ ብኩሉ፣ ግን ነዚ ኩሉ ተጻዊሩ እቶም ወለዲ ዝሓሸ ክብርታት ሃኒጾምልና ጸኒሖም ማለት እዩ። እንተወሓደ እቲ ናይ ምጽውዋርን ሓድሕድካ ናይ ምትእምማንን። እንታይ ደኣ እዩ ኣብ ሕጂ ዝመጽእ ዘሎ ከምዚ ዓይነት ክንብል ከለና ግን፣ መጀመርያ እቲ ጸላኢና ዝያዳ ዕላማና ንኸይንጽር ዝገበረ ስርዓት ኣለና። ስርዓት ከኣ ዘቤታዊ ስርዓት እዩ ማለት እዩ። ሕጂ ንሱ ዝፈጸሞ ኣብ ፍልልያትካ ክነብር ስለ ዘለዎ ክፈላልየካ ፈላላይ ዝኾኑ ፕሮፓጋንዳ ክሰርሕ ይሰርሓሉ ዝጸንሐ እዩ። ባዕሉ ተጠሊዑ እውን ዝቃወሙ ዘለዉ እኮ ናይ ሓደ ከባቢ እዮም ወይ ዝኸዱ ዘለዉ እኮ ናይ ሓደ ከባቢ እዮም ክብለና ጸኒሑ እዩ ማለት እዩ። ስለዚ እቲ ሓደ ከባቢ እዩ ዝኸይድ እምበር እቲ ሓደ ከባቢ ጽቡቕ ኣሎ ማለት እዩ። ብመሰረቱ እቲ ከምዚ ዓይነት እንዳ ኣንገደ ዝመፀ ንክትፈላለ ዝገብር ሓደ ፀገም እውን ኣሎ፣ ናይ ፀላኢ ፀገም። ካልኣይ፣ እቲ ብናይ ደገ ክትሕገዞ ትኽእል ሓገዛት ነቲ ውሽጣዊ ሓድነትካ ብዘይትንክፍ መንገዲ፣ ብሜላ ብዘይምሓዙ ተረዳዲእኻ ሓባራዊ ስምምዕ ጌርካ እቶም ብደረጃ ከም ህዝቢ ካብ ካልኦት ህዝብታት እትሕገዞም ሓገዛት ብንጹር ፖለቲካዊ ዕላማኦም፣ ነቲ ውሽጣዊ ሓድነትካ ብዘይዘርግ መንገዲ ብሜላ ብዘይምሓዙ ኣዝዩ ሓደገኛ እንደኾነ ይመጽእ ማለት እዩ። ከም ውጽኢቱ፣ ንበል እቲ ሓደ ንትግራይ ክኸይድ ከሎ እቲ ሓደ ንቱርኪ ወይ ንቀጠር ከዓ ክኸይድ ማለት እዩ። እዚ እንታይ ማለት እዩ? እቲ ውሽጣዊ ዓቕምኻ፣ ውሽጣዊ ናይ ኣክንዲ እቲ ኤርትራዊ ብሓንሳብ ተኣኪቡ ቀዳምነታቱ ሰሪዑ ናበይ ክኸይድ የድልዮ፣ ብኸመይ ስትራተጂ፣ እንታይ ዓይነት ረብሓ ኣለዎ፣ ነፍሲ ወከፉ ኣክንዲ ትሪኦ፣ ጥራይ ሓገዝ ይረኸብ፣ እቲ ሓደ በቲ ሓደ ሸነኽ ይሕገዝ ኣሎ፣ እቲ ሓደ በቲ ሓደ ሸነኽ ይሕገዝ ኣሎ ትብል ማለት እዩ። ርሑቕ ከይከድና ኣብ ኣሕመድ ሕጂ ቀይሕ ባሕሪ እውን ይግብኣና እዩ። ምኽንያቱ ህዝቢ ኢትዮጵያ ኣብ ዝቕፅል 150 ሚልዮን፣ 200 ሚልዮን ክበፅሕ እዩ። ስለዚ ብዘይ ወደብ ጠጠው ኣይንብል ኢልና ኣብ ዝበለሉ፣ እዚ መሰረታዊ ልዕላዊ መሬት ኤርትራ እዩ ዝግህስ ዘሎ። ኣብ ፓርላማ ናይ ሃገሩ እዩ ከዓ ከምኡ ዝብል ዘሎ። ግን ድማ ከምዚ እንዳበለ ከሎ ንስርዓት ኢሳያስ ስለፀላእካዮ ጥራይ ሓግዘና ክትብሎ ኢልካ ትኸይድ ማለት እዩ። እዚ እቲ መሰረታዊ ኢንተረስት ናይ ኤርትራስ ኣብ ምንታይ ኢኻ ተቐምጦ ዘለኻ? ኣውሒስካዮ ዶ? ለቨሬጅ ከለካ ድዩ ንሱ እዚ ልዕላውነተይ እዩ ክትብሎ ድሕራይ? እዚ ዝተፈላለዩ እቶም ንስኻ ትወስዶም ስጉምታት ሓደ ካብቲ ዘየተኣማምኑ ኣተሓሳስባታት ዝመፀ እዩ ማለት እዩ። ብሕፅር ዝበለ እቲ ፌይለር ኣብ ናትና እዩ፣ ኣብቲ ናይ ሕጂ ዘሎ ኤሊት ማለት እዩ። ኣብቲ ናይ ሕጂ ዘሎ ኤሊት ኣገባብን ርሑቕ ዘይምጥማት፣ ንድሕሪት ማዕረ ክንድኡ ንድሕሪት ጠሚቱ ንቕድሚት ከዓ ነዊሕ ዘይምጥማት ኣተሓሳስባታት ስለ ዝመፀ እዩ። ምስኣ ከዓ ናይ ክብርታት ውድቀት ከዓ እንዳጋጠመና ከይዱ። ናይ ክብርታት እቲ ዒብ ዝበሃል እቲ ኣተሓሳስባ፣ ብፍላይ ኣብ ንበል ንኣብነሲ ሰለስተ ሰብ ኮይኖም እንድሕር ንሕና ውድብ ኢና ዝብለካ ኣሎ ኮይኑ፣ እቲ ክብሪ፣ እቲ መሰረታዊ፣ እቲ ዒብ ዝበሃል፣ እቲ ክብርታት ዝበሃል እንዳጎደለካ ይኸይድ ኣሎ። ኣትሊስት ምስ ሓዲአን ምስ ዝመሳሰላ ተፀንቢሩ ኣክንዲ ዝኸይድ፣ ብዙሕ ቁፅሪ ናይ ውድባት ይበዝሕ እሞ ኣብ መጨረሻ ዝተመቓቐለ ይኸውን። ስለዚ እቲ ብመሰረቱ ናይ ክብርታት እንዳወደቐና ስለ ዝመፀ፣ እዚ ንባዕሉ ሓደ ካብቲ ዕንቅፋት ኮይኑ። ግን እዚ ብከምዚ ኢሉ ከም ዘይቅፅል እየ ናተይ ራእይ፣ ብከምኡ ኣይቅፅልን እዩ። ምክንያቱ ኦረዲ እቲ ሰብ ብፍላይ እዚ ናይ ማሕበራዊ ሜድያ፣ ናይ ሶሻል ሜድያ እንዳመፀ እንዳመፀ ተሓቂኑ ተሓቂኑ ናብ ሓደ ገፁ እንዳመፀ፣ ፍልልያት እውን ብንፁር፣ ገሊኦም ብስክፍታ፣ ገሊኦም ብፖለቲካል ኮሬክትነስ፣ ዒብ እንዳበልካ ገለ ዝኽየዱ ዝነበሩ፣ ሕጂ ብግልፂ ኣብ ጣውላ ይወድቁ ስለ ዘለዉ እቶም ሓሳባት ኣብ መጨረሻ ተጠቕሊሎም ናብ ውሱናት ኣተሓሳስባታት ስለ ዝመፁ፣ እቲ ኤሊት እውን ባዕሉ ክፍጠር እዩ ማለት እዩ። ሓደ ሓደ እዋን ከምዚ ንዓ ውረስ ንዓ ከም ዘብል ትብሎ ኢኻ፣ ግን ባዕሉ ፈንጢሱ ክወፅእ ከሎ እዩ እቲ ዝበለፀ ኣተሓሳስባ። ስለዚ እቶም ናይ ኤሊት ኣብዚ ዘሎ እቲ ፀገማት፣ ምናልባት ምስዞም ሓደሽቲ ኤሊት እንተቐሚጥካኒ፣ ናይዚ እዋን ምናልባት ከምኡ ክኸውን እዩ። ግን ናተይ መረዳእታ፣ ናይ ስርዓት ህግደፍ ኣሎ፣ ሜላ ኣቀላልሳ፣ ኣብ ሃገርካ መሰረት ጌርካ ዘይምቅላስ ኣሎ፣ ክብርታት ምውዳቕ ኣሎ። እዚኦም ኩሎም ተደማሚሮም ፋሕፋሕ ምስ ምባልካ ቀፃሊ ርክባትካ ዘይምህላው እውን ኣሎ፣ ዘይምፍላጥ እውን ኣሎ። እዚኦም ኩሎም ተደሚሮም ነቲ ዘይምትእምማን እንዳጉደልዎ ፀኒሖም ኢለ እየ ዝርኢ። ናተይ ርእይቶ እዚኣ። ንምሕልካ ዓንደ ሃይማኖት። تمام، شكرا. طبعا بالنسبة للسؤال اللي ترجمناه الآن، الإجابة هو كالآتي. أولا، أي مجتمع يتأثر بالتاريخ والأوضاع القديمة لشعبه نفسه يعني. ونحن حقيقة محظوظين إنه الشعب الإريتري على مستوى الشعب، على مستوى المواطن العادي، ما كان عندنا أي إشكالية مثلا، ما عندنا أي مشكلة إنه الواحد يكون ضد الآخر يعني. عندنا ثقة كاملة. لكن السؤال قلنا نحن المشكلة الآن هو الاختلاف وعدم الثقة، هو قلنا النخبة هي أسباب النخبة. والنخبة دي لماذا النخبة تختلف؟ يا ما عندها ثقة. حقيقة، هذه النخبة برضو هي ضحية لسياسة النظام الموجود في أسمرة، لأنه النظام هو لاستمراريته، من أجل استمراريته في الحكم وفي السلطة، يعني عنده سياسة فرق تسود، يعني عنده سياسة فرق تسود. ممكن يقول لك المعارضة ذاتها، الناس اللي قاعد يعارضونا والمعارضة ديل هم من اتجاه واحدة ومن ضواحي واحدة ومن دين واحد ومن عرق واحد وإلى آخره. وبهذه الطريقة ممكن النظام ذاته هو سبب لهذه عدم الثقة بين النخبة يعني. والنخبة نفسها برضو في إشكالية، والنخبة نفسها برضو في إشكالية. مثلا نحن كالمعارضة ممكن نتعامل، يكون عندنا علاقة بأي جهة نريد، نعمل علاقة، وأي جهة ممكن نستفيد منها وإلى آخره. لكن نحن الآن نعمل عمل سياسي، والعمل السياسي ما هو يعني الواحد بس بيمشي بالطريقة اللي بتريحه هو كفرد ولا كتنظيم، وإنما يجب أن يركز إنه أي خطوة سياسية تعملها لديها تأثير سلبا وإيجابا في العمل الوطني وفي المصلحة الوطنية. لكن الأساس بتاعنا اللي هو النخبة بتاعنا، اللي هي نقدر نقول قيادات العمل السياسي والمعارض، ما قاعد تاخذ هذه الأمور في الحسبة. يعني مثلا أنا بلقى لي طريقة أمشي أي دولة، ممكن يقدموا له أي شيء، والواحد برضه يمشي يلقى له طريقة يمشي أي دولة ممكن يلقى له عون، يعني ممكن يلقى له دعم. طيب، أي دعم يتقدم من أي جهة من حيث النظر السياسي لديها مردودة إيجابيا وسلبيا، ولا بد أن إحنا نعمل حساب على الأقل لما نمشي مثلا نتلقى شيئا من دولة معينة، من جهة معينة، يجب أن نتفاكر فيه، ويجب أن ننسق على الأقل الجهة الفلانية ماشية لأغراض زي دي ولعمل زي دي، على أساس إنه حتلقى لها دعمة، وهذه الدعمة نتأكد إنه لم يكون فيها تأثير سياسي وفي المصلحة الوطنية. لكن نحن الآن ما قاعدين نعمل. مثلا جهة تمشي لك قطر، القطريين ممكن يدعموها شيء، ما عندهم أي حساب إنه هذا الدعم هل فيه مردود تأثير سلبي على وحدة المعسكر المعارضة مثلا، لأنه جهة معينة مشت، يا الواحد يمشي له بلد معين بنفس الطريقة. وهذه الطريقة برضو هي من ضمن الأسباب لخلق عدم الثقة بين النخبة السياسية. هذا مشكلة. ومن هذا الباب نحن كالمعارضة ممكن نمشي أي جهة نختار، لكن قبل ما نمشي، قبل ما نذهب، يجب أن نتشاور مع كل المعنيين، مع كل المعنيين الإريتريين، ونأكد سلامة هذه الدعم. يعني الدعم دي نحن بنتلقاها من أي شيء، يعني دعم معنوية، مادية، بغض النظر، لكن نتأكد منها أنه هذه الدعم لا تأثر على قرارنا السياسي الحر، وما تأثر على سيادتنا وعلى مصلحتنا الوطنية، وما تأثر برضو عن وحدتنا نحن كمعارضين مثلا. نتأكد منها وبعد ذاك ممكن نعملها. لكن لو في أي أسباب وتأثر، المفروض الواحد ما يهبشها، لأنه بتأثر على وحدتك، الجبهة الداخلية بتاعتك، وتأثر على قرارك السياسي، وتأثر على المصلحة الوطنية، وفي نفس الوقت تأثر للعمل النضالي الموحد بالنسبة للأشقاء في القضية والمناضلين. وهذه برضو بتخلق أسباب. مثلا أديك مثال، قال علي أحمد في البرلمان بتاعته اتقدم بأنه هو بيطمح يكون فيه منفذ بحري. قال ممكن نحن ملايين الآن وبكرة نزيد عددنا، وهذا الشعب العظيم والعدد الكبير بدون منفذ بحري، ويكون في مستقبل صعب، ولا بد نحن لو بإرادة، لو بالقلع، لو بالتفاهم، يجب أن يكون عندنا المنفذ البحري. والمنفذ البحري لو أخذناه أنه تهديد مباشرة لإريتريا، هم نحن كإريتريين اللي بيتهدد وليس النظام الموجود في أسمرة، اللي يتهدد هو الدولة الإريترية والسيادة الإريترية والشعب الإريتري. وإنت لو إنت مهتم بالعمل السياسي النزيه في إريتريا، وعندك اهتمام بالقضايا الوطنية والمصلحة الوطنية، إنت برضو يهمك. يعني ما معناتها نحن عندنا اختلاف مع النظام، ونحن إنه النظام استبدادي ونسقطه وإلى آخره وإلى آخره، لكن ما نبيع القضية الوطنية. لأنه مثلا النظام الأثيوبي لو عمل أي حملة ضد السيادة الإريترية بحرا برا، ما معناتها بس إنه الموضوع متروك للنظام، إنه هذا الاستقطاب الأثيوبي هو يهدد النظام وليس أنا كمعارضة. معناتها نحن غلط، نحن موجودين في غلط. نحن المفروض نتوحد في هذه الإطار ونتفاكر ونواجه، لأنه يجب أن نخوض يعني فاصل واضح وطريق واضح إنه إسقاط النظام، النضال من أجل إسقاط النظام ودفاع من المصلحة الوطنية، دي شيئين مختلفين. فدي مثلا، لكن مع كل ده، مع كل الطروح بتاعته، مثلا مع كل الطروح بتاعت النظام الأثيوبي، في بعض الجهات في المعارضة الإريترية تطرق الباب على أساس إنه تمشي تعمل مع هذا النظام مثلا، وتنتظر إنه الدعوة على أساس إنه تمشي ويفتح لها مكان تناضل هناك وتنتظر دعم على أساس إنه تكون معهم وتسقط على النظام. حقيقة دي إفلاس هي، والمفروض الواحد ما يفكر فيها، لأنه بدامت الحكومة الإثيوبية عندها طموح في السيادة الإريترية برا بحرا زي ما قلنا. نحن لو نحن بنفكر ونناضل من أجل إريتريا ديمقراطية، خالي النظام ونطرد منها النظام الدكتاتوري ونأتي ببديل ديمقراطي. نحن عشان نأتي بالبديل الديمقراطي يجب أن يكون عندنا دولة. لكن هذه الدولة لو احتلوها بأسباب إنه نحن الآن نضرب النظام الدكتاتوري في أسمرة، وفي جهة عندها طموح في هذه البلد، معناتها نحن نضالنا تكون في الفارغ. وهذه الأسباب برضو دي من الأخطاء، عدم التنسيق في المعارضة، ودي من الأسباب التي تخلق الفتنة بين النخبة، يا عدم الثقة بين النخبة الأريترية. فحلحلة هذه الأمور الناس حتى بأي شيء، مثلا بأدنى اتفاق يعني في البرنامج السياسي، الناس المفروض تنسق، وبالذات في القضايا السيادية مثلا البعثة الدبلوماسية مثلا لو دار تلتقي بالمجتمع الدولي ولا بجهة معينة وبفكرة معينة بحدود معينة، المفروض أن احنا ننسق، والموضوع يجب أن يكون منسق. وهذه التنسيق هي ممكن تعالج لنا مشكلة عدم الثقة بين النخبة، ويجب أن احنا نفهم، وهذه هي الأسباب اللي كانت. وأنا كحل أشوف أنه نحن في كل شيء نعمله بالذات في مواضيع سيادية وعنده تأثير في العمل السياسي والمصلحة الوطنية وإلى آخره، بيحتاج تنسيق يعني جميل، ويجب أن يكون عندنا تنسيق كامل، وبعد ذاك ممكن ناخذ قرار، وممكن تحل لنا مشكلة عدم الثقة بين النخبة يعني. وشكرا. شكرا أبو يلا. ኣቶ ታደሰ፣ ዕድል ንዓኻ፣ 3 ደቂቕ ኣለካ ሕቶ ክትሓትት። ደሓን ዶ ኣምሲኹም? ቅድም መርሓባ። ኣነ ደንጉየ እየ ኣትየ። ምናልባት በርሊን ታይም ለንደን ታይም ትበሃል ተደናግረኒ ሓደ ሓደ እዋን። ብዝኾነ ደንጉየ ስለ ዝኣተኹ እንታይ ተዘሪቡ ስለ ዘይፈልጦ፣ ሕቶይ ተሓቲታ ተመሊሳ እንተኾይና ሶሪ፣ ክትሰግራ ትኽእል ኢኻ። እንተዘይተሓቲታ ግን ጽቡቕ። መግለጺኻ ጽቡቕ እዩ ናይ ብሓቂ፣ ካብቲ ዝኣተኹሉ ማለት እዩ። ኣነሲ እንታይ ክሓትት ደልየ፣ ብደረጃ ውድብ ዘለኩም መርገጺ ኣይፈልጥን እየ ብሓቂ። ማለትሲ እዚኣ ክብል ኣይክእልን። ኣባላትኩም ግን ኣብዚ ናይ ትግራይ እዋን ካብ ኣባላትኩም ዝዝረብ ዝነበረ ዘረባታት ይፈላለ እዩ። ገሊኡ ንጹር መርገጺ ነይሩ፣ ገሊኡ ከዓ ተደናጋጺ ናይ ትግራይ እዩ። ኤርትራውያን ኣብ ውሽጢ እንዳተዋግኡ ከለዉ ተደናጋጺ ምስ ትግራይ ነይሩ። ሕጂ ልክዕ ኣብዚ እዋን እዚ ናይ ተጋሩ መርገጺ ከዓ እንተርኢናዮ፣ ብውድብ ደረጃ ህወሓት ስምምዕ ኣልጀርስ ኣይቅበልን፣ ኣይተቐበለን፣ ክሳዕ ሎሚ ኣይቅበልን። ኣብቲ ዋላ ሕጂ ተመለሱ ናይ ኣልጀርስ፣ ኣልጀርስ ዝበሃል ዳሕራይ ተሓትሉ እዩ እቲ መርገጺኦም። ብውድብ ደረጃ ኢና ንዛረብ ዘለና። ብውልቀ ሰብ ደረጃ ከዓ እቶም ቀንዲ ኣማኸርቲ ናይ ህወሓት ዝበሃሉ በዓል ዶክተር መድሃኔ ታደሰ ናይ ህወሓት ዘይኮነስ ኣብ መንግስቲ ከሎ ኢህወደግ ከይተረፈ ዝነበረ ማለት እዩ። ኣግሂዱ እንታይ ኢሉ? ኢትዮጵያ ኣህጉራዊ ዶብ ዶ መግዛእታዊ ዶብ ዶ ዝበሃል ኣይትቕበልን እያ ኢሉ። ሜይን ኣድቫይዘር ናይቲ ኢህወደግ መንግስቲ ዝነበረ ዶክተር መድሃኔ ታደሰ። ዋላ ኣብዚ ኲናት እዚ እውን እንተኾነ በዓል ዶክተር ፍስሃ ዶ ገለ ዝበሃሉ ስጋዕ ዳህላክ ናህና እዩ ይብሉና ነይሮም ብውልቂ ደረጃ። ዋላ ርኢናዮም በዓል ጻድቃን ዋላ ጀነራል ታደሰ ንባዕሉ። እዚ እኮ ፖለቲካል፣ የስ፣ ኤርትራን ኢትዮጵያን፣ ህዝቢ ኢትዮጵያን ህዝቢ ትግራይን ሓደ ኣሕዋት እዩ። እዚ ግን ሶሻል እዩ፣ ኖት ፖለቲካል። እዚ ንፖለቲካ መራሒ ሰብ ክልቲኡ እኮ ኣሕዋት ህዝቢ እዩ፣ እንታይ ስፈራ ኣለዎ ኢሉ ገልጽ ነይሩ፣ ገለ በጨቕ ብሎ ነይሩ። ስለዚ ኣብ ከምዚ ዝኣመሰለ ብደረጃ ህወሓት ባሕሪ ናህና እዩ ኣይበለን፣ ወይ ከዓ ኤርትራ ክንጎብጣ ኢና ኣይበለን። ግን ልኡላውነት ናይ ኤርትራ መግለጺ ዝህብ እዩ። እንተ ደኣ ቤት ፍርዲ ተወሲኑ፣ ድሕሪ ቤት ፍርዲ የለን። ተመሊስካ ባድመ ሃበና ዶ፣ ባዘራ እዚ ከባቢ ኢሮብ ሃበና ዶ ይበሃልን። ወዲ እዚ ኣብዚ ዘለኩም መርገጺ፣ ሕጂ ኸ ዘለኩም መርገጺ ኣብ ውሽጢ ኣባላትኩም፣ ኣነ ናይ ውድብ ይኹን ዘለኹ ብዙሓት ኣባላትኩም ጽቡቕ መርገጺ ነይርዎም፣ ብዙሓት ግን ኣብዚ ተደናገጽቲ ነይሮም፣ ዝድርበሹ ነይሮም እዮም እሞ ኮይኑ ተሰሚዒኒ ኣብዚ መርገጺ እንተተሓይታ ኮይና ሕለፋ፣ እንተዘይተሓይታ ኮይና ግን ክትምልሰለይ ይጽበ። Thank you ታደሰ። ኣብ ግዜኻ ወዲእካ። Thank you ታደሰ። ኣቦ ኤልዳ። أوكي، طيب، السؤال الثاني هو تقدم من أستاذ تادسي، وقال طبعا أستاذ تادسي أول حاجة جاء متأخر وما سمع الكلام، وقال برضو ما بيعرف كثير عن برنامج السياسي بتاع التنظيم، لكن قال في النهاية قال مثلا في الحرب الأثيوبية التجراوية كان من العدوية بتاعكم عندهم طروحات متقلبة، بعضهم مؤيدين وبعضهم معارضين، وكان فيه نوع من اللخبطة في الموضوع. أنا ما عارف، قال ليه هذا، لأنه التجراي حل على مستوى قيادات مثلا، ذكر منهم الآن الحكومة الانتقالية الموجودة في تجراي مثلا، الفريق، تقريبا الفريق هو الفريق زادقان والفريق والردة، وسمى برضو بعض الدكاترة على مستوى الفرد وعلى مستوى الكوادر بتاعت النظام في تجراي، بيدعوا إنه سمعنا كلام كتير وقالوا موضوع التحكيم بتاعت المحكمة الدولية مثلا، هي تمت في 2002، يقولوا حتى الآن لم تكمل، وإنما تعقدت مثلا الآن باعتبار إنه المنطقة بادمة هي الآن موجودة طبعا مع إريتريا، لكن هم قاعدين اتفاقية الجزائر يا ሃይማኖት። اتفاق الجزائر، صح. اتفاق الجزائر، صح. لكن في النهاية اتفاق الجزائر دي ما اتقفلت عن طريق، اتحكمت عن طريق المحكمة الدولية، نو؟ صح ولا لا؟ أيوة، نعم، صحيح، واصل. أيوة. على كل حال، هي يعني اتفاقية الجزائر هي حتى الآن لم تكمل على الأرض، بيقولوا كده. وبالتالي الآن بيقولوا يجب أن يدونا بعد التنازل علينا بعض المناطق مثلا في الإيروب وإلى آخره. ودي حقيقة قال إنه القيادات التجراوية لم تقل أن إحنا عندنا طموح في البحر وإلى آخره، لكن كلامهم كان متناقض يعني، وما ما واضح. وما هي موقفكم في هذا الوضع؟ إيه هي موقفكم لهذه الوضع يعني؟ شكرا. دي هي السؤال. أيوة. الآن نمشي في الإجابة. ኦኬ። ሕፅር ኣቢልካ ተስፋይ። ኦኬ፣ ሓራይ። መጀመርያ፣ ኣይ ሓው ታደሰ፣ የቐንየለይ ንሕቶኻ። ናትና መርገፂ መጀመርያ ከምኡ እዩ ነይሩ፣ ሕጂ እውን ከምኡ እዩ ዘሎ። ዝተቐየረ ነገር የለን። ኣብ ኣባላት ምናልባት ሰባት ኢና፣ ብዝተፈላለየ ፅልዋታት ክፀልወና ይኽእል ይኸውን። ናብቲ ሓደ እቲ ማጆሪቲ ወይ እቲ መትከላት ናይቲ ውድብ ግን ኣብ ቦትኡ እዩ ዘሎ ማለት እዩ። እንታይ ማለት እየ? ካብቲ መሰረታዊ ኣብ ዋጋ ዕዳጋ ዘይነእትዎ ልዕላውነት ናይ ሃገረ ኤርትራ፣ ሓድነት ናይ ህዝቢ ኤርትራ፣ ታሪኽን ባህልን ህዝቢ ኤርትራ ወይ ክብርታትን ናይ ህዝቢ ኤርትራ፣ ከምኡ ድማ ረብሓ ናይ ኤርትራ፣ እዚኦም ኣብ ዋጋ ዕዳጋ ኣይኣትዉን እዮም። ካብዚኦም ተበጊስና ምስ ናይ ህዝቢ ትግራይ ይኹን ህዝቢ ሱዳን፣ ብሓፈሻ ህዝቢ ናይቲ ከባቢ፣ ብዓይኒ ታክቲካል እውን ኣይኮና ንሪኦ፣ ስትራቴጂካሊ መናብርቲ ኢና። ኩሉ ግዜ ብሓንሳብ ስለ ዘለና ንቐጻሊ ዝተርፍ ሓደጋታት ኣብ ሕጂ ዝስዕብ ሳዕቤናት ንኹንኖ ኢና። ህዝቢ ኤርትራ ወይ ሰራዊት ኤርትራ ናብ ትግራይ ምእታዉ ኮኒንናዮ ኢና። እዚ ከዓ ክኣቱ ኣይነበሮን። መጀመርያ ኣብ ሕጊ ጥራይ ጸቒጡ፣ ኣብ ሕግን ሕግን ጸቒጡ ክቕጽል ርእይቶና እዩ። ምኽንያቱ ዘላቒ ሰላም ዝመጽእ ንሱ እዩ። መንእሰያት ብምጥፋእ ዝኽሰብ ሰላም፣ ዝውሕዝ ሰላም እውን የለን። ማለት ኣብ ሕጊ እንድሕር በጺሑ ኣብ ደረጃ ዓለማዊ ኣጀንዳ ኮይኑስ ተወዲኡ ዝተፈጸመ ቀያድን ናይ መጨረሻን ዝኾነ ውዕል ስለ ዝኾነ ነዚ ፈትዮም ጸሊኦም ከኽብርዎ እዮም። ግን ዲፕሎማስን ሕግን መሰረት ጌርና ክንከይድ ዝጠፋእናዮ ኣይወሓደን። ብኡ እንተኸይድና እውን ክንዕወተሉ እንኽእል ጉዳይ እዩ ነይሩ ማለት እዩ። ስለዚ እዚ ንኹንኖ ኢና። ኣብ ልዕሊ እቲ ህዝቢ፣ ሲቪል ህዝቢ ዝወርድ ሓደጋታት እውን ኮኒንናዮ ኢና። ብመሰረቱ ኣብ ልዕሊ ህዝቢ ናይ ትግራይ ዝወረደ ግፍዒ ኩኑን እዩ። እንታይ ዓይነት ኲናት እዩ ነይሩ? ንሕና ኣብኡ ኣይኣተናን። ብዛዕባ ጀኖሳይድ ዶ ገለ ዶ ዝብል ንሕና ኣብኡ ኢድ የብልና። ኮይኑ ድዩ ኣይኮነን፣ ካልእ ኣካላት መፂኦም ካብ ፖለቲሳይዝ ስለ ዝኸውን ዘሎ፣ ካብ ፖለቲካ ወፃኢ ናፃ ኣካላት መፂኦም ኣፅኒዖም ክርእይዎ ኢና ንሕና ከም ውድባዊ መርገፂ ወሲድና። ብመሰረቱ እቲ ኩናት ግን ክኹነን ስለ ዝነበሮ ኮኒናዮ ኢና። እዚ ማለት ወያነ ተዓዊቶም ዋላ ንኤርትራ የብሉ ዝብል መርገፂ ካብተን ኣቐዲመ ዝገለፅክወን ኣርባዕተ መትከላት ኣብአን ክኣትዋ ስለ ዘይክእላ ዝዛረብዎ ዘለዉ እቶም ምሁራት ንሰምዖ ኣለና። ኣብ በብገዚኡ ብሜድያ እውን ንምልስ ኣለና። ጌጋ ምዃኑ ዓለማዊ ሕጊ ወይ እቲ ዓለማዊ ኦርደር ክሳብ ዘይተቐየረ ሰብ ነናተን በብሃገራተን መመሬተን በብህዝበን ሒዘን እየን ዝኸዳ ዘለዋ። ይሕመቕ ይፀብቕ እቲ ኣብ ውሽጣዊ ፀገማት ወይ ዲክታተር ድዩ ዲሞክራሲያዊ ብዘየገድስ ሃገራተን ነናተን ኣለወን። ስለዚ ናትና ኣለና። እታ ዝሓሸ ዝነፀረ ዶባት ዘለዋ ሃገር ካብ ኣፍሪቃ እንተሪእናያ እውን ኤርትራ ስለ ዝኾነት ዝነበረ ጌጋታት ዝተጓተተ ናይ ባድመ ቀፃሊ ርእቶና እንዳቐመጥና እውን ዝመፃና ኢና። ጌጋ ምዃኑ ነቲ ውዕል ሰላም ብግቡእ እንድሕር ተተግቢሩ እቲ ስርዓት እውን ዕድመ የብሉን። ነቲ ስርዓት መቋመሪ ካርታ ኢኹም ተቐምጥሉ ዘለኹም ክንብል ኢና ፀኒሕና። ንሱ ክቕፅል እዩ ማለት እዩ ክሳብ እቲ ሕጋዊ ዶብ እቲ ዲማርኬሽን ክሳብ ዝኸይድ እቲ ሕጊ ውዕል ኣልጀርስ ክትግበር ቀፃሊ ፀቕጥና ቀፃሊ እዩ ማለት እዩ። ስለዚ ዝተቐየረ ነገር የለን ክብለካ ስለ ዝደለኹ እየ። የቐንየለይ። تمام. بالنسبة للمبدأ بتاعنا في الأول، في المدخل، طبعا هو من ضمن النقاط المبدأ بتاعت التنظيم والأهداف بتاعت التنظيم والمواقف بتاعت التنظيم. طبعا في خلال أربع نقاط هو كان شرحهم في الأول، ومن ضمنهم هو ممكن السؤال اللي تهابش هسه هو، ونحن الموقف بتاعنا لن يتغير. ما هو الموقف بتاعنا اللي هو لا نقبل أي تعامل، أي عمل يمس السيادة الوطنية والمصلحة الوطنية أصلا. وده مبدأ ثابت هو، ما حنغيره. لكن هذا ممكن بعد العضوية بتاعنا، هم في النهاية بشر وأفراد، ممكن بطريقة يعني عفوية، ممكن قالوا، شرحوا، تكلموا عن المواقف بين المؤيد والمعارض وإلى آخره، زيهم زي أي واحد. لكن إحنا على مستوى التنظيم هو موقفنا واضح، وهو كنا ندين وما زلنا ندين التدخل الأريتري في القضايا الأثيوبية اللي هو في حرب تجراي. ونحن برضو ندين إنه الظلم والاضطهاد اللي بيقول عليها الحصل في تجراي، نحن ضده. أين يأتي من، بغض النظر يأتي من مين، يعني ضد المواطنين الأبرياء وإلى آخره، أي عمل ضد المواطنين الأبرياء، أين، من مين يأتي مش مهم، هو مرفوض، مرفوض ونحن نرفضه. لو موضوع الإبادة الجماعية وإلى آخره اللي بيقول عليه نحن ما بنعرفه، لأنه نحن موجودين بعيدين. لكن هذا الكلام لو حصل يجب أن يتبحث ويدرس ويتم بجهة معترف بها قانونيا دوليا وإلى آخره. بعد ذاك لو الموضوع ده حصل نشوفه. لكن نحن الآن ما نقدر نقول كان ما كان وإلى آخره وإلى آخره، لأنه إحنا ما بنعرفه. لو في هذه الظلم حصل، لكن مش هم بس، مش هم تجراويين ولا حاجة. أي إنسان من أي بلد لو حصلت له يعني ظلم واضطهاد جماعي وإلى آخره، دي من ناحية أدبية وأخلاقية وقانونية مرفوضة، والمظلوم يجب أن يأخذ حقه يعني. أما موضوع إنه موضوع التباطل في تنفيذ اتفاقية الجزائر، نحن من أول كنا مع إكمال رسم الحدود وإنهاء المشكلة بناء على التحكيم الدولي التي تمت في 2002 مثلا. والتباطل اللي كان من الجانب الأثيوبي، كلنا نحن نقول لهم حتى للأثيوبيين الموضوع ده يجب، ألم لا يجب تتباطلوا فيه، يجب أن تلتزموا وينتهي يعني، وينتهي أي واحد يأخذ حقه، لأنه النظام الآن بيعيش في هذه الضعف، في هذه الخلاف. يعني مثلا يقول نحن ما زال أرضنا محتلة والنظام الأثيوبي بيتماطل في إكمال ترسيم الحدود وإلى آخره. ودي كان بيلعب فيها لعبة سياسية، وكان بيستخدمها كروت سياسية لأسباب استمراره في الحرب وفي الخدمة الوطنية اللا محدودة، واضطهاد الشعب باعتبار إنه نحن الدولة موجودة في لا سلام ولا حرب يعني. فنحن من بدايته كنا مع إكمال وحل واضح بناء على الاتفاقية الدولية التي تمت وفقا في اتفاقية الجزائر. لكن طبعا في النهاية نحن لسنا أثيوبيين، ولكن كنا بنعبر عن رغبتنا للأثيوبيين يلتزموا بها ويقبلوا بها وتنتهي هذه الطريقة. والآن نحن موقفنا حيزال كده حتى ما تكمل في الأرض الترسيم وتتحدد الملكية الإريترية للإريتريين والملكية الأثيوبية للأثيوبيين يعني. والموقف ده ما حيتغير حتى ما يكمل، ونحن حنناضل لإكمال هذه العواقب ونطمح أن يكون عندنا علاقات مبنية على المصلحة المشتركة، وليس بس مع الأثيوبيين، مع التجراي، وأما مع كل الدول، مع كل الدول الجوار والدول العالم يعني. فهكذا هو موقفنا، والموقف ده ما حيتغير، وهو النظام المعمول به في العالم، ونحن جزء من العالم، ومن هذه المنطلق موقفنا ما حيتغير، وهذا هو موقفنا، وشكرا. أستاذ عقباي. أيوة. عبد العزيز صالح خفتوه مايك، ممكن قال له زيادة. كمان أستاذ دبوس برضه خفتوه مايك نيرو كل شعب. እስኪ ዕድል ሃቦም። عبد العزيز صالح، سامعني؟ أوكي، أستاذ دبوس. أيوة. فتحت المايك مرتين كنت أستاذ دبوس. عندك إضافة ولا حاجة؟ لا، لا، أنا ما، ኖ፣ ኖ፣ ዋላ ሓንቲ እንድዒ ብገለ እንተዘይኮይና ኣይተንቀሳቐስኩን። أوكي، تمام، شكرا لك. طب أستاذ عقباي፣ ሕቶ ኣለኒ ተስፋለም ምስ ዘረባ ዝኸይድ። كويس. طيب، عند هيمانوت، بالله تابعين عند هيمانوت. أستاذ تسفالم قال هم مع المظلومين في كل العالم، وده كلام جميل، لكن كلامه ده يتناقض مع البيان اللي طلعه التنظيم في الحرب الفلسطينية الإسرائيلية اللي قامت يوم 7 أكتوبر. البيان طلع من التنظيم ووصف المقاومة الفلسطينية بأنه ده عمل يعني إرهابي. في النهاية تم تعديل البيان، وبرضه كان واقف البيان مع إسرائيل. فهل يعني من العدالة يعني إنه يقفوا مثلا مع الجانب الإسرائيلي، في حين إنه أدبيات الثورة الإريترية من جبهة التحرير وقوات التحرير الشعبية والجبهة الشعبية وكل التنظيمات عندها موقف مبدئي في القضية الفلسطينية؟ فكيف يستقيم البيان بتاع التنظيم مع الموقف، مع كلامه بأنه هم مع المظلومين يعني في كل العالم؟ شكرا لك. دايما. أبو ناصر، ممكن تعيد السؤال؟ ممكن تعيد السؤال؟ كان خش علي تليفون وكنت خرجت. كويس. السؤال يا عزيزي، أستاذ تسفالم قال هم مع المظلومين في العالم بغض النظر عن مين يكون، ولكن البيان اللي خرجه التنظيم، تنظيم وحدة الإريتريين، كان في موضوع الحرب الفلسطينية الإسرائيلية اللي كان بدأت في يوم 7 أكتوبر ومواصل الآن، إنه يقفوا مع الإسرائيليين، إنه الإسرائيليين يعني هم مستعمرين وطاردين للفلسطينيين المواطنين الأصليين للبلد. بالإضافة لأنه موقف الثورة الإريترية من جبهة التحرير وقوات التحرير الشعبية والجبهة الشعبية وكل التنظيمات الإريترية عندها موقف مبدئي وثابت تجاه القضية الفلسطينية. فكيف يكون واقفين مع المظلومين في ويانه ويجي هنا يقف مع الظالم إسرائيل؟ وصراحة الموقف ده كان مستهجن من كل الناس، يعني أنا موقف وطني إريتري جامع. فكيف ردوا على الكلام ده؟ تفضل. السؤال ده تقدم بالعربي، نترجمه بتግርኛ ነው? أيوة، ترجمه بتግርኛ ነው። طيب፣ ጽቡቕ። ግርም። ሕጂ እቲ ሕቶ እንታይ እዩ ዝብል ዘሎ? ኣብቲ ኣቐዲምና ዝበልናዮ ጉዳይ ናይ ትግራይ፣ መን እዩ ፈጺምዎ ብዘየገድስ፣ ንበርገሳውያን ዝግበር ጨፍጨፋ ወይ ዓመፅ ብኩሉ ኣገባባቱ ቅቡል ኣይኮነን። ንሕና ከዓ ኣንፃሩ ኢና። ዝተዓመፀ ሰብ እንተልዩ ከዓ ብሕጊ መሰሉ ክረክብ ነተባብዕ ኢና። እቲ ኣብኡ ዝተገብረ ምትእትታው ናይ ኤርትራ እውን ኣይንድግፎን ኢና። እዚ ከዓ መርገፅና እዩ፣ ከምኡ ከዓ ክቅፅል እዩ ኢልካ። ጠይብ፣ መን ብዘየገድስ ዝተዓመፀ ሰብ ምስኡ ደው ክበሃል እምበር ክዕመፅ ኣይግብኦን እዩ ካብ ኮነ፣ ኣብዚ ዝሓለፈ ግዜ ውግእ ኣብ መንጎ ፍልስጤናውያንን እስራኤላውያንን ግን ዘውፃእኩሞ ኣዋጅ እቶም ዝተዓመፁ ወገናት ፍልስጤናውያን ምዃኖም ዓለም ዝፈልጥ እዩ። መሬቶም ተገዚኦም ዘለዉ ንሳቶም እዮም። ኣብ ታሪክ እንተመፃእና እውን ኣብ ህዝባዊ ግንባር ይኹን ኣብ ህዝባዊ ሓይልታት ይኹን ኣብ ተጋድሎ ሓርነት ኤርትራ ይኹን ንፁር መርገፅ ደገፍ ምስ ህዝቢ ፍልስጤን ዝነበረ እዩ። እስኹም ግን እቲ ሽዑ ዘውፃእኩሞ ኣዋጅ ብኣንፃሩ ነቲ ዓማፂ ዝድግፍ ነቶም ዝተዓመፁ ከዓኒ ዝሃሲ እዩ ነይሩ፣ ወይ ከዓኒ ከም ዓመፅቲ ዘቁፅር እዩ ነይሩ። እዚ ደኣ እሞ ስለምንታይ? ከምቲ ኣቐዲምኩም ዝበልኩሞ ሰብ ብዘይ ኣገባብ ክዕመፅ የብሉን፣ እዚ ከዓ ቅቡል ኣይኮነን ክትብሉ ፀኒሕኩም ሲ፣ ኣብዚ ናይ ፍልስጤናውያን ዓመፅ ግን ስለምንታይ ምስቲ ዓማፂ ዝድግፍ ኣዋጅ ኣውፂእኩም እዩ ዝብል ዘሎ። ኦኬ፣ የቐንየለይ ኣቡ ናስር። እቲ ሕቶ እቲ መጀመርያ ኣብ ናይ ትግራይ ዘሎ ኩነታት ዝወሰድናዮ ስጉምቲ ብካልእ ኣዘራርባ ኤርትራውያን እውን እዮም መስዋእቲ ዝኸፍሉ ዘለዉ። ኣድላይ ዘይኮነ መስዋእቲ ስድራ ቤታት እየን ዝሓዝና ዘለዋ። ስለዚ እዚ ኮላይ ብቐጥታ ምሳና እውን ዝተኣሰር ጉዳይ እዩ ማለት እዩ። እቲ ተወሳኺ ናይ ክንጠቕሶ ዝፀናሕና ናይ ሰብኣዊ ሽግራት ኣብ ሲቪላውያን ቆልዓ ሰበይቲ ዝወርድ ሳዕቤን ኣብ ማንም ይኹን ኣብ ማንም ይፈፀም ኩንን እዩ ማለት እዩ። ምስ ናይ ፍልስጤም ኣብ ነተኣሳስሮ ግን ሕጂ እውን ምስቲ ቆልዓ ሰበይቲ ህዝቢ ፍልስጤም ዝካየድ ዘሎ ፀገማት ንሱ እውን ኩንን እዩ። ሲቪላዊ ኩሉ ግዜ ሲቪል እዩ ማለት እዩ። ኣብቲ ዘውፃእናዮ ግን ናይ ሓማስ ምናልባት ንህዝቢ ፍልስጤም ይውክል እዩ ኢልና እንድሕር ንኣመን ኣሊና ኮይና ምናልባት ኣብኡ ኣብቲ ኣመለኻኽታ ብሓንሳብ የለናን ማለት እዩ። ኣብኡ ዝያዳ ዲቤቲንግ ከድልዮ ይኽእል ይኸውን ወይ ክትዕ የድልዮ ይኸውን። ግን እቲ ይወክል ኣይወክል ብዘየገድስ እቲ ዝተፈፀመ ፍፃመ ግን ዘሕዝን እዩ ነይሩ ብዘይቀልዓለም። ታዋኽ ነይሩ ወይ ዕለት ስንባደ እውን ስለ ዝነበሮ ዕለት 7 እዩ እቲ ፍፃመ ነይሩ። ዕለት 8 ኢና እውን ንሕና መግለፂ ኣውፂእና። እቲ ኣጋጣሚ ግን ቆልዓ ሰበይቲ እንዳኣተኻ ገዛ ገዛ ዝኸይድ ዝነበረ መቕተልቲ ንሕና ጥራይ ዘይኮናስ ዓለም ኩሉ ኮኒንዎ እዩ። ዋላ ንጉስ ዓብደላ ናይ ዮርዳን እውን ቀንዲ ዝተሓጋገዝዎም ንፍልስጤማውያን ብፍላይ ነዞም ዌስት ባንክ ዝኾነነሉ ኣጋጣሚ እዩ መፂኡ ማለት እዩ። ከም ውፅኢቱ ዋላ እዚ ሕጂ ንሪኦ ዘለና ኢራን ክትኩሱ ከለዉ ጆርዳን ከይተረፈት ትከላኸል ኣላ ማለት እዩ። እንታይ ማለት እዩ? ናይ ኣብ ሓማስ ዝፈፀምዎ ፍፃመ ኣብ ልዕሊ እቲ ቆልዓ ሰበይቲ ክሳብ ሕጂ ጅሆ ተታሒዞም ዘለዉ እውን ደቂ 4 ዓመት ደቂ 5 ዓመት እዮም ነይሮም። ኩልና ንሪኦ ደቂ 80 ዓመት ኣዴታት ኣቦታት ከይተረፈ እዮም ነይሮም ማለት እዩ። ኢንፋክት ኤርትራዊ እውን ሓደ ዝተቐቲሉ ሓደ ጋና ኣብኡ ተታሒዙ ዘሎ እዩ። ግን እቶም ኤርትራውያን ጥራይ ዘይኮና መሰረት ጌርናዮ ሽዑ እቲ ዝተፈፀመ ግፍዒ ኣብ ልዕሊ ታራ ሲቪል ገዛ እንዳኣተኻ ሲቪል መቕተልቲ ብመሰረቱ ኩንን እዩ። እዚ ሽበራዊ ተግባር እዩ ማለት እዩ። ወሪሮም ነቲ ወተሃደራዊ ትካላት ጥራይ እንተዝገብሩ ነይሮም ምስ ጀጋኑ ምበልናዮም ማለት እዩ። ንመሰሎም ይቃለሱ ኣለዉ፣ ናፅነት ንክረኽቡ ይቃለሱ ኣለዉ ኢልና ብኡ ምደምደምና ነርና። ግን ኣብ ቆልዓ ሰበይቲ እንድሕር ኣቲኻ ድሎ ብድሎ ምኽንያት እውን ብዘይብሉ ድሎ ብድሎ ንህፃውንቲ እንድሕር ይቕተለሎም ኮይኖም ህፃውንቲ እንድሕር ይጭወየሎም ኮይኖም እዚ ብመሰረቱ ምስ ሞራል ዝተኣሳሰር እውን እዩ ማለት እዩ። እዚ እንታይ ማለት እዩ? ኩሉ ማዕረ ትኹንኖ ማለት ኣይኮነ። ንኣብነት ናይ ዑና ዘጋጠመ ሰሪዕኻ ሰባት እንድሕር ትቐትሎም ኮንካ፣ ኣብ ዕዳጋ ናይ ኣቑርደት እንድሕር ትቐትሎም ትርሽኖም ኮንካ ሲቪል ህዝቢ፣ እዚ ብመሰረቱ ምስ ዝኾነ ይኹን ፖለቲካዊ ተልእኾ ካብ ግፍዒ ምባል ሓሊፍካ ወይ ካብ ቴሮሪዝም ምባል ሓሊፍካ ትብሎ ነገር የለን። ምናልባት ናይ ከምኡ ተመሳሳሊ ናይ በዓል ቅብጸት ባጽዕ ካልእን ካልእን ነይሩ እዩ። ግን ኣልጊብካ ምህራም ምስ ሰራዊትን ምስ ገለ ዝነበረሉ ኣጋጣሚ ናይ በዓል ባጽዕ እንድሕር ርኢናዮ። ከም ናይ በዓል ዑና ግን ኣምጺኻ ሰባት ንኹሎም ምርሽራሽ እዩ ነይሩ። እዚ እንታይ ማለት እዩ? ግፍዒ እዩ ማለት እዩ። ኣብዛ ናይ ዶባት ዘለዋ ናይ ከተማታት ናይ እስራኤል ዘጋጠመ እውን ተመሳሳሊ እዩ። ስለዚ እቲ ዘጋጠመ ኩነታት በቃውምኡ ንህዝቢ ፍልስጤም፣ ንመሰላት ፍልስጤም ዝውክል ኣይኮነን። ንተግባራት፣ ንድሌታት ናይ ፍልስጤም እውን ዘተግብር፣ ማሕሙድ ዓባስ እውን ኮኒንዎ እዩ፣ ሓቂ ንምዝራብ ኩልና ንከታተሎ ኢና ማለት እዩ። ስለዚ እንታይ ክብል ኢለ፣ እቲ ዝተገብረ ብቐጥታ ምስ ህዝቢ ፍልስጤም እንድሕር ነተኣሳስረሉ ኢና ኮይኑ፣ ንሱ ከምኡ ክስምዓና ይኽእል እዩ። ግን ንድሌታትን ጠለባትን ህዝቢ ፍልስጤም ዘየማልእ ዓይነት ተግባር እዩ ነይሩ። ንሕና ካብኡ ኢና ተበጊስና ኣብቲ ሽዑ እዋን መግለፂ ዘውፃእና ማለት እዩ። تمام. أوكي. بالنسبة للإجابة، أول حاجة ممكن أن إحنا لما نتكلم عن التجراي، باعتبار إنه في الحرب الأثيوبية التجراي باعتباره كانت قوات النظام الإريتري كان خشت، في النهاية الموت كان من الجانبين، إنه كان بيموتوا الأثيوبيين وكان يموتوا الإريتريين. يعني دي الاختلاف. مثلا إحنا في النهاية لما نقول ضد الحرب وإلى آخره، معناتها ما معناتها بس إن إحنا نقول ضد الحرب عشان ما يموتوا الأثيوبيين، حتى على مستوى الجنود ولا على مستوى المواطنين. يعني باعتبار كان في مشاركة من الجانب الإريتري، برضو كنا نقول إنه ضد الحرب على أساس إنه في النهاية يموتوا الإريتريين ويموتوا الأثيوبيين كمان. يعني ده ممكن الموضوع بتاع فلسطين ده يختلف شوية منه يعني. وأولا في حركة حماس مثلا في فلسطين مثلا، بعض الناس يقولوا هي حماس هي ممثلة للشعب الفلسطيني أجمع، وبعض الناس ممكن يقولوا هي حركة معينة وما تمثل كل الشعب الفلسطيني وإلى آخره. ده ممكن نخليه يكون موضوع مطروح للنقاش، وإن الناس ممكن تقول فيه أي شيء يعني. ولكن موضوع بياننا هو حقيقة ما عنده أي علاقة بمصلحة الفلسطينية ومصلحة الشعب الفلسطيني. ما كنا نحن ضد الشعب الفلسطيني ولا كنا ضد المطالبة الفلسطينية والنضال الفلسطيني، لا. نحن يعني أدنا العمل التي تمت ضد المدنيين، الأطفال والعزل والعجزة وإلى آخره، لأنه الناس اللي أخذوهم، اللي اختطفوهم، بعد جزء منهم حتى الآن ما رجعوا، هم ديل المدنيين. التعسف الحصل في البيوت وفي الأماكن عامة ما كان فيه جنود ولا كان فيه شرطة، ولا ضربوا وقتها، ضربوا مركز شرطة ولا ضربوا حامية بتاعت عسكر، إنما جو ضربوا مواطنين عزل بما فيهم أطفال والعجزة وإلى آخره، واختطفوا منهم وإلى آخره. نحن أدينا هذه العملية، يعني هذه العملية أديناها، ودي ما عندها أي علاقة بالسياسة، هي دي علاقة من الدرجة الأولى، هي عملية أخلاقية وأدبية وإنسانية يعني. وهذه العملية لسنا نحن بس فقط نحن اللي أديناها، أدانوها حتى العرب. مثلا الملك عبد الله بتاع أردن أدان هذه العملية، وهو أكثر دولة مشجعة وواقفة مع القضية الفلسطينية والداعمة للفلسطينيين. وبرضه أدان هذه العملية، أدانتها السلطة الفلسطينية. مثلا أبو مازن، محمود عباس، هو رئيس السلطة الفلسطينية الممثل الشرعي للشعب الفلسطيني، هو أدان هذه العملية باعتبارها هي عملية إنسانية يعني. أما نحن ما أدنا ولا قلنا في العمل العسكري اللي قاعد يعملوها ضد النظام، بين قوات حماس وقوات الجيش الإسرائيلي. لأنه لو كان ضربوا مثلًا جو حامية، ضربوا معسكر ولا ضربوا مركز شرطي ولا مركز بتاع الأمن، والله نحن ما بنقول حاجة، ده حق من حقوقهم. وفي الوقت ذاك لو نحن قلنا حاجة، لو غلطنا، ممكن الواحد يقول ده غلط وإلى آخره. لكن نحن أدنا العمل الإنساني، العمل الإجرامي اللي تم على المواطنين العزل، على المدنيين. بس هذه هي. أما نحن، هذا لا يعني إنه نحن ما بنأيد القضية الفلسطينية إلى آخره، لكن لو من حماس، لو من أي جهة، لو من أي شيء، تتوم عمل ضد المواطنين العزل، المدنيين، الأطفال وإلى آخره، دي مرفوضة في تجراي ومرفوضة في فلسطين. ونحن بياننا كان ينطلق على هذه النقط بس. شكرًا. شكرًا. ኣቶ መንግስተኣብ ኣስመሮም፣ ኢድካ ኣልዒልካ ነርካ። እወ፣ እወ፣ እወ። ሪጋኻ ነይሩ፣ ሪጋኻ ነይሩ። ኦኬ፣ 3 ደቂቃ ኣለካ ሕቶኻ። ቴንክ ዩ ዕቑባይ። ኦኬ፣ ቀኒየለይ። መጀመርያ ከምቲ ልሙድ ንመጅሙዓት ኣልሕዋር በቲ ኣጋይሽ እናዓደሙ ክንረዳዳእ፣ ክንቀራረብ፣ ተመክሮታት ክንቀሳሰም ተበርክትዎ ዘለኹም ግደ ምስጋና። ቀጺለ ኸኣ ንሓው ተስፋይ ከኣ በቲ ዘቕረቦ መግለጺ፣ ብሩህን ንጹርን ሓጺርን መግለጺ፣ የቐንየልና እናበልኩ ከመስግን እፈቱ ማለት እዩ። ኣነ ሓንቲ ሕቶ እያ ዘላትኒ። ንሳ ኸኣ ንልፍንቲ ትምልከት እያ ማለት እዩ። ልፍንቲ ክንብል ከለና ሲ ክልተ ወይ ካብ ክልተ ንላዕሊ ዝኾኑ ሓቢሮም ዝሰርሕሉ መድረኽ ይፈጥሩ ማለት እዩ። ብሓደ ኣመራርሓ እናኸዱ ግን እቲ ዝተፈላለየ ውድባዊ ኣተሃላልውኦም ከዓ እናኽበሩ ማለት እዩ ዝኸድሉ ዓይነት ኣሰራርሓ እዩ። ልክዕ ከምዚ ኣነ ሓደ ብዕራይ ተሊኒ፣ ተስፋይ ከዓ ሓደ ብዕራይ ተልይዎ፣ ንሕና ክልቲኦም ኣብዑር ኣላፊና ግራተይን ግራቱን ንሓርስ ማለት እዩ። ንረብሓ ናይ ኩላህና ውዕል ማለት እዩ። ስለዚ እቲ ውድብኩም ከዓ ምስ 10 ውድባት ይመስለኒ ሲቪላዊ ማሕበራትን ዘቆሞ ሓደ ልፍንቲ ኣለዎ። ልፍንቲ ኤርትራዊ ልፍንቲ ንዲሞክራሲያዊ ለውጢ ዝበሃል። ሕጂ ኣነ ክሓቶ ደልየ ዘለኹስ ኣመራርሓ ናይዚ ኣቂምኩምዎ ዘለኹም ልፍንትስ ከመይ እዩ? ልፍንቲ ንዓይ ሪፕረዘንቴሽን እዩ ማለት እዩ። እቶም ኣባላቱ ዝኾኑ ውድባት ኣብቲ ኣመራርሓ ሪፕረዘንትድ ድዮም ወይስ ገለ ካብኦም እዮም መራሕቲ፣ ገሊኦም ግን ኣብቲ መሪሕነት እውን ሪፕረዘንትድ ኣይኮኑን ድዮም? ገለ ኣብዚታት ንእሽተይ መብርሂ ክትበኒ እየ ደልየ። የቐንየለይ፣ ወዲአ ኣለኹ። ኣቶ ኣስመሮም፣ እንተኽኢልካ ብዓረቢ እታ ሕቶ ተቕርባ ትኽእል ዲኻ? ኣይኽእልኒ፣ ኣይኽእልኒ፣ ዓንደ ሃይማኖት። ኦኬ፣ ሕራይ። መጀመርያ እንኳዕ ድምፅኻ ሰማዕና፣ ሰላም ከዓ ንብል ክቡር ሓውና ሳይና መንግስታብ። እቲ ሕቶ እንታይ እዩ ዝብል? طبعًا السؤال يقول إنه أول حاجة يشكر بإدارة الحوار، الحوار المشترك، بما تقدمه لخدمات إنه الناس تتفاكر وتتفهم، ودي منصة يعني حقيقة نشيد بها كثير، لأنه بتقدم كثير من الخدمات الوطنية، وأشكركم عليها يعني. وبعد برضو أحيي الضيف الأستاذ تسفاي ألم بما قدمه بتفاصيل وبطريقة شفافة وواضحة، وكانت مفيدة. الأمسية كانت جميلة وأشكرك فيها. وبعد ذاك أنا عندي سؤال ما يتعلق بموضوع التحالف الديمقراطي الموجود اللي عملتوه انتو، لكن قبله ممكن هو اتكلم شرح يعني ما معناتها موضوع التحالف. يعني التحالف قال ممكن الناس تتحالف وتعمل مع بعض دون ما تخش في مساس انه الواحد يكون فيه استقلاليته، يعني اي تنظيم ممكن عنده استقلاليته وعمله التنظيمي والى اخره، لكن بيعمل شكل مظلة على أساس إنه يشتغل فيها مع بعض. مثلا قال أدى مثال، في بلادنا هو معروف إنه الواحد لو عنده ثور واحد والثاني عنده ثور واحد، بدل يقيفوا أي واحد بثوره في طرف من الأطراف، ما بيتقابلوا وبينسقوا وبيجيبوا مع بعض التورين ويزرعوا اليوم في مكان في الزراعة بتاع الواحد، والأسبوع الجاي كمان في الزراعة بتاع الواحد، وفي النهاية هم الاثنين يكونوا مستفيدين بالطاقة وبالقوة اللي عندهم يعني. وهذا هو التحالف برضه في العمل السياسي، وهذا هو. فأنا سؤالي، أنتوا موجودين في التحالف اللي اسمه التحالف الديمقراطي، ممكن فيه 10 أو 11 تنظيمات سياسية ولا حركات، لكن أنا دار أعرف إنه كيف هو التركيب بتاعكم؟ مثلا هل هو التحالف بتاعكم هو تحالف حقيقي إنه الناس شغالة مع بعض بالاشتراكات وكده، في مشاركات مثلا في العمل الإداري مثلا؟ هل هذه التنظيمات مثلا ال10 هي ممثلة في هياكل قيادية مثلا، ولا هو بس إنه هو تحالف لكن ممكن في بعض الفصائل داخلة في التحالف لكن ما ممثلة عمليا يعني؟ أنا أريد إنه تديني فكرة عن هذه الأوضاع لمعرفة عامة عشان أعرف كيف هو التركيب بتاعكم في هذا التحالف يعني. ده السؤال. شكرا. ኦኬ። ክቕፅል ዶ? ያ፣ ቀፅል። መጀመርያ ከምቲ ዝገለፅካዮ እቲ ልፍንቲ ዳርጋ ዓመት እዩ ኮይኑ፣ ቅድሚኡ እውን ናይ ብዙሓት ምትእኽኻባት እዩ ነይሩ ማለት እዩ። ብዕድመ ኣሕዋት ኣብ ባይቶ ይኣክል ዘለዉ ዝመፀ ንድፊ ሓሳብ እዩ። ነቲ ዘቕረብዎ ንድፊ ሓሳብ ከዓ ቅቡል ጌርናዮ፣ ብዙሕ ዝውሰኽ እውን ኣይረኣናሉን። ስለዚ ይፈተን፣ ብከምዚ መልክዑ ይኺድ ስለ ዝተባህለ ተፈቲኑ ኣሎ ማለት እዩ። ኣብቲ ቃውማ እንድሕር ኮይኑ ሓደ ካውንስል ኣሎ፣ ናይ ነፍሲ ወከፍ ውድብ ወኪላ ትሰዶ ኣብኡ ኣሎ ማለት እዩ። ኣቦ ወንበር ውድብ ክኸውን ይኽእል ወይ ወኪል እውን ክኸውን ይኽእል ማለት እዩ። ግን ኣብኡ ምስ ከደ ማዕረ ስታተስ እዩ ዘለዎ ማለት እዩ። ስለዚ ናተን ከባቢ 11 ልክዕ ከም ባይቶ ጌርና ንርኣዮ፣ ከም ባይቶ ዝቖመ እዩ። ኣብኡ እቶም ወከልቲ ዝመረፅዎም ሰለስተ ሰባት ከም ፈፃሚት ኮይኖም ዝተመርፁ ሰባት ኣለዉ። እዞም ሰለስተ ዳሕራይ ነቲ ናይ ፈፃሚ ኣካል ስራሓት ካብቶም ናይተን ልፍንቲ ዝመፁ ኣባላት፣ ኣብኡ ካብ ነፍሲ ወከፍ ነተን ናይ ዕማም ሓሙሽተ ዝኾና ክፍልታት ዘለዋ ንዐን ድማ ንሶም ኣቑሞመን ኣለዉ ማለት እዩ። ስለዚ እቲ ቅርፃ ንሱ እዩ። እቲ ካውንስል ናይ ሪፕረዘንቴሽን ናይ ኩለን ኣሎ። ካብቶም ሪፕረዘንታቲቭስ ከዓ እቶም ሰለስተ ወከልቲ ናይ ጠቕላላ ናይቲ ልፍንቲ ኮይኖም ይሰርሑ ኣለዉ። ንሶም ዘቖምዎም በቢ ቦትኡ ድማ፣ ንኣብነት ናይ ዲፕሎማሲ፣ ናይ ውደባ፣ ናይ ፋይናንስ ከምኡ ዝኣመሰለ፣ ካብ ኩለን ዘዋፃእናዮም ናብኡ ክሰርሑ ኢሎም ዝኸዱ ኣባላት ኣለዉ። ኣብኡ ከዓ ይሰርሑ ኣለዉ ማለት እዩ። ምናልባት ምስቲ ዘሎ ኩነታት ከምቲ ዝድለ ኢፌክቲቭሊ ይሰርሑ ኣለዉ ዶ የለውን፣ ቁሩብ እዚ ቀፃሊ ምምኽኻራት ዘድልዮ እዩ። ግን ንሳቶም ኣብኡ ንነጥፍ ኣለና ማለት እዩ። ብሓፈሻ እዚ ይመስል እቲ ኣቃውማ። طيب، شكرا. طبعا إجابة للسؤال التي تمت من الأستاذ المناضل انقساب أسمروم وترجمناه بالعربي، والإجابة يعني صح إنه نحن ممكن حكاية من قبل عام كان في مبادرة ودعوة من الإخوة في حركة كفاية العالمية بإقامة هذا التحالف، ونحن طبعا لما شفنا المبادرة ومحتواها، شفناه وقبلناه إنه نحن ما أضفنا فيه شيء ذاته، لأنه كان أمور واضح، لأنه المرحلة كانت تتطلب عليها أنه نقيم تحالفات وليس معهم، وإنما أكثر مع الآخرين أيضا. واللي هو بدأ بهذه الطريقة، ونحن رحبنا به، ونحن أعضاء فيه. وبالنسبة للتمثيل، طبعا التحالف باعتبار جاي من مختلف الحركات والتنظيمات، ومثلا ممكن فيه كمان بعض المجتمع مدني وإلى آخره، لكن كل فصيل رسل ممثلين بتاعته، والممثلين بتاعته نقدر نقول عليه مثلا نسميه ممكن يعني مجلس. وهذا المجلس طبعا اتفق إنه يكون فيه قيادة على مستوى تنفيذية، ثلاثة أنفار مثلا، الرئيس والنائب وما أعرف سكرتير وإلى آخره. ديل تم اختيارهم من قبل المجلس أنه يكونوا مسؤولين تنفيذيين يعني. وباقي الناس في المجلس برضو في أقسام إدارية بتوزعوا فيه على حسب الإمكانية وعلى حسب الظروف المتوفرة. كل ممثل موزع في هذه الأقسام، والعمل على مستوى التنفيذ هم يقودوه الثلاثة أنفار. والمجلس لديه إدارات، مثلا إدارات مكتب العمل، العلاقات الدبلوماسية والشؤون التنظيمية والإعلام والمالية وإلى آخره. دي من ضمن الأقسام الموجودة، وفي برضه أقسام أخرى. والكوادر الممثلين بتاعت التنظيمات الجو كونوا هذا الجسم هم ممثلين فيه، وهذا هو الطريق الذي نسعى به حقيقة مع المتطلبات المرحلة. لو قيمناه ممكن نحن ما زلنا يعني بيتطلب مننا الكثير، وحتى الآن ما نقدر نقول إنه نحن أنجزنا معجزة في هذا المحور، لكن إنه نتمنى أنه يمشي ويتحسن. لكن التركيب العملي في العمل الإداري والهيكلي هو هكذا، بهذه الطريقة هو موجود، وهو العمل اللي نحن بنتبع عليه. وشكرا. شكرا، شكرا። ኣቶ ኣብርሃም ሊንጎ፣ ኣባኻ ግዜኻ እዩ፣ 3 ደቂቃ ኣለካ። ኣብርሃም፣ ኣንሚት ግበር። ራይት፣ ጽቡቕ። እወ፣ እንታይ እዩ፣ ኣነ ብዙሕ ክዛረቦ ዝደሊ ነገር የሎን። ኣነ ኣብርሃም ሊንጎ፣ ኣብ ኤሮጳ ዴንማርክ ክቕመጥ፣ ኣባል ውድብ ሓድነት ኤርትራ እየ። ነዚ ናይ ሎማዓንቲ ብብጻይ ተስፋይ ኣለምን ኩሎም ክቡራት ካልኦት ኣብ ዘለና ንርከብ እንገብሮ ዘለና ሕድሕድ ይህም ምሂምን ኣብ ነንሕድሕድና ምቅብባልን ሪስፔክት ኣክሰፕት ተመርኪስና እንገብሮ ዘለና ርክክብ ብጣዕሚ የሐጉሰኒ። እዚ ከዓ ተሳኢኑ እንተዘይኮነ ንሕና ብመሰረቱ መሰረታዊ ፍልልይ ይብልና ማለተይ እታ ሃገርና ትነብሮ ዘላ ስቃይ ኣብቲ ንሕና ኣብ ኣጋማግማ ቃልስናን ድሕሪ እቲ ስርዓት ምውዳቁን ዘለና ሚዛናት ሓደ እዩ። ማለት ብዙሕ ፍልልይ እውን ኣይርእየሉ ኢና፣ ንዘራረብ ኢና ኩሉ ግዜ ነንሕድና። ልክዕ ቅዋም ማእከል ዝገበረ ንሓደ ምልካዊ ስርዓት ኣውዲቕና ኤርትራዊ ቅዋም ማእከል ዝገበረ ህዝባዊ ጽልዋ ዘለዎ ስርዓት ክንተክል ኣብ መስርሕ ንርከብ። ናጻ ፍርዲ፣ ሓጋጊ፣ ፈጻሚ ዘለዎ ሕብረተሰብ እውን ክንርኢ ንደሊ። እቲ ኩሉ ተቋሲሉ ዝሳቀ ዘሎ ንበይኑ ህዝቢ ኤርትራ ተጠርኒፉ ኣብ ሓደ መኣዲ ብሓደ ክንከውን ንጽበዮ እዩ። እዚ ግን ኣነ እንታይ እየ ዝብል፣ ካብ ብህጂ ክንነብረሉ ኣለና። ኣብ ገለ ፍልልይ ብዝተረኽበ ቀልጢፍና ተፈላሊና ኣብ ካልእ ክስታይ ክንኣቱ የብልናን። ከምዛ ሕጂ ንገብራ ዘለና ግን ዓባይ ጉዳይ እያ ኣነ ይብል። ይህም ይህም ምባል እቲ ኩነታት ካብ ርሑቕ ኮንካ ምርዳእ፣ ብሓንሳብ ኮንካ ምዝራብ እሞ እቲ ናይ ሓባር ናይ ቃልስና መስርሕ እውን ብኸምኡ ክጓዓዝ ዝከኣል እዩ ዝብል እየ። ብጣዕሚ የመስግነኩም ንኩላኩም ማለት እዩ ነዚ ዕድላት ከፊትኩም ኣብዚ ናይ ሎማዓንቲ ምሸት ኣገዳሲ ሃገራዊ ኣጀንዳ እሞ ናይ መጻኢ ጉዕዞትና ራእናን ትካላዊ ኣሰራርሓናን ዘስጥም ከምዚ ኢልና ምዝራብና ብጣዕሚ ፅቡቅ እዩ። ቀፃሊ ክኸውን ከዓ ምንየተይ እዩ ማለት እዩ። ዝወድሓንኩም። طيب، شكرا. طبعا كان كلام بتاع زميل أبراهام، ما كان في سؤال ولا أي حاجة، كان إشادة بالأحوال، بالأمسية الذي شاهدها، إنه برنامج بتاع الترحاب للضيف والتعامل في الإدارة والأعضاء وإلى آخره. هو شاف إنه نوع من التكامل والتفاهم، وده هو المطلوب، ونحن يجب أن نتبع هذه الطريقة. وقال أشيد إنه في وضع زي دي ويواصل، ونتوسل فيه مثلا يكون عندنا مظلة بتاعت ناس متفاهمة فيه، ومظلة وطنية مثلا، ونقدر نخلق بهذه الطريقة ممكن في أقرب وقت قوة وطنية متكاملة تقف ضد النظام، ونحن ممكن نعود إلى بلدنا. وهذا هو كلام جميل، وأشيد وأشكر بإدارة الروم لإتاحة هذه الفرصة. قال إنه هو في النهاية هو كان طبعا موضوع توصية وليس كان سؤال إلى آخره، لكن هو قال طبعا يقيم في أوروبا في الدنمارك، وهو عضو في تنظيم وحدة الإريتريين واسمه أبراهام. شكرا. ተስፋይ ኣለካ ድዩ ምእታው ወይ ትብሎ ኣለካ? ዋላስ ክንቅፅል? ፅቡቅ ፅቡቅ። ኣቶ ሓሰን ኣሕመድ፣ ሓሰን ሚያ፣ ኣቲክ 3 ደቂቃ ኣለካ ሕቶኻ ክተቕርብ፣ ኣንሚዩት ግበር። أيوة، مساء الخير. أولا لو مسموع عندنا شوي مسموع. أيوة، مسموع مسموع. حلو حلو، شكرا شكرا. أولا التحية والشكر لغرفة حوار الوعي المشترك، وأيضا التحية للضيف الأخ تسفاي. عموما أنا دخلت متأخر، من خلال العنوان ومن خلال النقاش بدأت أفهم جزء كبير من الموضوع. صوت شوية، صوت شوية. طيب، كده أحسن ولا ما تكلم تكلم تكلم، نسمعك. طيب طيب، من خلال النقاشات يعني عرفت لب الموضوع. بالنسبة للسؤال اللي طرحه الأخ ناصر، الجواب يعني ما كان زي ما كنت أتوقع. أنا أولا الأمور ما تقاس بأنه فلان كان مؤيد للوضع الفلاني وفلان كان معارض، وبناء عليه معارضتي أو تأييدي يعني شرعي. هنا الأمور ما تقاس كده، لأنه الإشكالية في المنطقة ذيك ما بدأت يوم 7، عمرها 75 سنة. أنا ما عايز أمشي كتير في الموضوع ده، بس السؤال اللي عايز أطرحه، السؤال الأول، هل زي ما طلعتوا بيان بناء على إدانة يوم 7، هل طلعتوا بيان ثاني بعد موت أو قتل أكثر من 34,000 من الفلسطينيين الأبرياء؟ هذا السؤال الأول. السؤال الثاني في مسألة بناء ثقة بناءة، ثقة وطنية بناءة. أنا شايف الموضوع بعيد عن بناء الثقة، لأنه بحكم التحالف مع يأكل، مجموعة بروه مسائي ومجموعة برجيد محمد وإلى آخره، وما فيش شيء يتغير في أفكارنا، يعني دي بترفع علامة استفهام، لأنه في فترة الحرب الإثيوبية اللي كانت اشتركت فيها إريتريا، الاتهام كان موجه إلى فئة معينة من الإريتريين، بالتحديد إلى المسلمين والمشلحين وأبناء المنخفضات والناطقين وإلى آخره. فأنت كإريتري لما تتحالف مع جسم أجنبي يتهم جزء من شعبك بالإبادة ويكين له كل الكراهية والعداء ويلبسه التهمة، من فين تجي هذه الثقة؟ أنا ما أعرف. ممكن الشرح في هذا الموضوع. شكرا. طيب. ገረም፣ ሕጂ እቲ ሕቶ ብዓረብ ስለ ዝነበረ ናብ ትግርኛ ኢና ክንትርጉሞ። መጀመርያ ሓውና ዓሊ ሓሰን ዓሊ መስለኒ ዝሓተተ። حسن مية، حسن مية، حسن أحمد. حسن مية. ኦኬ፣ ዓሊ፣ خلاص، أنا الصوت ما قاعد أسمعه كويس، لكن طبعا حسن أحمد، حسن أحمد، حسن علي ኮነ። ኦኬ፣ ሓውና ሓሰን ኣሕመድ፣ ግርም፣ ጽቡቕ። እንታይ ዝብል፣ መጀመርያ ነዚ ገዛ፣ ነዚ ትገብርዎ ዘለኹም ስራሕ ነመስግን። ብምቕጻል እውን ንክቡር ሓውና ጋሻ ተስፋይ የመስግን። ብዛዕባ እታ ኣቐዲማ ዝተሓተተት ሕቶ፣ ጉዳይ ናይ 7 ኦክቶበር፣ ናይ ጉዳይ ናይ ፍልስጤም ግን ገለ ክብል ቁሩብ ምስ ኣላጊበ ከዓ ክልተ ሕቶ ከቕርብ ይብል። ንሳ እንታይ እያ? እቲ ናይ 7 ታሕሳስ፣ ጥቅምቲ ወይ ጥቅምቲ ይመስለኒ፣ እንታይ እያ ወርሒ 10? ጥቅምቲ፣ ኦክቶበር እንታይ እያ? ጥቅምቲ፣ ያ ጥቅምቲ ዘጋጠመሲ ከምቲ ዝመለስኩሞ ኣዋጅ ኣውፂእኩም ነቲ ዝተገብረ ኣብ ልዕሊ ሲቪልያን ዝተገብረ፣ ኣብ ልዕሊ በርጌሳውያን ዝተገብረ ኮኒንኩም። ድሕሪኡ ግን እቲ መንግስቲ፣ ሰራዊት ናይ መንግስቲ እስራኤል ልዕሊ 34,000 ዝኸውን በርጌሳዊ ክሳብ ሕጂ ተቐቲሉ ኣሎ። ኣብዚ ጉዳይ ከ ካልኣይ ብኣዋጅ ድዩ ብካልእ ነቲ ጉዳይ ዝገለፅኩምሉ ጉዳይ ኣሎ ዶ? ከምቲ ቅድሚ ሕጂ ኣብ ልዕሊ ሰላማውያን ሰብ ተገይሩ ተባሂሉ ኣብ ልዕሊ እዚ ነዚ ኸ ኣሎ ዶ ይብል ሓደ፣ እዚኣ ሕቶ እያ። ካልኣይ ኣብቲ ጉዳይ ምትእምማን ዝብል ጉዳይ፣ ኣብቲ ሃገራዊ ምትእምማን ዝብል ጉዳይ ዋላ እኳ እንተተዘርበ ከም ዘረባ ኣነ ከምቲ ዝድለ ተታሒዙ ኣሎ ወይ ከምቲ ዝድለ ዓሚቑ ኣሎ ወይ ፅቡቕ መረዳእታ ሒዙ ኣሎ ዝብል የብለይን። ምክንያቱ ንኣብነት እቲ ከም ኣብነት ጠቒስኩሞ ዘለኹም ብሓንሳእ ተኣማሚንካስ ብሓንሳእ ኣብ ምስራሕ ብልፍንቲ ወይ ካልእ ተበፂሑ ዘሎ ምስ ይኣክል፣ ምስ ብሩህ መጻኢ፣ ማዕርፍታ ሳልሰይቲ ረሲዐያ ኣለኹ፣ ሓግዙኒ እንታይ እያ? ብርጌድ ንሓመዱ። እወ፣ ብርጌድ ንሓመዱ። ያ፣ ያ፣ ብርጌድ ንሓመዱ። ምስዚኣቶም ሰሪሕና ወይ ምስኦምሲ ኣብ ከምዚ በፂሕና ይበሃል ኣሎ። እዚ ግን ምስቲ ሃገራዊ ምትእምማን ዝበሃል ዘሎ እኹል ኮይኑ ኣይረኽቦን እየ። ምክንያቱ ኣብቲ ናይ ትግራይ ውግእ እንተሪኤና፣ ዋላ እኳ ነቲ ዝተባህለ ምትእትታው ናይቲ ስርዓት ቅቡል ኣይኮነን፣ ሲቪላውን ክህረሙ ይኮኑን ዝብል ምድንጋፃት ምስቲ ህዝቢ ናይ ትግራይ ኣሎ እዩ ወይ ፀኒሑ እዩ። ብሓቂ ክንዛረብ እንተኮይንና ግን ኣብቲ ጉዳይ ስርዓት ነይሩ፣ እቲ መንግስቲ እዩ ወይ እቲ ህዝቢ እዩ ወይ ገለ እዩ ዘይብሉ፣ ኣብቲ ዝነበረ ወፍርታት ናይቶም ልሂቃን በሎም ዋላ ፈላጣት በሎም ትግራይ ብዙሕ ግዜ እቲ ታርጌት ዝነበረ ነዚ ምስልም ሕብረተሰብ እዩ። መሰለን መሸለኽ ዶ ከምዚ ዶ ካልእ ዶ እንዳተባሃለ ዝነበረ ምንኣኣስ ይኹን ዋላ ምትህርራም ይኹን ዋላ ምክፋእ እዚ እዩ። ሕጂ ክንድዚ ዝኣክል ኣካል ሕብረተሰብካ እንዳተዋረደን እንዳተመቃቀለን፣ ንሕና ከምዚና ንዕኡ እዚኦም ንውፅዓት እዮም ዝኮኑ ነይርዎም ዝክገበር ነይርዎም ክበሃል እንከሎ ሲ ብየን እዩ ዘሎ እቲ ሃገራዊ ረብሓ፣ ብከመይ እዩ ዝዕቀን ወይ ብየን እዩ ተፈጢሩ ዘሎ ምትእምማን ቁሩብ ሕቶ ዘልዕል ይመስል እሞ እንታይ እዩ ርእይቶኹም ኣብዚ ጉዳይ? ከመይ ኢኻ ትገልፆ? ያ መስለኒ ተጋጊ ከይከውን ገለ ዝጎደለኒ እንተሎ ሓግዙኒ እያ። ሽክረን። ኦኬ፣ የቐንየልና ዓንዳት ከምኡውን ሓው ሓሰን። ኣብቲ ናይ እታ ቀዳመይቲ ሕቶ፣ ከምቲ ኣቐዲማ ዝገለጽክዎ፣ እታ ህዋኽ ዝነበሮ ስንባደ እውን ዝነበሮ ስለ ዝኾነ፣ ብኸምኡ ኢና ክነውፅእ ፈቲና። ብድሕሪኡ ግን እቲ ጉዳይ ሓደ እቲ በቲ ምስቲ ህዝብና ከምዚ ሕጂ ንዘራረበሉ ዘለና እንድሕር ደኣ ሓድሕድ ካብቲ ናይ ኤርትራ ረብሓ ወይ ምስቲ ሓድነት ምስ ህዝብኻ ዝተናኸፍ እንድሕር ደኣ ኮይኑ፣ እዚ ከምዚ ሓደ እቲ ናትና መግለፂ ምውፃእ ዘይምውፃእ ዝፈጥሮ ተፅዕኖ ወይ ናቱ ሓይሊ ኣብቲ ዝኸይድ ዘሎ ሓፈሻዊ ዓለማ ሓራምዝ ዝዋስእሉ ዘለዉ ናትና ምውፃእ ዘይምውፃእ ብዙሕ ፅልዋ ዝፈጥር እውን ኣይኮነን። ብድሕሪኡ እውን እንድሕር እቲ ነውፅኦ እውን ከምኡ ዓይነት ፀገማት ዝፈጥር ኮይኑ፣ ምክንያቱ ቀጥታ ዳይሬክት ድዩ ኢንዳይሬክት ብዙሓት በዚ ጉዳይ እዚ ዝወቐሱና ብፆት ደቂ ሃገር ስለ ዘለዉ፣ ንሕና ብድሕሪኡ እዚ ከምዚ ዓይነት መግለፂታት ብቐጥታ ምስቲ ህዝቢ ኤርትራ ዘይበር እንተዘይደፈርናዮ ይሓይሽ። ስለዚ ምስቶም ካልኦት ኮይና ብሓባር ተዛቲና እንገብሮ መግለፂታት እንተኾነ እንተመረፅናዮ ይሓይሽ። ምክንያቱስ ሓራምዝ ዝዋስእሉ ዘለዉ ናትና መግለፂ ምውፃእ ካብ ነቲ ውሽጣዊ ምስ ህዝብና ክንከዶ፣ ሓቢርና ክንሰርሖ እንብሎ ንሓስቦ ዘለና ምስኡ ዘተፋንነና እንተኮይኑ ጠጠው እንተበልናዮ ይሓይሽ ዝብል ብከምኡ ኢና ዳርጋ ዛዚምናዮ። ናብቲ ዝኾነ መግለፅታት ክነውፅእ ኣይመረፅናን። ምክንያቱ ነንሕድሕዱ እቲ በታ ቀዳመይትስ ብኣ ተማሂርና ማለት ቁሩብ ሰንቢድና ማለት እዩ። እቲ ዘሰንብድ ከዓ ዝኾነ ብጌጋ ክረድአና ስለ ዘይግባእ እቲ ህዝብና ክሳብ ብሓባር ከምዚ ሕጂ ንዘራረበሉ ዘለና ብሓባር ርዒምና ኣብ ሓደ ጉዳይ ናይ ሓባር መረዳእታ ንሕዞ፣ እዚ ብቐጥታ ምስ ኤርትራ ዘይተኣሳሰሩ ጉዳያት እንተዘይተንከፍናዮ ይሓይሽ ኢልና ብኡ ቢልና ኢና ሓሊፍናዮ ማለት እዩ። እቲ ዘሎ ጉድኣት ዝመፅእ ዘሎ ኩሉ ንከታተሎ ኣለና። ኣዝዩ ሕማቕ ህይወት ይሓልፍ ኣሎ ርዱእ እዩ ኣብ ህዝቢ ፍልስጤም። ምናልባት እቶም ዝሞቱ ጥራይ ንርኢ ንኸውን ብህይወት ስለ ዝጠፍኡ፣ ግን እቲ ዘይሞተ ልዕሊ 2.3 ሚልዮን ኣብ ሓንሳብ ንሰሜን ቃዛ፣ ሓንሳብ ናብ ደቡብ ቃዛ፣ ሓንሳብ ገዛውቲ ኩሉ ዓንዩ ንክትሪኦ ዘሸግር ሕማቕ ህይወት ይሕልፍ ከም ዘሎ ኩልና ንሪኦ ኣለና። ብዙሕ እውን ናይ ዓለም ለኻዊ ተበግሶታት እውን ይኸይድ ኣሎ ምስ ኣብ ቤት ፍርዲ ምኽሳስን ካልእን። ኢንፋክት ንሱ ፅቡቕ ውፅኢት እውን ኣምፅኡ ማለት ነቲ መጠነ ክጎዳእ ዝኽእል ዝነበረ ምናልባት 43,000 ንብል ኣሊና ንብል ንህሉ ንኸውን፣ ግን ልዕሊኡ እውን ምኸደ ከምቲ ዝነበረ ሕርቃን ናይዞም ብፍላይ በዛ ዓዲ እቲ ፓብሊክ ናይ እስራኤል እንተሪእናዮ እቲ መንግስቲ ከማን ይሓይሽ ነይሩ ኣብቲ ሽዑ እዋን ካብቲ ፓብሊክ ማለት እዩ። ግን ናይ ባህሪ ናይ ፓብሊክ ከምኡ ስለ ዝኾነ ሓደ ሓደ እዋን ኣብ ስምዒት ክኣቱ ስለ ዝኽእል ከምኡ ነይሩ ብዙሕ መበለ። ግን እቲ ማሕበረሰብ ዓለም እውን ፅቡቅ ተሓባበር ብምስ ምህላው እቲ መጠን ሓደጋታት ልዕሊኡ ምኸደ ነይሩ ኢለ ይግምት። ግን ሳላ ናይ ካልኦት ዓለማት ሕይል ዝበሉ ከም በዓል ደቡብ ኣፍሪቃ ዝገብርዎ ዘለዉ ተበግሶ ፅቡቅ ገቲእዎም ኣሎ ዝብል ርእይቶ ኣለኒ። ኣብኡ እቲ ከምቲ ዝበልኩኻ ከምቲ ክገልፆ ዝፀናሕኩ እቲ መግለፂና ክሳብ ሕጂ ኣየውፃእናን፣ ግን ኣብቲ ጎድኖም ኢና ዘለና ማለት እዩ። ንምንታይ እቲ ኣብቲ ናይ ትግራይ እንተሪእና መጀመርያ እቲ እዚ ዝኸይድ ዘሎ ትንሳኤ ናይ መንእሰያት፣ መንእሰይ ኩሉ ግዜ ከምኡ እዩ። ሓደ ሓደ እዋን ናብቲ ሓደ ከይድ፣ ሓደ ሓደ እዋን ይምለስ፣ ሓደ ሓደ እዋን ምስ ኢሞሽን እዩ ዝኸይድ ለዚብካ ስለ ዘይተብሎ። ምናልባት ኣብ ዝተወሰነ እዋን ህዝቢ ኤርትራ ዝነበረ ጥልያን ክኸውን ይደሊ ነይሩ ክኸውን ኣብ ዝተወሰነ እዋን። ድሒሩ እውን ኩሉ ዳርጋ ዝበዝሕ ኣንድነት ኢሉ እቶም ብዛዕባ ኤርትራን ናጽነትን ዝሓስቡ ዝነበሩ ኣቦታት ተዋሒጦም ዓቕሚ ስኢኖም ዝበዝሕ ናብቲ ኣንድነት ገጹ ከይዱ። ጃንሆይ መጺኦም ብዳሞ ከዕልል ደሞ እንዳተባሃለ ከይዱ ማለት እዩ። ድሒሩ ከዓ እንደገና ናብ ሳሕል ከዓ እንደገና ተገምጢሉ እቲ ስምዒታት ኣብ ዝተወሰነ ደረጃ ምስ በፅሐ ከዓ ኩሉ ናብ ሳሕል፣ ናብ ባርካ፣ ናብ ካልእ፣ ናብ ቃልሲ ከዓ መፂኡ። ሕጂ ከምኡ ናብቲ ሓደ ናብቲ ዝብል ስምዒት ናይ መንእሰያት ክህሉ ባህርያዊ እዩ ማለት እዩ። ግን እቲ ዝፈልጥ እቲ ፖሊሲ ሜከር ወይ ክሕንፅፅ ዝኽእል ሰብ ንሱ ኣቐዲሙ ከምኡ ዓይነት ስምዒታት ክመፅእ ከም ዝኽእል ፈሊጡ ካብ ሪኣክቲቭ ዝኸውን ፕሮግረሲቭ ዝኾነ ኣተሓሳስባ ኣቐዲሙ እንዳቐመጠ ክኸይድ ከሎ ዝበለፀ መኣዝን መትሓዞ ነይሩ። ብወገን ትግራይ ንሙስሊም እዮም ዝፀልኡ ከምዚኦም ዝብል ዘሎ ኣነ ብዙሕ ኣይሰማምዐሉን። ኩሉ ዘርእይዎ በንፃሩ እቲ ቀጥታ እቲ ዝዛረብዎ ከማን ምስ ደቂ ከበሳ ዘለዉ ክፋል ሕብረተሰብ እዮም ዝበኣሱ እንተስተውዒልኩም። ምክንያቱ ትምክሕተኛታት ዝብሉ ካልእ ዝብሉ ካልእ ዝብሉ ንሱ እቲ ምትህልላኽ እንተርኢናዮ ማለት እዩ። ፍራንክሊ ክንዘራረብ እንድሕር ኮይኑ ግን ንሶም ምስ ምስልምና ምስ ካልእ እንተኮይኑ ኣካል ናይቲ ሓድነት ናይ ህዝቢ ኤርትራ ስለ ዝኾነ እዚ ንሕና ንባዕልና ዜሮ ተፃዋርነት እዩ ዘለና። ሓደ ሓደ ኤሊት ዝተዛረብዎ እንድሕር ነልዕሎ ኮይና ነብሲ ወከፍ ኤሊት ዝተዛረበ መግለፂ ክነውፅእ ኣይንኽእል ኢና። ብዝተወደበ መንገዲ ንዝወፅእ ግን ኩሉ ግዜ እንዳመለስናሉ ዝመፃና ኢና። ኣብ ኤርትራ ዝተፈላለየ ሃይማኖት ይሃሉ፣ እስላማይ፣ ክርስትያን፣ ዋላ ዘይኣምን እውን ክመፅእ ይኽእል እዩ። ምስቲ ዝኸዶ ዘሎ ሞደርኒቲ ካልእ ዓይነት ሕብረተሰባት ክምዕብሉ ይኽእሉ እዮም ማለት እዩ። ምስ ዘበናውነት ወይ ምስ ቀፃልነት ናይቲ ወለዶ፣ ምናልባት ኣብዚ ወለዶ እዚ እቲ ማጆሪቲ ሙስሊም ክርስትያን ክኸውን ይኽእል። ኣብ ከምዘን ካልኦት ሃገራት ከም በዓል ኣውስትራልያ ግን ንሱ እቲ ዘይኣምን እንዳበዝሐ እውን ዝኸደሉ ኣጋጣሚታት ኣሎ። ንሱ እውን ከም ተረኽቦ ንመፃኢ ወለዶታት ናይ ኤርትራ እውን ከምኡ ዓይነት ተኽእሎ ክህሉ ይኽእል እዩ። ሕጂ ንሕና እቲ ሃይማኖት እዚ ይፀልእ እዚ ዝፈቱ ዘይኮነ፣ እቲ ብመሰረቱ ረብሓ ናይ ኤርትራ እንድሕር ልዕላውነት ናይ ኤርትራ ሓድነት ናይ ኤርትራ ይዘርጉ ከም ዘለዉ እምበር ንምስልምና ይፀልኡ ኣለዉ ኢልና እውን ኣብ ግምት ኣይነእትዎን። ብመሰረቱ ሓድነት ናይ ኤርትራ ክዘርጉ እንድሕር ደልዮም ብሃይማኖት ይምፃእ፣ ብብሄር፣ ብከባቢ፣ ብኣውራጃ ይምፃእ፣ ብዝኾነ ንሕና ኣይንፃወሮን ኢና፣ ንዕኡ እውን ኣይነተባብዕን። ስለዚ ብቐረባ ንዕኡ ነቲ እስላማይ ኢልካ ብፍሉይ ክንወስዶ ኣይንኽእልን። ብኸምኡ ዓይነት መረዳእታ እውን የብልናን። ምክንያቱ ዋላ ከም ዓማፂ ሓይሊ ናይ ትግርኛ ሓይሊ እዩ ዘለዎ፣ ንከምዚ ኣፅኒትዎም ንከምዚ ኣቢልዎም ኢሎም ቀዳሞት ዝወቕሱ ንሶም ስለ ዝኾኑ ብኸምኡ እየ ዝርድኦ ኣነ። መሊሰዮም ክኸውን ተስፋ ይገብር። ንሕልካ ዓንዳት ናባኻ። الراي، شكرا. طيب، بالنسبة لإجابة لسؤال رقم 1، حقيقة نحن البيان اللي طلعناه يوم 8 أكتوبر نسبة للتصرفات اللي حصلت من الحركة، من الجيش يا الحركة بتاع حماس ضد الأبرياء وإلى آخره. حقيقة كان فيه البيان بتاعنا كان فيه نوع من الاستعجال والصدمة، يعني احنا انصدمنا بالوضع اللا إنساني شفناه ضد المدنيين، اختطاف وقتل وإلى آخره. ونحن طلعنا عفويا بعد الموضوع بدون ما ننتبه له كثير، كان فيه نوع من الاستعجال والصدمة. وفي النهاية لما قيمناه، وجدنا فيه نوع من الإشكالية في وحدتنا الداخلية، يعني لأنه من كثير من الإريتريين تلقينا اعتراض للأسلوب الذي اتبعناه يعني. وفي النهاية نحن دي حقيقة أخذنا منها درس، بدامت أي شيء نأخذه وهو فيه تأثير على جبهتنا الداخلية كإريتريين كوطنيين، نحن قلنا نتجنب من مسائل زي دي يعني. فقلنا نتجنب لو أمور ما تمسنا مباشرة على إريتريا، نحن قلنا أحسن نتجنب في أمور زي دي، لأنه تدخلنا في إشكالية مع أخواننا في النضال المعارض وفي الوطن. فمن هذه الطريقة نحن لم نبادر بأي إخراج بيان بعد هذه ما يتعلق بالحرب الإسرائيلية الفلسطينية. لكن نحن غالبا وغالبا مع الشعب الفلسطيني، ونحن ضد العمل اللا إنسانية التي تتم كل يوم في غزة. ممكن أنتوا قلتوا 34,000، لكن ممكن العدد يكون أكتر، لأنه كتار برضو مفقودين موجودين، وأكتر من كده كمان، أكتر من 2.5 مليون وإلى آخره في نازحين. يعني تلقى اليوم في شمال غزة، وغدا في جنوب غزة، وغدا في وسط غزة، لأنه حصل عليهم نزوح داخلي وفي مأساة يعني. ونحن دائما وأبدا مع هذا الشعب الفلسطيني، ولسنا ضده، ما نحن معه يعني. وفي النهاية برضو نحن ما اندفعنا على أساس إنه نطلع بيان لهذه الأمر، لأنه ممكن بياننا بالنسبة للدول العظمى والدول الكبيرة والدول اللي فيها تأثير وإلى آخره، ماسكين الملف ده، بياننا طلع ما طلع ما حيغير شيء ولا حيفيد، وإنما ممكن يدخلنا في إشكاليات مع بعض الإريتريين، مع أخواننا الإريتريين. ونحن قلنا أحسن ما نطلع، لكن الموضوع كل يوم متابعينه، والحياة المؤلمة الموجودة تحصل كل يوم ضد الأبرياء الفلسطينيين، نحن نحزن عليها كثير، ودائما نحن نساندهم ونتمنى لهم أنه ينصرهم الشعب، ينصرهم الله، والشعب الفلسطيني ياخذ حقه وتأتي السلام يعني. وحقيقة الوضع ممكن حيكون أكثر من العدد الموجود والأوضاع الموجودة، لو ما أنه تدخل بعض الجهات المعنية مثلا في تقديم العون الإنساني وإلى آخره. وده نشيد عليه أنه كل من يقدم مساعدة للشعب الفلسطيني وتهدئة الأوضاع، مثلا مبادرة جنوب أفريقيا برضو لها صداها ولها تأثيرها، ودي برضو خلقت نوع من الضغط للنظام الإسرائيلي. وأما الوضع لو كان واصل بالفكرة بتاعتهم وبالرغبة بتاعتهم، كان حيكون الضرر أكثر. ومن هذا الباب أكون جاوبت في هذه السؤال، لأنه إحنا ما جاوبنا، ما طلعنا أي بيان، لأنه البيان القديم اتعلمنا فيه حاجات كثيرة، ونحن ما حبينا نكرر نفس البيان، ممكن تحصل غلط وتكون غير صالحة، غير مفيدة على قبل كل شيء لجبهتنا الداخلية يعني. أما السؤال الثاني اللي بيقول إنه التجراي هم قبل ما يكونوا ضد الإريتريين كاملا، وإنما ضد المسلمين وإلى آخره، أنا ما بتفق فيه كثير، لأنه الكلام ده قبل ما نتكلم من الأثيوبيين، من داخلنا ذاته نحن الإريتريين نفسنا ذاته قاعد نقول هذه الكلمة، هذه الإساءات يعني الحاصلة من داخلنا ذاته، من نفس مثلا من الكبسة الإريتريين فيما بعدهم هم ذاته ناس منقسمين بقى، الواحد مؤيد والواحد ضد، والواحد يتكلم أكثر من ما يتكلم الأثيوبي يتكلم الإريتري هذه المسببات يعني. فدي مشكلة إريترية هي قبل ما تكون مشكلة إثيوبية. وكذلك بعد النخبة ولا بعد النشطاء التجراي كمان، أبناء التجراي ممكن من أبناء إثيوبيا بشكل عام ممكن يقولوا أي شيء، ممكن يقولوا كلام يمس وحدتنا، ممكن يمس جهة معينة في البلد وإلى آخره. نحن من حيث المبدأ هي مرفوضة دي، لأنه أي شيء تمس لمصلحتنا الوطنية وتهديد لجبهتنا الداخلية، نحن دائما ضدها بقدر ما نستطيع عليها برضو نواجه عليها. لكن الإمكانية هل هي ما في، طبعا موضوع مطروح نفسه يعني رأسه. لكن في النهاية نحن برضو تنظيم، وتنظيم نحن نعمل عمل سياسي، والتنظيم اللي بيعمل بعمل سياسي ما ممكن يجاوب ويطلع بيان لأي كلام اتقال من فرد ولا من واحد فلتان ولا من واحد يقول أنا نخبة وإلى آخره، لأنه يكون صعب إنه ترد لأي كلام اللي يقال من أفراد إلى آخره. لكن نحن من جهة رسمية، جهة رسمية مثلا قيادة تنظيم ولا آخره، نحن بالطريقة اللي بنقدر عليه وبنفهم عليه، ونحن قاعد نتكلم عن طريق بيانات وعن طريق تقديم حوارات، يعني في منصة الإعلام، متناولا قضايا لو فيه أهمية للرد، ونحن بنرد بالطريقة اللي ممكن الواحد يعملها على حسب إمكانيتنا. أما بشكل عام، نحن أي شيء تمس سيادتنا ومصلحتنا الوطنية على مستوى مجموعة معينة، على مستوى قومية معينة، على مستوى دين معين، ولا على مستوى وطن بشكل عام، نحن ضده، لأنه نحن تنظيم سياسي ونحاول نلقى الثقة من شعبنا كليا، جميعا. وبرضه يكون عندنا برضه، نلعب دورنا أنه نوحد الصف الوطني الأريتري. وهكذا هو مبدأنا. ونحن الواحد بدل عنده مبدأ زي دي، ما حيكون عندنا أي مصلحة أنه نقيف مع جهة معينة ولا نأيد واحد يفرق الآخرين وإلى آخره. ونحن ضد كل الأفكار وكل المحاولة بتتعامل لطمس وحدتنا الوطنية وأمننا الوطني ومصلحتنا الوطنية، ضده نحن. ودائما وأبدا نحن مع مصلحة شعبنا، وربنا يقدرنا أن نكون هكذا يعني. وشكرا. شكرا ዓንደ ሃይማኖት። ኣቶ ተስፋይ፣ ልክዕ 3 ሰዓት ጌርና ኣለና እታ መደብ ካብ ምጅምራ። ሓሙሽተ ሰባት ካ ኢዶም ኣልዒሎም ኣለዉ እሞ ክንቅፅል ዶ? ከመይ ይመስለካ? ፀገም የለን። ሓሙሽቲኦም ንወዳእዮም፣ ንወድእ ማለት እዩ። ድሕሪኡ። ሕራይ፣ ሽክርን። Thank you። ኡስታዝ ዑቕባይ፣ ኡስታዝ ዑቕባይ ከይትረስዓኒ፣ ኣለኒ ሕቶ ናይ ካብ መሰንጀር፣ ካብ ፌስቡክ፣ ካብ ላይፍ። ኦኬ፣ ድሕሪ ሰይድ ክበካ እየ፣ በል ሕራይ። ኦኬ፣ የቐንየለይ። ኣቶ ሰይድ፣ ናባኻያ ሕቶ፣ 3 ደቂቕ ኣለካ። ደሓን፣ ኣብ ሓንቲ ጉዳይ። ሕራይ፣ እሺ። የቐንየለይ፣ የቐንየለይ፣ ክብረት ሃበለይ ንኩልኹም፣ ብዙሕ ሰላም። ጋሻ ድማ thank you very much። ኣብታ ሕቶ ናይ ኣቡ ናስር እየ ክምለስ፣ ምክንያቱ እታ ሕቶይ እኳ ሓሰን ሚያ ወሲድዋ እዩ፣ ግን ደሓን ከምዚ ሰንቢድና ስለ ዝነበርና ከምዚ ኢልና ኣውፂእና ኢልካ ፅቡቕ እንድዩ። እቲ እስራኤል ዝወፅእ ዝነበረ ኢንፎርሜሽን 40 ቋልዑ they were beheaded ኢሎም። They couldn't even produce one. I don't know ብኸመይ ኢኻ ሰንቢድካ ኣይፈልጥን። ካልኣይ ድማ ከምዚ ሕጂ ክትገልፆ ዝፀናሕካ፣ ሳውዝ ኣፍሪካ they say this is genocide። ኣንቶኒዮ ጉተረስ ከዓ ኢሉ Gaza is becoming a graveyard, graveyard in real meaning. This is something the world never witnessed ንነዊሕ ግዜ። እስራኤላውያን ክትስኡ ከለዉ ከዓ the Palestinians are human animals, they should be treated as such, and this is exactly what they are doing. This is what they call textbook operation, textbook genocidal. I'm deeply shocked and stunned, to be honest with you. ክሳብ ሕጂ ከማን መግለፂ ዘይመውፃእኹም። መግለፂ ዝተውፅኡ ተኾንኩም ከ would you agree with South Africa or Guterres that these people are the army of the so-called IDF is a genocidal army? And you know that it's not only Palestinians, workers ሞይቶም እዮም፣ doctors ሞይቶም እዮም፣ even እቶም መግቢ ክሰርሑ ኢሎም ዝኸዱ World Kitchen ከማን ከይተረፉ ተቐቲሎም። And what do you say to that? Thank you. أستاذ سيد، الكلام ده لو قدرت تترجمه بالعربي بشيل مختصر لو لا، لا، سمحت. أنا ما بقدرش بترجم صراحة. يعني العربي بقطاعي وهي كمان باللهجة المصرية، ما أحبش أقولها كده. ما مشكلة لو تقولها بالمصرية. لا، لا، لا. يعني. اللي هات ترجمة، if not, you can let it go under the carpet. It's okay. ደሓን፣ ደሓን። ኦኬ፣ ደሓን። ትርጉማ እያ፣ ፀገም የብሉን፣ ግን No problem. الكلام Thank you. لما تسمعه من سيدي يكون أحسن لو كده. لا، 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 أحسنت، أحسنت يا ደሓን፣ ابني. ደሓን፣ ደሓን። تمام. بارك الله شكرا. فيك، جزاك الله أوكي. خير. أوكي. طيب، السؤال طبعا عشان جاب التقرينيا نحن نترجمه للعربي يا شباب، اللي هو الأستاذ سيد تقدم بسؤال، هو طبعا قال أنا برجع لسؤال بتاع أبو ناصر، اللي هو القضية المرتبطة بالبيان بتاعت أكتوبر بمناسبة حرب الفلسطينية الإسرائيلية. أنت قلت في البداية نحن البيان اللي طلعناه كان فيه نوع من الاستعجال ونوع من الصدمة وإلى آخره، لكن أخيرا حصلت جرائم يعني في فلسطين، وهذه الجريمة يعني وصفوها الإخوة في جنوب أفريقيا بالإبادة الجماعية، وقدموا طبعا زي ما عرفناه، قدموا يعني في المحكمة ضدها. والأمين العام للأمم المتحدة السيد أنطونيو غوتيريس برضو قال إنه الآن أصبحت في منطقة غزة أصبحت مثلا محرقة، يعني نقدر نقول كده. ودي هي يعني إشادات، ودي شهادات يعني من جهات دولية وقيادات مرموقة يعني في قيادة العمل السياسي الدولي، اللي هو بما فيهم الرئيس الأمين العام للأمم المتحدة. وهذا يعني كلام واضح، يعني كل الناس بتعرفه. انتوا لماذا ما أدينتوا هذه الأوضاع المأساوية، الجرائم والمأساوية؟ وما هي موقفكم لموقف جنوب أفريقيا وكلام بتاعت الأمين العام للأمم المتحدة؟ يعني هذه هي الخلاصة. ممكن لقد يكون بعض الحاجات ما قلتها، لكن تقريبا الخلاصة هكذا هي، هذه هي السؤال يعني. شكرا. ኦኬ፣ ክቕፅል። ቀፅል፣ ቀፅል። ኦኬ፣ ሓራይ። እወ፣ ንሳ እያ ትደጋገም ዘላ፣ ምናልባት ዘይነፀረት ኮይና ከይትኸውን። እቲ ዝበልናዮ እቲ ዘሰንብድ ምዃኑ፣ ማለት ሰብ እንታይ እዩ ዘሰንብዶ፣ ምናልባት ኣብቲ ሳይኮሎጂካል ንስኻ እትርድኦም ነገራት እንታይ እዮም ዝብል ዓንተ እውን ክገልፆ ፈቲነ ነይረ። ንሓደ ኮንትሮል ክትገብሮ እትኽእል ቆልዓ ሰበይቲ እንድሕር ስቕ ኢልካ ትቐትል ኣሊኻ ኮንካ፣ እዚ ብመሰረቱ ምስ ናይ ህዝቢ ፍልስጤም ኢንተረስት ኣይኮነን፣ ምስ ዝኾነ ይኹን ምስ ሂውማኒቲ እውን ዝኸይድ ኣይኮነን ማለት እዩ። ብመሰረቱ ሲ ኣነ ኣብዚ ኣለኹ መፂኡ ስቕ ኢሉ እንድሕር ዝቐትለኒ ኣልዩ ኮይኑስ፣ እዚ ዓይነት ገበን እዚ እንታይ እዩ ዝብል ዘየሰንብድ ኣይኮነን ማለት እዩ። ስለዚ እቲ ምስንባድና ሽዕኡ ዘሰንብድ ኣይነበረን ገለ ክትብል ከለና ቁሩብ እንታይ ሽሙ ከምዚ በያዝ ዝኾነ ኣተሓሳስባ ኮይኑ ይስማዓኒ ዘሎ ማለት እዩ። ግን ኣብቲ ድሒሩ ዝመፀ ሳዕቤናት ዓንተ እውን ገልፆ ፀኒሐ። ንኣብነት ናይ ኣቑርደት ድዩ ናይ ዖና ድዩ ኣኪብካ ሰብ እንድሕር ትቐትሎ ኣሊኻ ኮንካ፣ እዚ ውፁእ ገበን እዩ ማለት እዩ። ተመሳሳሊ ገበን ተፈፂሙ እዩ። እሱ እውን ቅትለት እዩ። ንኣብነት ናይ ቅብፀት ናይ ባፅዕ ማለት እዩ። ምናልባት ዘይነበርኩም ከይትኾኑ፣ ብቪድዮ እውን ተራእዩ ክኸውን ይኽእል እዩ። ተጋደልቲ ኣትዮም ባፅዕ ዕልል እንዳበላ እንዳተቐበላ ከለዋ፣ ምስ ተጋደልቲ እንዳተሰዓዓማ ከለዋ ቆልዓ ሰበይቲ ነፈርቲ መፂአን ጨፍጭፈና። ሕጂ እዚ ኩሉ እዚ ኩሉ በብዓይነቱ እፈላለየ ክፈልዮ ይፍትን እየ ኣነ ንባዕለይ ማለት። ኩሉ ቅትለት እዩ፣ ኩሎም ኣሕዋትና እዮም ሞይቶም ኣብቲ ናብቲ። ግን ኣኪብካ ሰረንደር ዝገበርካዮ ወይ ካብ ቁፅፅርካ ወፃኢ ቆልዓ ሰበይቲ እንድሕር እተብሎም ኮንካ ንባዕሉ የሰንብደካ እዩ ማለት እዩ። እቲ ተመኽንዮ ነገራት ከመኽንዮ ዝኽእል ናይቲ ጨፍጫፊ ከመኽንየሉ ዝኽእል ጉዳያት ክህሉ ይኽእል እዩ። ሕጂ እቲ ፍልልይ እዩ። ኣብዚ ናይ መንሽሙ ናይ ቃዛ እንድሕር ከይድና መጀመርያ እቲ ኣብ ምንታይ ይቃለሱ ኣለዉ፣ ከመይ እዮም እቲ ኣገባብ ኣቃላልሳ ሕጂ ንክገልፆ ቁሩብ ኩሉ ሰብ ዝርድኦ እዩ ማለት እዩ። ካብ ቀደም ዝተሰርሐ ቱነላት ኣሎ፣ ኣብ ትሕቲ ኣብ ልዕሊኻ ቆልዓ ሰበይቲ ኣለዋ ማለት እዩ። ሕጂ ኣብኡ ዝፍፀም ዘሎ ምናልባት ጀኖሳይድ ድዩ፣ ዋር ክራይም ድዩ፣ ክራይም ኣጌንስት ሂውማኒቲ ድዩ፣ እንታይ እንታይ እዩ እቲ ናቶም ዘምፅኦ፣ እዚ ናይ ሕግን ናይ ተመራመርትን ክኢላታት ዘፅንዕዎ ስለ ዝኾነ ንሱ ዓለም እንታይ ምስ በለቶ ንሕና ክንብሎ ኢና። ልክዕ ከምቲ ናይ ትግራይ፣ ትግራይ እውን ዝበልናዮ ንሱ እዩ። ዘይሻራዊ ኣካል መፂኡ ኣፅኒዑ ንዑ እዚ ተፈፂሙ እንተኢሉ ንሕና ኣካል ማሕበረሰብ ዓለምና ፍሉይ ዝኾነ ርእይቶ የብልናን ማለት እዩ። ስለዚ ምስቲ ናይ ዓለም መረዳእታ ክንከይድ ባህርያዊ እዩ። ምክንያቱ ሓደ ከም ሰብና ኣብቲ ናይ ዓለም ንነብርን ኣቤቱታ ናብ ህዝቢ ዓለም እነቕርብን ህዝቢ ክሳብ ዝኾንና ኣቤቱታ ናይ ካልእ ከዓ ክንቅበል ባህርያዊ እዩ ማለት እዩ። ስለዚ እቲ ዘይመውፅኢና ገለ ንሱ ከምቲ ቀዲመ ዝገለፅክዎ ካልእ ኮንትሮቨርሲ ዘምፅእ እንድሕር ደኣ ኮይኑ፣ ካልእ ሳዕቤናት ዘምፅእ እንድሕር ደኣ ኮይኑ ንሱ ይትረፍ። ግን ብዜና መልክዕ ዜናታትና እንድሕር ተራእዩ ኩሉ ዳርጋ መዓልታዊ ብዝበሃል መንገዲ ዝሞቱ ዝተጎድኡ ካብ ምቅላሕ ዓዲ የውዓልናን። እቲ ነቃልሖ እውን ኣባና ኣብ ዩቲዩብ ኣብ ገለ ጥራይ ዘይኮነስ ብመገዲ ሳትላይት ናይ ኤሪሳት ኣቢልና ኣብ ኤርትራ እውን ይኣቱ እዩ ማለት እዩ። ስለዚ ቀፃሊ ካብ ምቅላሕን ምስኦም ዘለና ምድንጋፃት ኣየቋረፀን። ክገብርዎ ዘጋጥሞም ዘሎ ግፍዒ ኢግኖር ጌርና ማለት ግን ኣይኮነን። ማለት ካብ ዘየድሊ ካልእ ፖለቲካል ኮንትሮቨርሲ ኣገዳሲ ስለ ዘይኮነ ምሳና እውን ነንሓድሕድና እውን ንሓድነትና እቲ ከምቲ ክንገልፆ ዝፀናሕና ምትእምማን ክንሃንፅ ስለ ንሽገር ብከምዚ ኢና ርኢናዮ ማለት እዩ። መሊሰያ ክኸውን ተስፋ ይገብር። ይመላለሳ እየ ዘለኹ፣ ዳርጋ ይደጋገም እዩ ዘሎ ይርዳእኒ፣ ግን ልዕሊኡ ካልእ መልሲ እውን የብለይ። እንዳ ሃይማኖት ሮቤል ዳ ወፂኡ ድዩ? ወፂኡ ኣሎ መስለኒ። ሪኤና ኣሎ። ማለሽ ካብ ዝመፅእ ክንቅፅል ኢና፣ ክንቅፅል ኢና። ኣቶ ተኽለ መለኪን ሕቶኻ 3 ደቂቃ ኣለካ፣ ሕቶኻ ኣቕርብ። ሓደ፣ ኦኬ። ሰላም ክብል ፈቱ። መጀመርያ ምስጋና ነቲ ገዛ ተስፋይ ኣለም እውን ኣብቲ ንሕና ካብ ጀብሃ ናብ ሜዳ ዝወፃእናሉ እዋን ዝተወልደ ንህለ ኣርኪቡ ንፉዕ ፖለቲሽያን ኮይኑ ሪኦ ኣለኹ ማለት እዩ። የኹርዕ እዩ፣ የሐጉሰካ እዩ። መንእሰያት ኣብ ከምዚ ደረጃ በፂሖም ክትርኢ። ቅድሚ እታ ተኽለ ተዓፅያትካ ኣላ። ኦኬ። እዛ ተላዒላ ዘላ ጉዳይ ሲ ብዓፂሩ ክትዓፅዋ ትኽእል ነርካ እየ ዝብል። እታ ቀዳመይቲ ዝፀሓፍኩማ ኣብ ካልኣይቲ መዓልታ ስለ ዝኾነት ፀገም የለን። እቲ ደሓር ዝመፀ ግን ኣብ እስራኤል እየ ዝቕመጥ ኢልካ ንስኻ፣ ብዙሓት እውን ክህሉ ይኽእሉ እዮም። ኣብኡ ኮይና፣ ኣብ ውሻጠ ኮይና ክንፅሕፍ ኣይንኽእልን ኢና እንተትብላ ምተዓፀወት ነይራ። ንዓይ ከምኡ እዩ። ኣነ እንተዝኸውን ንዓኻ ኣይምፀሓፍኩን። ኣብ ውሻጢኦም ኣትየ ክበልዑኒ ክገብር ኣይክእልን። ስለዚ ከምኡ እንተትምልሸላ ምሓሸካ ኮይኑ ይስምዓኒ እምበር ይርዳእካ እዩ ኩሉ እቲ ክካየድ ዝፀንሐ። ኣብ ቃዛ ዘለዉ ነዚ ክወስዱ ከለዉ ከምዚ ናይ ብርጌድ ንሓመዱ እኳ ዝሰምዓካ ምስ ሰኣንካ ትገብሮ ነገር እዩ። ተራእዮም ተሰሚዖም ድማ ተራእዩ ዘይፈልጥ ኣብ ዓለም ንመጀመርያ ግዜ እስራኤላውያን ዝተፀልኡሉ ክሕከም ድዩ ከማን ኣይፍለጥን እዩ ዝመፅእ ኩነታት ፈጢሮም ማለት እዩ። ብሓደ ሸነኽ ግን ሰብ ጠፊኡ፣ ከምኡ እዩ ድማ መስዋእቲ ዝፍጠር ማለት እዩ። ስለዚ እዚኣ ሓንቲ ምዕዶ ዓይነት ክብለካ ደልየ። እታ ካልኣይቲ ግን ቅድም ዝተዛረብካያ ነይራ። እንታይ ኢልካ ነርካ ሲ እዚ ትራዲሽናል ኣካይዳስ ኣይሰርሕን እዩ ኢልካ ነይራ። ምሳኻ ኣለኹ። እዚ ትራዲሽናል ኣካይዳታትና ኣብ ሓድነት ዶ ኣብ ገለ ንገብሮ ዘለና ክዕወት ኣይንሪኦን ኣለና፣ ከድምዕ ኣይንሪኦን ኣለና። ሓቂ እዩ። እታ ቁርብ ክተብርሃለይ ዝደልያ ናይ ኮታ፣ እዛ ኮታ ሲ ስለ ዝኾነት ኣይደለይናያን ብምኽንያት እውን ወፂና ዝበልካያ ነይራ። ኣበይ እታ ኮታ እየ ዝብል ተቃውሞ ዘይኮነስ ሕቶ እዩ። ኣብቲ ኣመራርሓ ድዩ ብኮታ ክኸውን የብሉን ብክእለት ክኸውን ኣለዎ ዲኻ ትብል ዘለኻ? ከምኡ እንተኮይኑ ኣነ ይሰማማዕ እየ ምሳኻ። ብብቕዓት ብክእለት ክኸውን ካብቶም ሓቢሮም ዘለዉ ድዮም ኣብ ክንዲ ኣነ እውን ክውከል ኣለኒ ኢሉ ሓደ ዝኽእልን ዘይክእልን ዝእከብ ብብቕዓት ክኸውን ኣለዎ ማለት ካብቲ ኮይኑ። ስለዚ ኣተብርሃለይ ከንውሕ ኣይደልን። የቐንየለይ። ኣብ ግዜኻ። ኦኬ። እወ፣ ሓፃር እያ እታ መልሲ ዘላትኒ። ንሳ እያ ብዓቕሚ ክኸውን ኣለዎ። መጨረሻስ ኣብቶም ሓሳባት እንድሕር ተረዳዲእኻሲ፣ ንዕኡ ዝኸውን ኮታ ምባል፣ ነቲ ኤርትራዊ ሲ እቲ ሓደ ኤርትራዊ ኮታ ክህልዎ ማለት እቲ ዝነበረ ፐርሰፕሽን ንሱስ ክንቅይሮ ኣለና። ኣብዚኣ ሲ እንድሕር ተመሳሳሊ ዕላማ ተመሳሳሊ ተረዳዲእኻ ነታ ኩነታት ከድምዓላ ዝኽእል ሰብ ወይ ብፃይካ ንሱ ክሓልፋ ክኽእል ከምኡ ዓይነት እንታይ ሽሙ ክመፅእ ኣለዎ። ናብ ከምኡ ደረጃ ክንከይድ ኣለና ካብ ዝብል እየ። ብሓንሳብ ኢና ዘለና ማለት እዩ። ንባዕሉ ሲ ዋላ ኣባና ኣብዚ ሰለስተ ውድባት ሓድነት ክንገብር ከለና፣ ብኮታ ገለመለ ዝበሃል ኣብ ርእስና ኣይነበረን፣ ኣይመፀን። በገጣም ኣብቲ ባይቶ ካብ ዝተመረፅና ክነፅብቦ ኣለና፣ ክበዝሕ የብሉን እቲ ባይቶ ምስ በልና ናብ 21 ኣውሪድናዮ። ኣብኡ ግን በጋጣሚ ሓንቲ ካብተን ሰለስተ ዝነበራ ኣብቲ ሸዋን ሕጂ ኦረዲ ሓደ ስለ ዝኾነ፣ እንታይ ሽሙ ይነበርና እቲ ናይ ፐርሰፕሽን ስለ ዝቐየርናዮ ማለት እዩ፣ ተቐይሩ ስለ ዘሎ። ሓደ ጥራይ ካብ ሓንቲ ውዳበስ ሓደ ጥራይ ኣባል ባይቶ ኮይኑ ተመሪፁ። ሕጂ ዋላ ሓንቲ እቲ ዝነበረ ከዓ ሓደ እዩ ተመሪፁ ናትና፣ ናይቶም ሓደ 10፣ ናይቶም ሓደ ገለ እንዳበለ ኣብ ከምኡ ዝኾነ ምቁዛብ ኣይነበረን። እቲ ኣተሓሳስባ ፅቡቕ ማዕቢሉ ኦረዲ ብፆት ኮይንካ ኢኻ ናይቲ የለ ናይቲ የለ፣ ኣብ ከምኡ ዓይነት ዝነበረ ኣተሓሳስባስ ተቐይሩስ ኩሉ ኣብታ ሻዕዋን ካብታ ዝተሰማማዕካላ ንድሓር ዘሎ ኩሉ ብፃይካ እዩ። ኮታ የድልየካ ንተስፋይ መን ክውክለኒ መን ኮታ ናባይ እታ ሽሙ ክመፅእ። ስለዚ ካብቶም ተኣኪብካ ዘለካ ከዓ እቲ ዝሓሸ ዝበልካዮ ናይ ምምራፅ ልምዲ ክመፅእ ንሱ ከዓ እዩ ናብ ዝለዓለ ስራሕን ኣድማዒ ስራሕ ዝመፅእ ማለት እዩ። ምክንያቱ እቲ ራይት ፐርሰን ኣብ ራይት ፖዚሽን ናይ ምምፃእ ባህሊ ክመፅእ ስለ ዘለዎ እዚ ከምዚ ዓይነት ክልመድ ኣለዎ ካብ ዝብል እየ። ካብቲኦም ክህልውና፣ ካብቲኦም ባ ክህልውና፣ ካብቲ ሓደ ብሄር ክህሉ፣ ካብቲ ሓደ ሃይማኖት ክመፅእ እናተባሃለ ዝመፀ ዘስርሕ ኣይኮነን። ጥራይ እቲ ዝተኣማመነ ካበይ ይምፃእ ብዘየገድስ፣ ክንደይ እዩ ብዘየገድስ፣ ንቕድሚት ክመፅእ ኣለዎ ዝብል፣ ካብ ዝብል እየ ማለት እዩ። ኦረዲ ስለዚ ተፈቲኑስ ኣብ ፅቡቕ ደረጃ ስለ ዘለና ንምባል ብሓንሳብ ኢና ዘለና። እቲኣ ኸተዓፅዋ ዲኻ ኢላ ከምኣ ኢላ ክትሰራ። ተስፋይ። እዋ። እታ ናይ ፍልስጤም ተዓፅዋ ዲኻ ብለካ ኣሎ። እወ፣ ሕጂ እቲ ናይ ታታ ሽሙ እንደ ዘይፈተኽዋ፣ እዚ ኣብ ውሽጢ ሃገራውያን ኣብ ብሓንሳብ እንዳሃለኻ፣ እዚ ታክቲካል ንግዚኡ ንመልሲ መህደሚ ኢልካ ትገብሮ ነገራት እንተዘይለበልና ሓይሽ ሓድሽ ወለዶ። እታ ዝተሰማዓትካ ምዝርራብ። እወ፣ ስለዚስ ንሳ እያ ካልእ ምናልባት ኣብ ቀጻሊ ክንተዓጋገብ ንኸውን። ብኣ ግን በታ ቀዲመ ዝመለስክዋ ግን ብኣ ተተሓዘለይ ብጾት። ሽክረን። ጽቡቕ። ግርም። ሓሰን ሚያ ስለ ዝሓተትካ ሕጂ ናብ ባሻይ ክሕልፎ እየ፣ ዳሕራይ ግን ክመጸካ ተመሊሰ። ባሻይ፣ ኣነ ኣለኹ፣ ቅድሚ ኣነ ኣለኹ ያ ዕቑባይ። ወሪድካ ጸኒሕካ። ኦኬ። እስማዒል እዩ ቅድመይ ነይሩ። ሕራይ፣ እሺ፣ እስማዒል በል። እስማዒል 3 ደቂቃ ኣለካ፣ ሕቶ ኣቕርብ። ኦኬ። እስማዒል? أستاذ إسماعيل أحمد. እስማዒል። ኣነ ናትካ፣ go ahead, go ahead, go ahead, go ahead. Okay, okay, just bear with me a little bit. መጀመርያ ነገር፣ let me ብትግርኛ ክዛረብ መስለኒ። መጀመርያ ነገር እቲ ኣርእስቲ እቲ ክትዕ ዝኸይድ ዘሎ ሽወይ ተሓዋዊሱኒ ምስ እዩ። ምክንያቱ እቲ ቶፒክ መቐፀልታ ናይቲ በቀዳማይ ዝነበረ ኤግዛክትሊ፣ ያኒ ብዘይ ታሽሙ፣ towards effective national conspiracy፣ ያኒ الثقة الوطنية بناءة እዩ ዘሎ። ሕጂ ላኪን ብዛዕባ ውድብ ኢና ክንዛረብ ምሲና፣ ያኒ ዝበዝሕ። ሕጂ በቃ ብዛዕባ ውድብ ጠብዓን ፅቡቅ እዩ፣ ውድብ ክትፈልጥ፣ ገለ ክትፈልጥ፣ ግን ከዓ እዚ ከዓ ብዙሕ ዕድላት ስለ ዘሎ እቲ ኮሞን ነቲ ህዝቢ ዘሻቅሎ ነገር እንተኮይኑ እቲ ርእስቲ እዩ፣ ያኒ እቲ ሜን ኣርእስቲ እዩ። ሕጂ በቀዳማይ ተዘሪቡሉ እዩ፣ ያኒ ሳልሕ ገሊፁ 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 ኣብ መጨረሻ ያኒ እቲ ያኒ ቦትልኔክ ወይ ከዓ ንዕንቅፋት ዝኸውን ዘሎ ነቲ ኢሹ ፍሬም ምግባር ወይ ከዓ ነቲ ጉዳይ፣ ነቲ ብዛዕባ ያኒ ምዝራብ፣ ኣብ ኩሉ ተሰማሚዑ ኣሎ። ያኒ ኣሎ እዚ ያኒ ምትእምማን፣ ሓባራዊ ምትእምማን የለን። እዚ ኩሉ ይሰማማዓሉ። እቲ ቻሌንጂንግ ኮይኑ ዘሎ እቲ ብድሆ ላኪን ከመይ ገይሩ ይብፃሕ እዩ ዘሎ። ሕጂ ባጋ እቲ ተስፋይ ክገልፆ ዝፀንሐ፣ ኣብነት እቲ ህዝቢ ሽግር ኣይንበሮን ገለ ይብሎም፣ እዚ ማሕበራዊ ገለፃ ናቱ እዩ። እቲ ኢሹ ሕጂ ግን ገጢሙ ዘሎ ኢሹ እቲ ፖለቲካል ኢሹ እያ፣ ሶሻል ኢሹ ይኮነን። ያኒ ቀደም ሰብ ዘይበኣስ ዝነበረ፣ ገለ ዘይበኣስ ዝነበረ፣ ያኒ እቲ ክከፋፈል ሸይርድ፣ ያኒ ክከፋፈል ዘለዎ ነገር ነናቱ ስለ ዝነበሮ እዩ። መመሬቱ ኣለዎ፣ ገሊኡ ኣለዎ፣ ገለ ኣለዎ። ያኒ ካብ ደገ ምስ መፀ ሓንጎፋ ኢሉ ዝቅበሎ፣ ምክንያቱ ተቐባል ጋሻ ስለ ዝኾነ እቲ ባህሊ ናይቲ ህዝቢ። ያኒ ዋላ እውን እቲ ሃይማኖታት ገለ እውን ሲ ኣብኡ ኢንተርፊረንስ የለን። ሕጂ ግን ዝዝረብ ዘሎ እቲ ፖለቲካል ኢሹ ብዛዕባ ስቴት ኢና ንዛረብ፣ ብዛዕባ ሃገር ኢና ንዛረብ። ሃገር ከመይ ገይራ ትመሓደር እሞ ናብዛ ምምሕዳር ወይ ከዓ ምትእምማን ክዓስለሉ ወይ ከዓ ክበቁለሉ ዝኽእል ፍሬምወርክ ወይ ከዓ ኢጣር ከመይ ገይሩ ይርከብ እዩ ዘሎ። ያኒ ሕጂ ሳልሕ በቀዳማይ፣ ያኒ ኣብዚ ብዙሕ ተሓቲቱ፣ ባሻ ሓቲቱ፣ ኣነ ሓቲቱ፣ ብዙሓት ሓቲቶም። ያኒ ኦፍ ኮርስ ሲናርዮ የብሉን። ያኒ ግን ንሱ ኣልሜኖ ሲ ሓደ ኮንክሉዥን ሂቡና ሓሊፉ። ያኒ ንሱ ከዓ እንታይ እቲ ኮንክሉዥን ናቱ ዝነበረ? ወል እታ መእተዊት ሲ ነቲ ዜጋ ኮንፊደንስ ንክገብር ነቲ ዜጋ ያኒ ከነዕጥቆ ኣለና፣ ያኒ ንቕሓት ከነዕጥቆ ኣለና ኢሉ። ያኒ ንሱ እቲ ኮንክሉዥን ናቱ፣ ያኒ እኩብ ድምር ናይቲ ህዝቢ ክኸውን ስለ ዝኽእል እቲ ዜጋ ናይቲ ዜጋ ጉዳይ እዩ ኢሉ ኣብኡ ይበፂሑ። ግን እቲ ከመይ ኣፕሮች ይገብር፣ እቶም ያኒ ፕሮታጎኒስትስ ናይ እዚ ኤሊት እዩ። ጠብዓን ተስፋይ እውን እዚ ኤሊት፣ ንኤሊት ሂብዎ እቲ ጉዳይ። እቲ ኤሊት ዘይሰማዓሉ ዘሎ ወይ ከዓ እምነት ዝጎድል ዘሎ ፖለቲካል ፓወር ወፖለቲካል ሪሶርስስ ናይታ ስቴትሁድ ወይ ከዓ እታ ስቴትሁድ ከመይ ገይሩ ይመሓደር፣ ኣብኡ ምትእምማን ወይ ከዓ ኣብቲ ፕሮስፔክት ናቱ ምትእምማን ስለ ዘየለ እዩ እቲ ኤሊት ዝፈላለ ዘሎ። ሕጂ በጋ እቲ ክምለሽ ኣነ መቐፀልታ እንድሕር ኮይኑ፣ ያኒ ከም ውድብ፣ ከም ውልቀ ሰብ ናይ ሳልሕ ሰሚዕና፣ ከም ውድብ ኣብዚ ሸነኽ እዚ ክሰምዕ ይደሊ ነይረ ኣነ ሎሚ ምሸት። ያኒ ከም ውድብ ሲ እንታይ ክገብር ይኽእል ወይ ከዓ ንሳትኩም ሲ ከም ውድብ ሲ እንታይ ዓይነት ፃዕታት ክትገብሩ ትኽእሉ፣ ያኒ ናብቲ ዝድለ ዘሎ ሃገራዊ ምትእምማን ወይ ከዓ ናሽናል ኮንፊደንስ ዝዓከሉ ወይ ከዓ ዝትከለሉ ኩነታት ሲ ኣብኡ ሲ እጃምኩም እንታይ ከም ምዃኑ ክትነግሩና ይፅበ ነይረ። ሕጂ ግን እቲ ነገር ኦፍ ኮርስ እቲ መግለፂ ፅቡቅ እዩ፣ እቲ ህዝቢ ሽግር ከም ዘይብሉ ብሃይማኖት ዶ ብገለ ዶ ብገለ ዶ ብገለ ዶ። ሕጂ በጋ ሓታ ኣብቲ ፍሬሚንግ ወይ ከዓ ኣብ ሓደ ኢጣር ክትገልፆ ነቲ ኢሹ ንገዛ ርእሱ ንሱ ፕሮብሌም እዩ ኮይኑ ዘሎ። ክንገልፆ ኣይከኣልናን ኣለና ስጋብ ሕጂ ሲ we couldn't frame the issue itself, the matter itself። እቲ ኮንፊደንስ፣ ናሽናል ኮንፊደንስ፣ ናሽናል ትራስት ድዩ ዋላ ገለታት ሃንድልድ ክኸውን ዝኽእል ወይ ከዓ ክእለየሉ ዝኽእል ኢሹ ፍሬም ክንገብሮ ዛቱ ንኽእል የለናን። ስለዚ ኣብዚ ሲ ኣትሊስት ከም ውድብ ሲ ከም ንኣብነት ሬፕሬዘንታቲቭ ናይዚ ውድብ ናትኩም ሲ ኣብዚ ያኒ ኣብዚ ኮለል እዚ ሲ ያኒ መገዲ ምድላይ ናቢ ኣትሊስት ሲ በቲ ከም መቐፀልታ ናይቲ ዜጋዊ ዕጥቂ እዩ፣ ወይ ከዓ ንዜጋ ክዕጠቕ ኣለዎ ዝበሎ ሳልሕ ካብኡ ሲ ናቱ ኤክስቴንሽን ሲ እንታይ ክትብሉ ወይ ከዓ እንታይ ክትብል ምኽኣልካ ተስፋይ ኣብዚ ጉዳይ እዚ? ወተንኪ ይወዲ ኣለኹ። የቐንየለይ ዕቑባይ። ማንሰብካ ኦኬ ተስፋይ። ኦኬ ኦኬ ሬጋ ኦኬ ሓራይ የቐንየለይ ሓው እስማዒል። መጀመርያ እቲ ንሕና እቲ ዘምፃናዮ ኣብቲ ሕብረተሰብ ዘሎ ኣብቲ ሜድያ ዘሎ ዋላ እቲ ፖለቲካ ንክሰርዕ ሲ እቲ ርጉእነት ናይቲ ህዝቢ ወሳኒ እዩ፣ ናይቲ ሕብረተሰብ ማለት እዩ። ስለዚ ናይ ብሓቂ እቲ ሶሻል ፋብሪክ ናትና ንሱ ዝያዳ ኣጉሊሕና እንተርኢናዮ እቲ መበገሲ እቲ ቤዝ ናትና ክንርኢና እሞ ካብኡ ተበጊስና ከዓ እቲ ፖለቲክስ ናትና ቅርፂ ክነትሕዞ ንኽእል ኢና እዩ ናተይ ከም ሓሳብ ዘምፃኽዎ። ስለዚ ንሱ እቲ ታሪክ ድሕረ ባይታ ክብርታት ናይ ሕብረተሰብ ኣነባብራ ንሶም መሰረት ጌርካ ዝቕረፅ ፖለቲካዊ ነቲ ፖለቲካ ፍሬም ንምግባር ኣዝዩ ኣገዳሲ ስለ ዝኾነ ወይ ከም ጥረ ነገር ነቲ ፍሬምወርክ ክኾነና ስለ ዝኽእል እዩ ማለት እዩ። ንሕና መጀመርያ እቲ እሙን ውዳበ ናይ ቃልሲ ውዳበ እሙን ክኸውን ኣለዎ። That's why ካብቲ እሙን ውዳበ ህዝቢ ዝዓስሎ ውዳበ እንድሕር መፅዩ መጀመርያ ንሪኦ እቲ ሴኩሪቲ ፀጥታ እዩ። ቅድሚ እቲ ሕጊ ክትነድፍ እንተኮይንካ ዴሞክራሲ ክትሃንፅ እንተኮይንካ እቶም መሰረታዊ ክማልኡ ዘለዎም ንሶም ክቕመጡ ኣለዎም። እቲ ዕድል ዘይገበርና ንሕና ህዝባዊ ግንባር ንተጋድሎ ሶሪ 91 ክኣቱ ከሎ ናፅነት ክረጋገፅ ከሎ ካብቲ ዓብዪ ዕድላት ዘምለጦ ንህዝቢ ኤርትራ ሓደ ንሱ እዩ። ብፀጥታ ደረጃ ዝነበሮ መሓውር፣ ብቅቡልነት ደረጃ ዝነበረ ዕድላት፣ ንባዕሉ እቲ ሕብረተሰብ ዝነበረ I mean ከም በዓል ዶክተር ኣሰፋው ዝገልፅዎ ዝነበሩ ልዕሊ 3000 ዓቕሚ ናይ ጥዕና ክኢላታት ዝነበሮ ግዜ ደርግ ኣብ መላእ ኤርትራ ልዕሊ 700 ነይሮም። ግን ኣብ ሳሕል ከዓ ተኣኻኺቦም ልዕሊ 3000 ዝኾኑ ኣብ ትካላት ጥዕና ዝሰርሑ ኣቦታት ወይ ኣያታት ከም ዝነበሩ ይገልፅ ነይሩ ማለት እዩ። ሕጂ እዚ ኩሉ ፀጋ እዚ ነቲ ህዝቢ ቀልጢፍካ ንክትሰጋገር ዓብዪ ዕድል ነይሩ ማለት እዩ። እቲ ፀገም ዝኸውን ዘሎ ቀልጢፉ ተጨውዩ ናብ ካልእ መልክዑ ከይዱ ንኩላ ቤት ማእሰርቲ ገይሮማ ተዓዲ። ሕጂ ናትና ከዓ ሓደ እሙን ሓይሊ ክመፅእ ክንፈጥር ክንክእል ኣለና፣ ቅቡልነት ክህሉ። ሕጂ እቲ ፀገም ዝኸውን ዘሎ ቅቡልነት ምውዳቕ እዩ። ዋላ በቲ ኣነ ይቃለስ እየ ዝብል ኢልካ ትዛረበሉ ዘለኻ ቅቡልነት እንተዘይብልካ ኣንሳፊፍካ ጥራይ ኢኻ ጠጠው ትብል። ስለዚ እቶም ትሕዞም ፍሬምወርክ ንስኻ መጀመርያ እቲ ቅቡልነት ዘለዎ ትካል ንምህናፅ ክንሃንፅ ኣለና እዩ ናተይ ርእይቶ። እዚ ምናልባት ካብቲ ናትካ ትሕዝቶ ተንፀባርቆ ናብቲ ህዝቢ ክኸውን ይኽእል እዩ። እቶም ዘተ ብዙሕ ወረቃቅቲ ክንደይ ወረቃቅቲ ተደኺሙ እዩ ኣብ ዝሓለፈ ኣብ ነፍሲ ወከፍ ናይ ዘተ ኩሎም ግን ይፈሽሉ። ስለምንታይ እዮም ዝፈሽሉ ዘለዉ? ንበይኑ ምስቲ ኣብ ርእሲ ጥራይ እምበር እቲ መሓውር ናብቲ ህዝቢ ወይ ናብቲ ኣእጋር ክበፅሕ ኣይከኣለን። ስለዚ ዝገበርካ እንተገበርካ እቲ ህዝቢ ካልእ የውሪ ይዛረብ ማለት እዩ ወይ ካልእ ርእይቶ ይህብ፣ እቶም ኤሊት ከዓ ካልእ ይህቡ። ሕጂ ክልቲኦም ይናበቡ ስለ ዘየለዉ ብመሰረቱ ናብዚ ዝቐንዐ መንገዲ ክንከይድ ኣለና እዩ። እቲ ካልእ ኮፍ ኢልካ ትረዳድአሉ ጉዳይ፣ ጉዳይ ሕብረተሰብ፣ ጉዳይ መሬት፣ ጉዳይ ፖሊሲ፣ ወፃኢ ፖሊሲ፣ እዚ ኩሉ ኮፍ ኢልካ ኣብቲ መሰጋገሪ መንግስቲ፣ I mean መሰጋገሪ መድረክ እትዛተየሉን እቲ ሪዲፋይን ትገብረሉን እዋን ስለ ዝኸውን ኣብ ሽዑ ማለት ኣብ ዘይመድረኹ ነቲ ሪፍሬም ምግባር ኣብ ዘይመድረኹ ከይኾነና ኢለ እየ ማለት እዩ። መሊሳ ይኸውን ተስፋ ይገብር። ከፈተ ማይክ ዕቁባይ፣ ማይክ ማይክ። ኦኬ፣ ጽቡቕ፣ ቴንክ ዩ ተስፋይ። ባሻይ፣ ኣቶ ረድኢ፣ ማይክ ናባኻ። ሰደቓ ኣለካ? ሕቶ ኣይኮነትን፣ ርእይቶ እየ። ኦኬ፣ ርእይቶ ኮይና ድሓን 5 ደቂቕ ገብራ ክእል። ቀፅል፣ ቀፅል ጥራሕ። ድሓን ናይ ሰዓት ብዘየገድስ። እሺ፣ ኣነ እውን ልክዕ ከም ናይ እስማዒል እየ ዝፅበ ነይረ። እቲ ናቱ ሓሳባት ዘቕረቦ it's more political than social፣ ማሕበራዊ ነገራት ወይ ግፍዕታት፣ ጭንቅታት ወይ ቁጠባዊ ክሳራ ገለመታት፣ እዚኦም ኩሎም ርኢናዮም ኢና ማለት እዩ። ከምቲ ዝገለፅካዮ መጀመርያ የቐንየልና ገዛ፣ የቐንየልና ተሳተፍቲ፣ ብዝያዳ ከዓ እዚ መንእሰይ ብጣዕሚ ብጣዕሚ የቐንየልና። ምክንያቱ ከም ዝኣመሰሉ መንእሰያት ከምቲ ተኽለ መለኪን ዝበሎ ንኣሽቱ፣ ንሕና ኣበይ ኣበይ በፂሕና ኣለና ብገድሊ ዝተወልዱ ክመፁ ከለዉ ብዙሕ ስንቂ ካባና የድልዮም እዩ። እሞ ብድፍረት ከዓ ከምዚ ኢሎም ክመፁ ከለዉ ኣብ ግንባር ቀደም ኮይኖም ክምስገኑ እዩ ዝግብኦም። ዝኾነ ይኹን ጉድለት ይሃሉ ብዘየገድስ፣ I appreciate። ግን ከምዚ እስማዒል ዝበሎ ፖለቲካዊ ሸነኻት ዳርጋ ተረሲዑ ጸኒሑ። እዚ ሕጂ ክኸይድ ዝጸንሐ ምልውዋጥ ናይ እንታይ ይበሃል ናይ ሓሳባት። ምክንያቱ እታ ኣርእስቲ ምእንቲ ኣድማዒ ሃገራዊ ምትእምማን ክህልወናስ እንታይ ክንገብር ኣለና? እንታይ ጎዲሉ ዘሎ? እንታይ ከ ክንገብር ግባኣና እዩ እቲ ሕቶ። ስለዚ ከም መቐፀልታ ናይ ብቐዳማይ እዩ ዝፅበ ነይሩ ኩሉ ሰብ ማለት እዩ። ግን somehow እቲ ሰብ ዳርጋ ናብ ካልእ ዳይቨርት ገይርዎ ነቲ ነገራት፣ ብፍላጥ ደይኮነሲ ወዝቢ እዩ ማለት እዩ። ብዝኾነ ኣብኡ መመላእታ ክገብረልካ እንተ ደኣ ኮይነ፣ ምናልባት ፎከስ ክትገብርሉ ዝግብኣኩም፣ ምክንያቱ እቲ ትገብርዎ ዘለኹም ዝምድናታት ምስ ዝኾነ ይኹን ውድብ፣ ምስ ዝኾነ ይኹን ጉጅለ፣ ህዝባዊ ምንቅስቃስ ይኹን ዋላ ውድብ ይኹን ገለ ይኹን፣ ድሕሪ ፖለቲካዊ ኣረኣእያ ናትኩም ምንፃር እዩ ክኸውን ዘለዎ ማለት እዩ። ናትኩም ፖለቲካዊ ምንፃር ድማ ካብ ገዛ ጀሚሩ ናብ ዞና፣ ብኡ ገይሩ ከዓ ኣብዛ ሕጂ ዘለናያ ዓለም ብጣዕሚ ተቐራረበት ዓለም ስለ ዝኾነት፣ ናብ ምሉእ ግሎባል ሲትዌሽን ክሰጋገር እዩ ማለት እዩ። ኣብዚ ከዓ እቲ ናትኩም ኣረኣእያ ንፁር ክኸውን ኣለዎ። ኣበይ ትቕመጡ ብዘየገድስ፣ ከምዚ ሓንቶይ ኣቐዲሞም ዝበሉኻ፣ መን እዩ ሰይድ ዝበለካ፣ መን ይበሃል ሓደ ተኽለ መለኪ እንዳመስለኒ፣ ኣብቲ ዘለኻዮ ቦታ ኣሸጋሪ ስለ ዝኾነ ኢልካ፣ it doesn't matter። ፖለቲካዊ ኣረኣእያኹም ኣብ ዝኾነ ይኹን ኩርናዕ ናይ ዓለም ሃልው ብዘየገድስ ንፁር ክኸውን ኣለዎ። ምክንያቱ ካብ ዝኾነ ይኹን ኩርናዕ ናይ ዓለም ንዓኹም ዝድግፉ ኣካላት ከዓ ኣለዉ ማለት እዩ። ንኣብነት ኣብዛ ኣሜሪካ ብዙሓት ይጋገዩ እዮም። ኣብኡ ስለ ዘለዉ ድዩ ዋላ ሕፅረት ሃልይዎም እዩ ብዘየገድስ፣ ምስቲ ዘለዎ ሃገር ዝሰማማዕ መርገፅ ዝወስዱ ኣለዉ። ስለዚ እዚ ኣነ ብወገነይ ትኽክል ኣይኮነን። ምክንያቱ ካብቲ ዘለናዮ ሃገራት፣ ኣነ ኣብ ካናዳ ኣለኹ፣ ካልኦት ኣብ ኣሜሪካ ኣለዉ፣ ኣብዚ ኮይኖም ነቲ ስርዓት ዝቃወሙ ኣለዉ ማለት እዩ። ስለ ዘፍቅደሎም እቲ ዴሞክራሲ ናይዚ ዓዲ ማለት እዩ። ኣብ ኣሜሪካ ዘለዉ እውን እቶም ዝለዓሉ ተቃወምቲ ሓያላት ትርኑዓት ዘለዉ ኣብኡ ኣለዉ። ፕሮፌሰራት ኣብ ዩኒቨርሲታት ዝምህሩ ክንደይ ታሪክ ዝሰርሑ፣ ክንደይ ዝዛረቡ፣ ኤቭሪ ደይ ይዛረቡ ኣለዉ። ካብኦም ኢና ንምሃር ከዓ ዘለና ንሕና። ንመንግስቶም ሓመድ ይገብርዎ፣ ይቃወምዎ ማለት እዩ፣ መርገፆም ጠጠው ይብሉን። ስለዚ ምናልባት ኣብቲ ዘለኹሞ ሃገራት ዘይምቹእነት ክፍጠር ከሎ ቃል ናትኩም ብካልኦት ከም ዝወፅእ እውን ክትገብሩ ትኽእሉ ኢኹም። ብኣባላትኩም ጌርኩም፣ ብገለ ጌርኩም፣ ነቶም ኣብኡ ዘለኹም ግን ዘፍርሃኩም እንተኮይኑ you just stay in a safe situation። ምክንያቱ እቲ ወድዓዊ ኩነታት ናይቲ ዘለኹሞ ምስ ወድዓዊ ኩነታት ናይቲ ዘለና ክፍለ ስለ ዝኽእል፣ ንስኻትኩም ከዓ ጥበበኛታት ክትኮኑ ናይ ግድን ይኸውን ማለት እዩ። ብዝተረፈ ነቲ ምትእምማን ዘምፅእ ነገር ከም መመላእታ ክህበካ እንድሕር ኮይነ፣ ንሕና ኣሰራርሓና እንታይ እዩ? ብኮሎኒያሊዝም ተሰራሕና ኢና። ኣፍሪካ ናይ ስሉስ ዓለም ሃገራት ብኮሎኒያሊዝም ኢና ተሰሪሕና። ሕጂ ናብ ሃገራዊ መስርሕ ከይኣተና ከለና፣ ኣብ መስፍናዊ ስርዓታትን ቅድሚኡ ዝነበረ ድሕረታትን እናሃለና ከለና ተመቓቒሎምና ማለት እዩ። ምስ ተመቓቐሉና ድማ እቲ ኮሎኒያሊዝም ክወፅእ ከሎ ናብ ኒዮ ኮሎኒያሊዝም ክሰጋገር ከሎ ከዓኒ ናብ ሃገራዊ ብቕዓት ናትና ብቁጠባ ይኹን ማሕበራዊ ይኹን ፖለቲካ ይኹን ናብቲ ብቑዕ ሳይኮሎጂካል ሜክኣፕ ናይ ሃገርነት ከይበፅሖ ከሎ እቶም ገዛእቲ ሓይልታት ከይዶም፣ እቶም ሬፕሬዘንታቲቭስ ናቶም ዝገድፍዎም ድማ እቶም ዲክቴተርስ ይኾኑ ማለት እዩ። ከም ትሪእዎም ዘለኹም ይኾኑ ማለት እዩ። ሕጂ ንሳቶም ከዓኒ ብምንታይ እዮም ኤክስፕሎይት ዝገብሩ ስልጣን ክነብሩ? ልክዕ ከምዚ ክትብሎ ዝወዓልካ በቲ ድሕረት ናትና፣ በቲ ሃገራዊ ምልኣት ዘይብሉ ኣተሓሳስባ ዘለና፣ ሃይማኖታዊ ድዩ፣ ጉጅላዊ ድዩ፣ ኣውራጃዊ ድዩ፣ እንዳዊ ድዩ፣ ዝኾነ ይኹን ነገር ብእኡ ስለ ዝፃወቱ ንሕና ኣብ ሽግር ንኣቱ ማለት እዩ። ሕጂ እቲ መሰረታዊ ነገር ንዓና ኣብ ምትእምማን ዘየብፅሓና ዘሎ ማለት እዩ፣ እቲ ፖለቲካል ፕላትፎርም ናትና ኣብ ሃገራዊ ብቕዓት ስለ ዘይበፅሐ፣ ሰንኮፍ ፈርካሽ ስለ ዝኾነ፣ እቲ ድሕረታት ኣብ ልዕሊኡ የሽካዕልል፣ የሽካዕልል ማለት እዩ። ብኡ ካይፃወቱ እቶም ግዳማውያንን ዋላ ውሽጣውያን ወከልቶምን ማለት እዩ። ካልእ እቲ መርገፅ ክትወስድዎ ዝግባኣኩም፣ ንኣብነት ከምዚ ክበሃል ዝፀንሐ ናይ ፍልስጤም፣ በቲ ተርእዮታት ኣይኮንኩምን መርገፅ ትወስዱ። ሓደ ተርእዮ ግፍዓዊ ክኸውን ይኽእል፣ ድሓር ሓደ ተርእዮ ከዓ ዝሓሸ ክኸውን ይኽእል፣ እንደገና ካልእ ተርእዮ ግፍዓዊ ክኸውን፣ እሱ ኣይኮነን። እቲ ኮንቴክስት ኢኹም ትርእይዎ። እንታይ እዩ ዛዮኒዝም ሲ ኣብ ልዕሊ ናይ ፍልስጤማዊ ሃገር ሲ ኢን ኮንቴክስት ከመይ እዩ? ከመይ ኢሉ እዩ ተፈጢሩ? ንሱ እንታይ ከ ይገብር ኣሎ? እንታይ ከ ክሳብ ሕጂ ዝኸይድ ዘሎ? እተን ግፍዕታት ኣብትን ኣብትን ዝግበራ ኣይኮናን። ንሰን ከም በዓና ክእላያን ፖለቲካዊ ኣተሓሳስባና ክቕይሮ እውን ይኽእላ እየን። ንኣብነት ሕጂ ኣብዚ ዝተገብረ 3-4 ዓመት ውግእ ናይ ኢትዮጵያ ኢንቮልቭመንት ናይ ህግደፍ ዝነበሮ ብምሉኡ ድንጋፀ ኣብ ህዝቢ ትግራይ ከይዱ ማለት እዩ። እንድሕር ንሕና ኤርትራውያን ክንበኪ ደሊና ግን ካብኡ ንላዕሊ ዘብኪ እውን ኣሎ። ንዕኦም ኣይንደንገፀሎም ማለት ኣይኮንኩን። ደንጊፅናሎም ኢና ኩላትና ማለት እዩ። ነቲ ህዝቢ ከም ህዝቢ ማለት እዩ። ከም ሕውነት፣ ከም ህዝቢ ገለ እንድሕር ኮይኑ ብማሕበራዊ ዓይኒ፣ ብመንፈሳዊ ዓይኒ። ኣብ ኤርትራ ግን ካብ ቀደም ጀሚርና ሲ ኩሉ መግዛእትታት ብኢትዮጵያ ዝወረደ፣ ብእንግሊዝ ዝወረደ፣ ብጥልያን ዝወረደ፣ ብገለ ዝወረደ ሲ በኺና ዘይንኽእል ስለ ዝኾንና ጥራሕ ይመስለኒ። ለሚንና ኣይንኽእልን ኢና፣ በኺና ኣይንኽእልን ኢና እንተደይ ኮይኑ ሲ ኣብቲ ህዝብና ብፍላይ ከኣ ኣብ ገሊኡ ሴክተራት ዝወረደ ሓሳረ መከራ፣ ንኣብነት እንተ ደኣ ብሸነኽ ዓሳውርታ ከይድና፣ ንኣብነት ብሸነኽ መታሕት እንድሕር ከይድና፣ እዚ ክትጠቕስዎ ዝጸናሕኩም ዖና ዶ ገለ ዶ ገለ፣ ብሸነኽ መታሕት ብጠቕላላ ኩሉ ማለት እየ። ንኣብነት ኣብቲ እስላማዊ ሴክተር እውን እንተኾነ ሬላቲቭሊ ክንሪኦ ከለና ዝወረደ እንድሕር ክንርኢ ኮይንና፣ እዚ ክበሃል ኣይከኣልን እዩ። ንሕና ዝሓተልናን ዝበኽየልናን ስለ ዝሰኣንና ጥራሕ ኢና። ጽባሕ ንግሆ ግን ንስኻትኩም ምስ ተዓወትኩም እዚ ኩሉ እዚ ክሕተት እዩ። ንሕና ክንከሓሶ ዝግብኣና ልዕሊ ኢትዮጵያ ክኸውን እዩ ማለት እዩ። ልዕሊ ናይ ትግራይ እውን ቀጥታ ንምዝራብ እንድሕር ኮይኑ ክኸውን እዩ። ምኽንያቱ ትግራይ ኢትዮጵያ እያ ነይራ፣ ሕጂ እውን ኢትዮጵያ እያ ደላ ማለት እዩ። ስለዚ ፖለቲካል ኮንሰፕት ናትኩም ትርኑዕ ክኸውን ኣሎ። ካልኣይ ከዓ እንታይ ክኸውን ኣሎ? ኣብዛ ሕጂ ዘለናላ ዓለም ብፍላይ እንታይ ክትኮኑ ኣለኩም ማለት እዩ? ኣሰላልፋ ሓይልታት ክትፈልጡ ኣለኩም። ኣሰላልፋ ሓይልታት ምስ መን ጠጠው ትብሉ፣ መቺእኩም ኣይመቺእኩም ብዘየገድስ ታክቲክ ንዕኡ ፈጢርኩም ከመይ ጌርኩም ኣሰላልፋ ሓይልታት ምስ መን ትስልፉ? ኣብ ሱዳን እንድሕር ኮይኑ እንታይ ክንገብር ኢና? ኣብ የመን እንተኾይኑ እንታይ ክንገብር ኢና? ኣብ ፍልስጤም እንተኾይኑ እንታይ ክንገብር ኢና? ኣብ ግሎባላዊት ዓለም ኣብተን ሓያላት መንግስታት ከ ብኸመይ ጌርና ክንቀርበን ኢና? እዛ ወገን ሒዝና ዲና ንቐርበን? ጸግዒ ናይ ኢስት ወይ ጸግዒ ናይ ዌስት ዲና ንኸውስ? ዋላ ካልእ ኦልተርናቲቭ ኣለና? እቲ ኖን ኣላይንድ ዝበሃል ሳይንቲፊካሊ ክንትርጉሞ ንኽእል ዲና ኣይንኽእልን ኢልኩም ኣብ ግምት ኣእቲኹም ብብስለት ክትቃለሱ ክትበቕዑ ኣለኩም። ስለዚ ፖለቲካል ፕላትፎርም ንኹሉ ገዛኢ ሴክተር ከም ምዃኑ ትፈልጥዎ። ነቲ ንሕና ፖለቲካል ሴክተር እንድሕሪ ከነማዕብል ዘይክኢልና፣ ነቲ ፊሎሶፊ እቲ እንድሕሪ ከነማዕብሎ ዘይክኢልና፣ እቶም ኩሎም ብትሕቲኡ ዘለዉ ቁጠባ ኮኑ ማሕበራዊ ፈረስቲ እዮም፣ ትርጉም የብሎም። ምኽንያቱ ምንጻፍ ንሱ እዩ። የቐንየለይ። شكرا أستاذ ባሻይ። ኦኬ፣ ኣነ ሕቶ ኣለኒ ካብ ማሰንጀር ዝተሰደደ። ሕጂ ተገዲደ ብትግርኛ ከይተርጉማ። በዚ ሓንካስ ትግርኛ ናተይ። طيب፣ ቀዳማይ ሕቶ ይብል፣ ካብ ቀንዲ መስረትቲ ውድብ ሓድነት ኤርትራውያን ኣቶ መስፍን ሓጎስ፣ ኣቶ ተስፋሚካኤል ዮሃንስ፣ ኣቶ ሓመድ ድራር። ሕጂ እዚኣቶም ኣለዉ ክሳብ ሕጂ ኣብ ውድብ ወይ ገዲፎሞ? ድሕሪ ገዲፎሞ መዓስ ገዲፎሞ? ንምንታይ ገዲፎሞ? ካልኣይ ሕቶ፣ ከም ርእይቶ ወይ ከም ንባብ ከመይ ትርእይዋ ምምላስ ስርዓት ኣስመራ ንባድመ ካብ ስርዓት ወያነ ድሕሪ እዚ ኩሉ ምንዋሕ ግዜ? ፈቲነ ጌጋ ከመይ ትኾን እንደ ፈቲነ። ጽቡቕ ተርጊምካያ። ባዕሉ ጽሒፈ ነይረ። ጽቡቕ። እቲ ናይ እዞም ብጾት፣ መጀመርያ መስረትቲ እዮም። መስረትቲ ማለት ኣካል ናይቲ ውድብ ዝነበረ ናይ ብሸነኽ ሓደለ ማለት እዩ፣ ሓድነት ኤርትራውያን ዴሞክራሲያዊ ለውጢ፣ ከምኡ ድማ ሓድነት ኤርትራውያን ንፍትሒ፣ ግንባር ሃገራዊ ድሕነት ኤርትራ ሕድሪ፣ ከምቲ ቀዲመ ዝበልኮ ድሕሪ ጉባኤ ዝተወሰነ እዋን ከይዶም ማለት እዩ። ብጻይ መስፍን ሓጎስ ብጥዕና ምኽንያት ኣክቲቭ ኣይኮነን። ኣብ ካልእ ግን ኣብቲ ቃልሲ ኣሎ፣ ተሓጋገዘና እዩ ማለት እዩ። ብጻይ ተስፋንኪኤል ኦልሬዲ ሪዛይን ሓቲቱ ድሕሪ ዓመት፣ ዓመትን ገለን ምስ ከድና ማለት እዩ። ከምኡ እውን ብጻይና ሓምድ ድራር እውን ድሕሪ ዝተወሰነ ኣብዚ ምእላይ ንስርዓት ህግደፍ ዝብል ሓድሽ ስትራተጂ ምስ ኣውጻእና ኣብኡ ዘይዕግበት ረኺቡ፣ ንሱ እውን ሪዛይን ሓቲቱ ማለት እዩ። ስለዚ እቶም ክልተ ብጾትና ሪዛይን ሓቲቶም ምሳና የለውን። ብጻይ መስፍን ግን ብጥዕና ምኽንያት ተዘይኮይኑ ሪዛይን ኣይሓተተን ማለት እዩ። ካልእ ናብቲ ናይ ባድመ ዝብል፣ መጀመርያ ናይ ባድመ መሬት ኤርትራ እዩ፣ ኩሉ ግዜ ዘየሻሙ እዩ። ዋላ ምስ ናይ ህወሓት እውን ቀንዲ ሽግር ዝፍጠር ዝነበረ ንሱ ሽግር ይፈጥር። እቲ ጥልጥል ምባሉ ናይ ውዕል ሰላም ናይ ኣልጀርስ እሞ መጨረሻ እውን ፋይናል ዝኾነ ናይ ዘሄግ ኣብ ምልክት ሕቶ ክኣቱ ዘይነበሮ፣ ናይ ህልኽ ጥራይ እዩ፣ ናይ ኢጎ እዩ ህይወት ሰባት ቀቲሉ እምበር፣ እንድሕር ተፈሪድካ፣ ተፈሪድካ ኢኻ ማለት እዩ። ልክዕ ከምታ ሓንሽ ተፈሪድና፣ ካብ ባድመ እኮ ናይ ሓንሽ እኮ ይበልፀና ነይሩ፣ ምስ ኢኮኖሚካሊ ክትሪኦ ከለኻ ማለት እዩ። ማሲ፣ ባድመ ናይ ሕርሻ ቦታ እዩ፣ ፅቡቅ እዩ፣ ግን ኣየን ትመርፅ ተዝብሉኒ ነይሮም፣ ኣነ ሓንሽ ምመረፅኩ። ማሲ ከም ውልቃዊ ርእይቶይ ማለት እዩ። ግን ንሱ ጠልጠል ብምባል፣ እሞ ድማ እቲ ዲማርኬሽን ከዓ ኩሉ ናይ ደንካልያ እንዳተወድአ መፂኡስ ኣብቲ ማእከላይ ክፋል፣ ብፍላይ ድማ ምስ ትግራይ ኣብ ዝዳወቡ ጠጠው ምባሉ፣ ዋላ ሓንቲ ውፅኢት ኣይነበሮን። ዝያዳ ነቲ ጌጋ መመሊሱ፣ እቶም ስርዓታት ንኽጥቀምሉ ስለ ዝተደልየ እምበር፣ መሬት ናይ ኤርትራ ብሰላማዊ እዩ፣ ብሓይሊ እንተሒዞሞ እውን መሬቶም እዩ። ንሕና ነቲ እቶም ኣብኡ ሒዞሞ ዘለዉ ሲ ጓኖት ኣይኮኑን፣ መሬቶም እዩ ማለት እዩ። ኤርትራውያን ኣሕዋትና እዮም ማለት እዩ። ስለዚ፣ እቲ ስርዓት ክንቅይሮ ዳ ኢና ንደሊ እምበር፣ መሬት ናይ ኤርትራ እዚኦም ክሕዝዎ ኣይነበሮምን ክሕዝዎ የብሎምን ኣይኮነን። ናይ ኤርትራ መሬት እዩ፣ ኤርትራውያን እዮም። ናይ ባድመ ጉዳይ ከዓ መሬት ኤርትራ እዩ። ስለዚ፣ ሓጎስ እምበር ሓዘን የብልናን ማለት እዩ። መሬትካ ኣብ ትሕቲ ምስ ኣሕዋትካ እዩ ዘሎ። ባእስና ምስ ኣሕዋትና እዩ እምበር ብዛዕባ መሬት ምስ መን ይሃሉ ንምንታይ ይሕዝዎስ ዘብል የብልናን ማለት እዩ። ቃሩራ ምስኦም ኣላ፣ ባድመ ምስኦም ኣላ። ክሳብ ሕጂ ምሳና ዘየለ መሬት የለን። ወሪራትና ንብል ሃገር የብልናን ሕጂ ማለት እዩ። ወዲኤያ ክኸውን ተስፋ እገብር። ጽቡቅ ጌርካ፣ የቐንየለይ። ኡስታዝ ዑቕባይ፣ ናባኻ። ሓሰን ተቐቢልና ነርና። ሓሰን ሚያ ኢድካ ኣልዒልካ ኣለኻ ስቲል። ሓሰን፣ ሓሰን ተዘየለኻ፣ ኦኬ፣ ኦኬ፣ 154። ኦኬ። ኦኬ፣ I'm here. Go ahead. 3 ደቂቕ ይበካ። ኦኬ፣ شكرا، شكرا. أولا، حسن، حاول بتقريني، حسن، حاول بتقريني كده، حاول زي ما حاولت أنا. هقول بالاثنين. تمام. خليني أجمع أفكاري. أولا، أخ تسفاي، حقيقة، يعني، ودي نصيحة من، أولا أشكر المتداخلين والأخ سيد والأخ باشاي، يعني، سلط الأضواء على نقاط مهمة جدا. أتمنى أن الأخ تسفاي ومجموعته يكونوا استفادوا منه. الشيء اللي عايز أقوله أنا، أخ تسفاي، أولا، أنتوا للأسف الشديد يعني بعيدين كل البعد عن بناء ثقة وطنية بطريقتكم هذه. أولا، لما تكلمت في موضوع فلسطين، أنت خلقت مبررات لموقفك، والمبررات هي إنه في إريتري مات، في إريتري، ما نعرف وضعه وإلى آخره، وبنيت مبررات. انتوا طلعتوا بيان، لو كنتوا طلعتوا بيان كنتوا وريتوا مصداقيتكم وكنت وريت إن أنتوا حقوقيين وتهمكم حقوق الإنسان أكثر من كل شيء، بصرف النظر عن المصدر، مصدر التعدي على حقوق الإنسان. وعدم إصداركم بيان ثاني ده يوري إنه المبررات اللي كنت تخلقها في مكان. الشيء الثاني، لما أنا تكلمت في موضوع تجراي، من حق التجراي إنه يقولوا اللي قتلونا هم مسلمين أو مشلخين أو، من حقهم. ولكن الإريتريين اللي كانوا مصطفين معاهم في نفس الوقت، والإريتريين يعني مثلًا يأكد كان اللي تحالفوا مع تجراي كانوا تجراويين أكثر من التجراي. وفي الوقت إنه الشعب الإثيوبي أو التجراي كان يكيلوا كل الكيل، كل العداء للإريتريين المسلمين، الجماعة الإريتريين كانوا معاهم وإنتوا متحالفين معاهم. أنا ده كان سؤالي، كيف وإنت قلت إنه ما غيرنا شيء من مبادئنا، فإذا إنتوا ما غيرتوا شيء من مبادئكم وإنتوا كنتوا متحالفين مع تجراي في الوقت اللي تجراي كانت تتهم فيه جانب واحد من الإريتريين المسلمين، يعني ما فيش اتغير، انتوا لسه عندكم نفس العقيدة اللي كانوا يروجوا بها التجارب، وانتوا كنتوا، والناس اللي كانت في جانب التجراي كانت تروج بهذا الشيء. ده النقطة الثانية. النقطة الثالثة، واللي برضه تبعدنا عن تعزيز الثقة، إنه عملية الانكلوسيفنس ما في، عملية الشمولية انتوا ما تؤمنوا بها. شوف، الإريتريين اليوم بصرف النظر عن موقعهم الجغرافي، وبصرف النظر عن دياناتهم، بصرف النظر عن قومياتهم، كلهم مؤهلين، كلهم عندهم إمكانيات. انت لما تيجي في راسك وبمنظارك الضيق بتعتقد إنه مجموعة معينة هي المؤهلة الوحيدة اللي ممكن تسير الأمور، انت تكون ماشي غلط. كل الإريتريين عندهم إمكانيات. عليه من أجل بناء الثقة الوطنية يجب مراعاة عملية الشمولية، الانكلوسيفنس ضرورية جدًا. خلينا أحاول أترجمها بالتجرينيا حقي ما فاهمين. شكرًا. መጀመርያ ነቶም ኣቡነ ተስፋይ ካብቶም ምትእትታው ዝገበሩ ሓውና ባሻይ ሓውና ሰይድ ቁሩብ፣ ወቶም ምሳኻ ዘለዉ ቁሩብ ተጠቂምኩም ክትኮኑ ተስፋ ገብር። ምክንያቱ ንሶም ብዙሕ ተንኪፎም እዮም፣ ብዙሕ ጠቃሚ ነገር። መጀመርያ እቲ ካብቲ ዘረባ ንስኻ ዝበልካዮ ካብቲ ምትእምማን ዝረሓቀ ብጣዕሚ ዝረሓቅኩም ኮይኑ ተሰሚዑኒ። መጀመርያ ኣብቲ ናይ ፍልስጤም እተሓተትካ መበረራት ብትግርኛ እንታይ ይበሃል ኣይፈልጥን እየ፣ ግን ካብ ሽሙ ኤርትራዊ ተቐቲሉ እዩ፣ ሓደ እውን ገለ ከም ዝኾነ ከምዚ ምኽንያታት እቲ ጃስቲፊኬሽን፣ ኦኬ፣ ትግርኛ እንግሊዝ ጃስቲፊኬሽን ክትፈጥረሉ ፈቲንካ ነቲ ኣዋጅ ዘውፅኹሞ ዋላ በያን ዘውፅኹሞ። ኦኬ፣ ሕጂ ካልኣይ ኣዋጅ ኣውፂኹም ተነበርኩም እንታይ ምተራእየ ነይሩ? ንስኹም ብዘይግድስ ካበይ ዝመፅእ እቲ ዙልም እንታይ ይበሃል፣ እቲ ፀገም ወይ እቲ ግፍዒ። እቲ ግፍዒ ካበይ ዝመፅእ ብዘይግድስ ንስኹም ነቲ ናይ ሂውማን ራይት ፕሮቴክት እትገብሩ ኮይንኩም ምተረእኹም ነይሩ። ግን ኖ ኖ፣ ሰብ ዘይፈተዎ ሕጂ እቲ ኣውፂእናዮ ኣለና እዚኣ ምኽንያት ንውፅእ ካልኦት ከይኽርዩ ገለመለ ኢልካ እትሓልፎ ነገር ኣይኮነን። ሕጂ ኣብዚኣ እንታይ ካልኣይ ፀገም ኣርእኹም። ሳልሳይ ፀገም ከዓ ኢንክሉሲቭነስ እዚ ኣይንኣምንን ኢና። ጥራይ ንሕና ክእለት ዘለዎም ኣብ ኤርትራ ሎሚ ክእለት ዘይብሉ የለን። ብዘይግድስ ካብ ኣበይ ዘሎ፣ ካበይ መፂኡ፣ ብሃይማኖት ይኹን ብብሄር ይኹን ዋላ ብቀቢላ ይኹን ዋላ ብጂኦግራፊካል ሎኬሽን ይኹን ኩሉ ህዝቢ ኤርትራ ሎሚ ክእለት ኣለዎ። ንሕና እቲ ዘይምትእምማን በዚሑ ስለ ዘሎ ንዑ ክንዓፅዎ እንድሕር ደሊና እቶም ክእለት ዘለዎም ካብ ኩሉ ቦታታት ኣኪብና ብኦም መስራሕ ኢና ንኽእል እምበር ብፀቢብ እኩያለ ጌርና እቶም ቅድሜና ዘለዉ ጥራይ እዮም ዘካይድዎ ወይ ንሶም እዮም ዝውክሉ ወይ ንሶም እዮም ዝመርሑ ወይ ንሶም እዮም ክኢላ ኢልና ምኻድ እዚ ምትእምማን ኣየምፅእን እዩ ኢለ ኣብዛ ክውዳእ። ተስፋይ። الترجمة ماشية يا جماعة؟ أيوة، ماشي كويس جدا. ተስፋይ፣ ኣንሚት ግበርሞ። እስኪ ሕቶ ዘለዋ ኮይኑ ተሰማዕንን፣ ርእይቶ እያ ነይራ መስለኒ። እዋ፣ ምናልባት ግን መርገፅኩም ከተነፅሩ ከም ዘለኩም እዩ እቲ ኣዘራርብኡ እሞ፣ ተዘይብልካ ድሓን ክትገድፎ ትኽእል ኢኻ። እወ፣ ማለት እንታይ ድዩ እቲ እሱሲ ሓበራዊ መረዳእታ ዝወሰድናዮ እንዲ፣ ሕጂ ከምዚ ኸውን እታ ዝነበረት እየ ዝገልፅ ዘለኹ። ስለዚ ሕጂ ውድእ መልሲ ክህብ ኣይክእልን እዩ። خلاص። ርእይቶ ኣለኒ ኣነ። ሕራይ፣ 1549, go ahead. መን ኢኻ ሽምካ? መን ክብለካ? ኣነ ሓጎስ ኣበበ ይበሃል፣ ካብ ዩጋንዳ እየ። ኣባል ውድብ ሓድነት ኤርትራውያን እየ። መጀመርታ የቐንየልና ብጣዕሚ፣ ኣዚኹም ብሱላት፣ ተመክሮ ዘለኩም ዓበይቲ ኣሕዋት ምኩራት መፂእኩም ምኽሪ ምሃብኩም ወይ ዝመስለኩም ርእይቶታት ምውራድኩም ኣዝዩ ደስ ይብለና። ካብቲ ብዙሕ መዓልቲ ኣኼባታት ጌርና ዝተሓጎስናሉ መዓልቲ ሎም መዓልቲ እዩ። ርእይቶይ እንታይ ክብል ደልየ፣ መጀመርያ ከም በዓል ሓው ምኩር ኣያና ወይ ሓውና ተኽለ መለኪን፣ ከምኡ እውን ኣያና ባሻ፣ ከምኡ እውን መንግስተኣብ፣ ከምኡ እስማዒል፣ ዝሃብኩሞ ሓሳባት፣ ምኽርን ማዕዳን ቅቡል። ገለ ገለ ኣሕዋት እውን ብዝያዳ ካብ ናይ ሃገራዊ ጉዳይ ኣብ ክንዲ ሃገራዊ ኣጀንዳ ብዝያዳ ጸቕጢ ንገብር ኣብ ዘይምልከተና ናብ ናይ ፈለስጢንን ናብ ናይ ትግራይን ዝያዳ ግዜ ክንቀትል ተጠርፍ ምውሳድ ብዙሕ ኣገዳሲ ኣይኮነን። ንድሕሪ ሕጂ ብዝያዳ ንኣና ዘገድሰና ኣብ ሃገራዊ ጉዳይና፣ ኣብ ሃገራዊ ኣጀንዳና ብዝያዳ ጸቕጢ ገይርና ክንሰምረሉ እንኽእልን ሓቢርና ክንሰርሐሉ እንኽእልን ነቲ ዘሎ ስርዓት ብኸመይ ክነውድቐሉ እንኽእል መገዲ ምፍታሽ ደኣ እምበር፣ ብድሕሪኡ መንግስቲ ምስ ተገብረ፣ ዓብዪ ውድብ ምስ ኮነ፣ ካሊእ ካሊእ ዘለና ንዃላት ምስ ዓፀና፣ እቲ ክውሰድ ዝግብኦ ስጉምቲ ክውሰድ ይግባእ። ያዕለ መጅማዕ ኩሉ ምስ ተኣከበ፣ እቲ ምሁር ሓይሊ ምስ ተኣከበ፣ ምኩር ሰብ ኣብ ሓደ ምስ መፀ ክኸውን ዝኽእል ክኸውን ይኽእል። እዚ ውድብ እዚ ካብ መሰረቱ ሃገራዊ ኣጀንዳ ኣለዎ፣ ዕላማ ኣለዎ። በቲ ዘውፅኦ ዕላማ መሰረት ተቐይዱ ከዓ ይኸይድ። ስለዚ ንሕና ከም ዝከኣል መጠን ሓሳብ ንደሊ፣ ስምረት ንደሊ፣ ሓድነት ዘይብሉ ምንቅስቃሳት እውን ትርጉም ስለ ዘይብሉ ኣብ ሓደ ክንእከብ ድልየትናን ቃልስናን ንሱ እዩ። ልዕሊ ዝኾነ ነገር ክደግማ ዝደሊ ግን፣ ንሕና ኣብ ሃገራዊ ኣጀንዳና ብዝያዳ ተኲርና ክንሰርሕ ከም ዘለና ከተሓሳስብ ይደሊ። የቐንየለይ፣ ብጣዕሚ ደስ ስለ ዝበለኒ እየ እምበር ብዙሕ ዝዝረብ ዘረባ የብለይን። ኡስታዝ ዑቕባይ፣ ኣለኒ ኮመንት። ኣይዋ፣ ኣይዋ፣ ወዲና ኢና ሕጂ። እዚ ሓውና ኢልዎ ዘይገድስ፣ እዚ ዛዕባ ናይ ፈለስጢን እስራኤል። ላኪን እዚ ዘይገድስ ውድብ ተገዲስሉ ኣዋጅ ኣውፅኡ። እዚ ኣዋጅ ኣንሳር እዚ መርገፂ ናይ ኩሉ ህዝቢ ኤርትራ፣ ኩሉ ውድባት ኤርትራ ካብ 61 ክሳዕ ሎሚ። ስለዚ እዚ መራ ኣገዳሲ እዩ፣ ዘይገድስ ኣይኮነን። ሽክረን ለክ። ሽክረን፣ ታንክ ዩ። ማለሽ፣ ደሓን ርእይቶ እዩ። እዞም ኢድኩም ዊጥ ኣቢልኩም ዘለኹም ኣብታ ናይ ደርደሻ ግዜ ኣብኣ ዕድል ክበኩም እየ። ሕጂ በታ ዝበልናያ መሰረት እዚ ዕላዊ ዝኾነ ኣኼባና ክንዓፅዎ ኢና። እዚ ረከርዲንግ ጠጠው ክነብሎ ኢና፣ ዋላ ፌስቡክ ጠጠው ክነብሎ ኢና። ኣቡ ናስር ፌስቡክ ጠጠው ኣብሎ፣ እዚ ረከርዲንግ ጠጠው ኣብሎ፣ ኣብ ደርደሻ ክንኣቱ ኢና። የቐንየልና ኣሕዋት ኩልኹም ክቡራት፣ ጽን ኢልኩም ሰማዕኩምና። ሎሚ ብዙሓት መንእሰያት ትርኢ ኣለኹም። ኩሉ ግዜ ምፁ፣ ዓርቢ ዓርቢ ኣለና ኣብዚ። መንእሰያት ዘይተሓዊሶሞ ንሕና ኸዓ እዞም ኣያታትኩም ኣቦታትኩም ሲ ቁሩብ ንኣርግ ስለ ዘለና መፂኹም ነቲ ሓንጎልና እንዳበራበርኩም ምሳና ኸዓ ኣጆኹም ኣለና እዞም ደቅኹም ክትብሉና። ዓርቢ ዓርቢ ምፁ፣ ሓሳባትኩም መፂኹም ኣካፍሉና፣ በድሁና፣ ንባዳዳ ምእንቲ ውሑስ ዝኾነ ሃገራዊ ቃልሲ ክህልወና ንሓርነት ህዝብና። የቐንየለይ። መጀመርታ هبو ዕድል ንተስፋለም ንመቐረ ሸቓል። የቐንየለይ። ሽክረን ሽክረን ኣቡ ናስር ተዘከርካኒ። ኣቶ ተስፋይ ናይ መወዳእታ ጽቡቅ ገይሩ ዕድል ዘዘኻኸረኒ፣ ናይ መወዳእታ ቃልካ ክንሰምዕ ካባኻ። የቐንየለይ። መጀመርያ ብጣዕሚ የቐንየለይ። ኢንፋክት ንመጀመርያ ግዜ ብከምዚ ዓይነት ኣገባብ ብጀካ ካብቲ ናይ ውድባዊ ኣኼባ ወፃኢ ብከምዚ ክቐርብ ንመጀመርያ ግዜ እዩ። ናይ መጀመርያ ተመክሮ ከዓ ኣዝዩ ደስ ከዓ ኢልኒ ማለት እዩ። ንኩልኹም ወሃብቲ ርእይቶ፣ ወሃብቲ ሕቶታት ዝሓተትኩምኒ፣ ዘዕግብ መልሲ ሂበኩም ክኸውን ይኽእል፣ ዘይሃብኩም እውን ክኸውን ይኽእል። ብሓፈሻ ኣብ ጉዳይ ሃገር ክሳብ ዝኾነ ቀፃሊ ብሓንሳብ ክንዛተ ዘለኒ ተስፋ ኣዝዩ ልዑል እዩ። ኣብ ቀፃሊ እንዳተዛተና ክነብስሎ ኢና። ስለዚ እቲ ሓፈሻዊ ናይቲ ሕብረተሰብና ኣቃውማ እንተሪእናስ ንዕኡ ዝምጥን ፖለቲካዊ ንድፈ ሓሳብ ክነቕርብ በቲ ዝዓበየ ክንሪኦ ክንክእል ኣለና። ኣብ ደቀቕቲ ኣናእሽቱ ጉዳያት፣ ኣናእሽቱ ፍጻመታት ክንከይድ የብልናን። መን እዩ እቲ ኮንቴክስት ክትርእዩ ነይርኩም ካብ እቲ ፍጻመ ዝበለኒ ኣነ ንሳ ዝያዳ ወሲደያ ኣለኹ ማለት እዩ ከም ሓሳብ። ስለዚ እቲ ኮንቴክስት ናይ ኤርትራ እውን እንዳረኣና ንዕኡ እንዳወሰድና ክንከይድ ዘለኒ ርእይቶ ብጣዕሚ ዕጉብ እየ ማለት እዩ። ብዙሕ ረቢሐ ኣለኹ፣ ምስ ብዙሓት እውን ተላልየ ኣለኹ። ልዕሊ ዝኾነ ነቲ ኣላልያ ናይ ኣያና ዕቑባይ ከዓ ኣዝየ የመስግን። ብጣዕሚ ፅቡቕ ኣተኣላልያ ልዙብ። ስለዚ ተስፋ ገብር ቀፃሊ ተሳተፍቲ ክንከውን እሞ ከምኡ ክነብስሎ ኢና። ኩልኹም ኣብዚ ዘምስኹም ድማ ብክብሪ የመስግን። የቐንየለይ። ፅቡቕ ፅቡቕ። ግርም፣ እንድሕር ግዜ ኣልዩካ ጥዕመካ ኮይኑ ክትቅፅል ትኽእል ኢኻ ምሳና ኣቶ ተስፋይ። ነዚ ዝወሃብ ርእይቶታት ሕጂ ክፉት ርእይቶ እዩ። ርእይቶታት ዝወሃብ ክትሰምዖ ትኽእል ኢኻ። ዋላ መልሲ ክትህብ ትደሊኻ ከማን ከም ሰብካ መልሲ ክትህብ ኢኻ። የቐንየልና ገዛ ኩልኹም ዝመፃኹም። ሕጂ ሪኮርዲንግ ስቶፕ ክንገብሮ ኢና። ፌስቡክ ጠጠው ኣብሎ ኣቡ ናስር። የቐንየልና።